كقدس سجل لك أزلك سجد كل برك ولك يتكني كل لسان أنت وتعملك عملك توزي أجاز ونقص نقص عملك أنت لكل زس قالوا كل ذنب سنة يوا كنبك مهرن قدوس ولدك زي بلا أنت مسبب تصلي كما زبلو قدوس قدوس እግዚአብሔር አምላኽና ዝነበርካ ዘለኻን ኩሉ ሕሊፍ ካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን ስለ አምላኽነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላኽና ነኽብረካ ነመስግነካ ንገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባስ ለይቲ ዝባረካልና አምላኽና ሰዓት ዘመዓት እያ ድማ ባርከልና ወጋሕታ ቤትካ ተረኺብና ናባኻ ነንቃዕርር ኣለና እማ አምላኽና መዝሙርና ጸሎትና ዕጣንና መስዋዕትና ኩሉ ብቅድሚኻ ቅቡል ግበረልና ዝፀሙ እዚ ድማ ነቦታትና ነቢያት ከም ተቐበልካሎም ንዓና ድማ ተቐበለልና እስኻ ትውለደሉ ልቢ ዘዳሉ ጾሙን ጸሎትን ስዋዕን ግበረልና ብርሃነ ልደትካ ድማ ብድሓነ ሰላም ኣብፅሓልና ብሕማም ዘለው ፈውሰልና ብሓዘን ዘለው ፀናንዓልና ኣብ ጭንቂ መከራ ኣብ ፀባ ንዘለው መሰሮ ፍጠረሎም እስራት ፍትሓልና ተማረኹ ንዓዶም ምለሰልና ዝወለድና እዮም ባሪካ ቅዱስካ ናትካ ገርካ ዕብየልና ዝወፈሩ ድሓን የትወልና መገሻ ዘለው ድማ ድሓን ምለሰልና بيد ملاك حلونا بركة عدينا قدس رنجل مريم كفلنا نبسات عقرتي قائماتك أقبا ميكائيل هايل سلاسي زر أبروك ولد يسيف قبر هواريات قبر مسكال قبر ميكائيل قبر مريم نهم أمت تسيان ولدت مريم ولدت تنسى ولدت شدان ولدت يسوس ولدت هايمانوت ولدت يوات نفس غلهم سماتات إرترانا نفس عرفتها بلنا حزنان كلهم دمات صنان على نفس من يتنبر أبونا سمك يقدس من قصات مصا فارقام تاب سمايكم دمام دريخون علت مقبنا لمحبنا احنا عنز بدلنا بدلهم كم زحدقنا لم بدلنا نعسانا ندقلنا كوك فادحنا النمبر فتنا يتتونا من قسن حيلين كبرن نزل على منات كايما امين اوزت يا مريم بناي قدس قبري ملا سلامتا سلام لك اللخو بحلنا غدن قليخي بسقاخون دن قليخي أدى جابير صباحات بويتا سراوي سلام لك اللخو نسخك وانس برغتيغي فركر سخون برغيو أمول تسقى جابير مساقي أوفست دس بلكي حتيات ناصر يلنا نفت ودخ يسوس كرسوس منتانا محريات لمن لنا أمين افتاح ويشرق جينا أملاكا من يسوس كرسوس كان لك كان سريات يردم ساسي أبس أول دولو بركشاتي برهان أنتم أبي كانت وابي دي كانت بران سيرقوس أنات ببسمكم كن فتانون تاني رسنت كلان سمعت ديو مهار النكرسوس من العصر تغلطي زيو مهار نكسوس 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 زيو مهار نكرسوس كمون بنت اجزتنا مريم مهار النكرسوس من العصر تغلطي بنت اجزتنا مريم نكسوس بنت اجزتنا مريم نكسوس بنت اجزتنا مريم مهار النكرسوس بنت اجزتنا مريم مهار نكسوس بنت اجزتنا مريم مهار نكسوس بنت اجزتنا مريم مهار نكرسوس بنت اجزتنا مريم مهار نكسوس بنت اجزتنا مريم مهار نكسوس بنت اجزتنا مريم مهار نكرسوس بنت اجزتنا مريم مهار نكسوس بنت اجزتنا مريم مهار نكسوس بنت اجزتنا مريم مهار نكرسوس تفسي مريم لا آدم فاسكاه ومعدتا له وانت يتعزم قبه مكان لوليش بتنسايه ورا ورتش زيتي يتركب منو زي تكز ومنو زي له تفسي مريم ولت أرون وموسى زدتك صلي أبيازة وتسيان بنا هاي لتعمر هيك زنتو سبنا جر وداسيت ميفز مزيان بما يسمك قدس سلاسي أرسا قارب تنشد ونكت كيسيم تفسيه مريم ولا تداويت وولدو
ጽጌ መዓዛ ዘአርገ ለአብርሃም ስርወ ጉንዱ ያስተቤስሐ አንጥቀ ዘነተአምረች ለለአሐዱ አይሁድሰ ሰብአ መንክራትች ክይዱ ሕያዋን ዮሙ ሲኦለ ወረዱ። አኮተች ማርያም ወሴባች ወትረ ሰርከ ወነግሃ ኩሎ አሜን ኃይለ ተአምርች ዝንቱ ሰበንርኤሁ ኅብረ ለልበ ጠቢባን መላእክት ዘያርእሶሙ ምክረ ወለሕፃናት ይከስእ ስውር። አኩተች ማርያም ወሃቢተ ጸጋ በከንቱ እስመ አልዓልክኒ ልዕልተ መሬተ ምድሮም ታይቱ እንሶተ ነዳይ ይሰዋለም ችንጅት ድቀቱ ወለልብች እስመ ከማሁ ስምረቱ ወለዝኔ ፈቀርች ታሰንይ ሎቱ። ማርያም ለለይ ሰቦኒ በታሃይሎ ወግፍእ ካይበ ለለይ ገፉ ተአምረች ታሪ ወለወልደች በቀሎ ይብላዕ ኮኑ እግዚአብሔር ኢሃሎ ሰበላዕሌሁ ፍጥነ ያርአያ ኃይሎ። ንኢ ማርያም ምስለ ወልደች መዋይ ከመ ታውድቂ ፍጥነ ርእሰ ጸር ወጸላኢ እስመ ፈታሒት አንቲ ማእከለ ግፉ ወገፋኢ ብፁዕ ድቀተ ጸሩ ይርኤይ ወብፁዕ ካይበ ፍታች ሰማይ። ዘውእቱ ዕድሜ ሳህልች ወዘታምርኪ ጊዜ ማርያም ድንግል ምልዕተ ምሕረት ከመ እዜኑ ይህሉ ማእከለ ብካይ ወእንባዜ ኦ ናዛዚ እንተ ወለድኪ ናዛዜ ወንግሥት በቃይት ብቁዕን ይእዜ ሙሴ ነቢይ አመ ሕዘቢሁ ቆስሉ ተአምረ ገብረ ለአርዌ ምድር በምስሉ እንዝኒ የአቢ ኃይለ ተአምርች ንግሥተ ኩሉ ወሀበተ ተክለ ለዋህደች መስቀሉ ሰራዊተ ደዌ ወሞት ቀሪበ ኢይክሉ። ሪሆትች ማርያም ቀዳሜ ኩሉ ታውቆ ወአፍቅሮትች ካይበ መሰረተ ጥበባት ተአምረች እሴብ በቀለ መዝሙረ መሰንቆ ውስተ ተአምረች ለዘአብአናፍቆ አፍተወ መዊተ ወሲኦል አጽሐቆ እምብንተ ረከቡ ካይናተ ሀሊባ ወሃላ መንክራተ አምላክ ዘርእዩ እምሰችነን ገልጌላ ካይናተ ቤትችሰ ማርያም ርግበ ገሊላ ይታመኑ ለተአምርኪ ኃይላ ያፈልሱ ደብረ ወይመልኡ ኢትየከ አብድ ሶበ ልበ ጥበብ ውህዶም በኢያእምሮቱ አብዝሃ ሕማመ ዘይፈደፍድ ብፁዕ ለፍቅርኪ ዘይጸመደው በቅድመ ስልች ለለ ጊዜ ያነስዶ ተስፋው ይረክብ ወይፈጽም መፍቅዶ እቀብኒ
ተአምርች ወአድኅነኒ እምማቴ ከመ አድኀነው ወልድኪ ለናስ ወልደ አማቴ መዋዕለ ዕረፍት የአንቲ ማርያም ጰንጠቆስቴ ኃይለ ድካም ያጸን መዋቴ ህብስተ ስብሐትኪ ወፍቅርኪ የስኒ ማርያም ለጸማድኪ አሳብ ህብስተ አእምሮ ሰናይ ወወይነ ጥበብ መኒ ፈድፈደ ኃጢአቴን ተዘከር እግዝእትየ በርኅራኄ እጹብ ከመ አስተስቅይ ዮማየ ለጽሙዕከ ፍጡነ ረድኤት ለጽኑ ወለድክም ወለነፍሰ ኩሉ ቃውም ጊዮርጊስ የዋሃን በለመስፈርትዋም ከመ እግዝእትከ ቡርክት ማርያም እስመ ሩርሃ ልብ በአንተ በአንተ በቀል ወግ ኦ ፍጡነ ረድኤት በብዙ ጾታ ከመ እግዝእትከ ርግበ ኤፍራታ በሰማይ በላዕሉ ወበምድር በታሕታ ጊዮርጊስ በስመ እምከ ቴዎብሳም ወሰስም ታበኒ ከመ ስምከ መንታ ኦ ፍጡነ ረድኤት እምርፆተ ነፋስ ወአውሎ ለዘይፀዋዕከ ተወክሎ ጊዮርጊስ ቅረብ ለምህረት ወለተሳለ ከቆጥረ ጸሎተነ ወቃለ ጽርዓነ ኩሎ እስመ ልበ አምላክ ሩህ በኀቤከ ሀሎ ሰላመ ገብርኤል መልአኮ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪም እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ከርስኪ ተፈሥሒ ፍስሕት ምልዕተ ጸጋ እግዚአብሔር ምስሌኪ ወካዕበ ነፍሰ ወቆ ለአምላከ ምሕረት ተረዳእኮ ለአብርሃም አመይቆትሎም ለነገሥት ዘአድኃንኮ ለይስሐቅ እምነ በጥማይ ዘመራእኮ ለያዕቆብ በውስተ መንገድ ወአሰረከ በብርሃነ ሌሊት በኀበ አቆሞ ለሐወር ዘአዕበይኮ ለዮሴፍ በብሔረ ባዕድ እግዚአብሔር አምላክነ ሰማያት ትነብር አቦና ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር ይኩን ዕለተ ምግብና ለመሃበነ ንሕነ ዝበደሉና በደሎም ከመ ንሕነግን በደልና ወሰናና ገና ካብ ክፉ አድኅነና እምበር አብ ፈተና አይተትወና መንግሥትን ኃይልን ክብርን ዘለዓለም ናትካ ኢማሜን እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናከ ድንግል ኢኺ ብሥጋኹ ድንግል ኢኺ አደ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ አንስት ብርክቲ ኢኺ ፍሬ ከርስክሙ ብሩኽ እዩ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቱ ወድኽ ኢየሱስ ክርስቶስ ምሕታና ምሕረት ለምንልና አሜን። ወእግዚኦ አምላከነ ዘሃደፍኮ ለንጉሥ ታቦት ወለዳንኤል ማፋና በስ ወለሶስናም ደረበና ዘላኮ ለሙሴ እግዚአብሔር ረድኤት ዘመራእኮሙ ለሕዝብከ መዓልተ በደመና
ወኩሎ ሌሊት ህብረን እሳት ወተናገር ከወዲበ ነቢያት ወአስራት ከጸጋ ከላለ ሐዋርያት እንዘ ጉባኤን እሙንቱ ሰዓዲ ቤት ወረደ ላለም መንፈስ ቅዱስ ከመዘ እሳት ወተናገሩ በነገረ ኩሉ በሐወርት ወእተ መንፈሰ ከፈኑ አማድ የሰማይ ወምድር ባረክ ማህበረነ በኩሉ በኩሉ ሰዓት በአሐድ ወልድ ከዘወት ለከም ሰንሶ ቅዱስ መንፈስ ስብሐት ወይእዜዝ ዘልፈን ወለዓለመ ዓለመ ወካዕበ ናሰወ ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ ኢየሱስ ክርስቶስ ንስእሉ ናዝዝ ነሰበኮን ወድስ ቤተ አምሪ ሀብዛ ለእመ ጸባኦት ንጉሥ ለትነብሩ ተንስኡ ወለታረምሙ አብሱ ማርያም በቃለ ስብሐት ጸውዑ ቆሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል መርዓተ ወእመ በግ ብሩክተ አንቲ ማርያም ብሩክተ አንቲ ማርያም ሰናይተ አንቲ ማርያም ወቡሩክ ፍሬ ከርስኪ መድኃኔ ኩሉ ዓለም ንስግድ ወንግነይ ላቲ ንትፈሳ ወንታሰይ ባቲ እስመ እመ አምላኪቲ ድንግል ናቲሃ ክልኤቲ ዛቲ ኢቲ ትንቢቶም ለነቢያት መጐሰ ስብከቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባም አይር ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወጥረ ያህሉ ማእከለ ነው ማእከለ ኩሎክሙ ህዝበ ክርስቲያን ኦ
ክርስቶስ መሐረነ ክርስቶስ መሐረነ ክርስቶስ ተማረ ያማረነ ተማረ ያማረነ በእንተ ማርያም መሐረነ ክርስቶስ አድኅነነ ማርያም የሐውፀነ ማርያም ሳልየነ ማርያም
ዘለሰአቶ ተግባረ ደዊ ለወ ወልድቲን ባበከንቱ ኩሎ ወኩሎ ሌሊት ማርያም መሐሪ ምሕረትከ በላዕሌነ መዓተከ እምኔነ እግዚኦ ቀቦ ለኩሎሙ ህዝበ ክርስቲያን እግዚኦ ነፍሳታ ግብርቲከ ወአእማቲከ ኩሎሙ ክርስቶሳውያን ነፍሰ አቡነ እንጦንዮስ እግዚኦ ቀቦ ለጳጳሳቲነ መቃርዮስ ወሲኖዳ እግዚኦ እቀብ ለሀገሪትነ ኤርትራ እግዚኦ እቀብ ለዛቲ ሀገር እግዚኦ እቀብ ለመካንነ ደብረ ሰላም መድኃኔ ዓለም ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ትምልስ ኣምላኽ ኣምላኽና መልስኻ መልሲ ምሕረት ሃበና ብዓይኒ ምሕረትካ ጠምተና ጾምና ባርኸልና ቀድሰልና ካብ ልምዲ ወፂና ብእምነት ተመሊእና ብቅዱስ መንፈስካ ተመሪሕና ክንፀሞ እሞ ልቢ ኩላትና ድማ ንስኻ ትውለደሉ ክኸውን ንስኻ ሓግዘና ብርሃነ ልደትካ ብዳሕነ ሰላም ኣብፅሓና ነብሳታ ግብርቲካ ወአእማቲከ ዕቁባ ሚካኤል ሃይለ ስላሴ ዘርአ ብሩክ ወልደ ዮሴፍ ገብረ ሃዋርያት ገብረ መስቀል ገብረ ሚካኤል ገብረ ማርያም ናሆም ዓመተ ጽዮን ወለተ ማርያም ወለተ ትንሣኤ ወለተ ኪዳን ወለተ ኢየሱስ ወለተ ሃይማኖት ወለተ ህይወት ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ጸናንዓልና ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበልና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበርና ፈተና ይተእትወና መንግስትን ሃይልን ክብርን ንዘለዓለም ናትካ እማ ኣሜን ናትካ እማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ብረኸት ስኹም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበል ኃጢአትና ከሓድገልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምለልና አሜን ተስሃልከ ጀምድረከ ሃሌ ጀምድረከ ሃሌሉያ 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 تعالي بنتيانا كما يمهرنا سهلنا يا سريرتو بلالين سهلنا
ለረፍተ ዚአነ ሰላም ለላምን ወሚጥማተከ ምኔነ ሃሌ ሃሌሉያ ዮሳይተከ ሰላም ለለ ረፍተ ዚአነ ፍስሕያ ወሰላም ለእለ
ሰንበተ ለዕረፍተ ዚአነ ሰርዓ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለእላመነ ፍስሐ ወሰላም ለእላመንህ ሃሌሉያ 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 ማርያም እምነ ወእሙ ለእግዝእትነ ሰአሊ በእንቲአነ ከመ ይሃረነ ወይሳለነ ያዘይ ሄሪቶ በላዕሌነ ሰርዓ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለእላመንህ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ አብ ተረድኤቱ ለእግዚእነ አምላክነ ወዳንደ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ
መሐረነ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ነግ መስዋዕት ዘሰርክ ዘነገሮሙ እግዚእነ አምላክነ ወዳነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳይል ወምሕረቱ ይሃሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ዘኢይመውት ድንግል ማርያም እስተወልደ ኦ ጎይታ ይቅረበለን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት አብ ዮርዳኖስ ተጠምቀ አብ እፀይት መስቀል ተሰቅለ ኦ ጎይታ ይቅረበለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት አብ ሳልሳይ መዓልቲ ከሙታን ተበሊተ ምስጋና ናተማይ ዛዕለ አበባን አቦ ዝተቀመጠ ሕያዋንን ሙታንን ክፈርድ ከም ባሕድሽ ክመጽእ ኦ ጎይታ ይቅረበለና። ምስጋና ለመንፈስ ቅዱስ አሜን አሜን ይሁን ይሁነን። ቅዱስ ስሉስ እግዚአብሔር ሕያው ተሳነን ስብሐት ለእግዚአብሔር
ርቱዕ ይደሎ ጎይታ ንዓኻ ኩሉን ዝፈጠርካን ዘይትረአ ኣምላኽ ብኩሉ እንትናና ነምልኸካ ኣለና ኦ ንኽልጦ ብሓያት ዝኾንካ ጎይታ ናይ ንኩም ምስጋና ንውፍየልካ ኣለና በዓል ብዘመኽረት ናይ ነብሲ ፈጣርያ ዝኾንካ ኣምላኽ ቅድሚ ታዕሪ ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓለቡ ናይ በቕልቲ ቃሊኻ ንስኻ ብዘይቋር ምስጋናን ባዕሉ ሰራዊት መላእክትን ትምስገን ኢኻ ብኢድ ዘይተፈጠርካ ባንኩም ብኢድ ዘይተፈጠርካ ንጹህን ብኢድ ዘይተፈጠርካ ብኢድ ዘይተፈጠርካ ሓጓት ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ እናመመር ኢኻ ዘይጠፍ ብርሃን ተስፋኻና ንዕኻ ምስጋናን ክብርን ቅድስና ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍለና ንዓኻ የመስግን ኣለዉ ያከ እግዚኦ ኣምላኽ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ ንዝፈጠረ መዝገብ ጥበብ ረዳ መንፈስ ቅዱስ ኣብዛርተ መምህር ቅዱሳን መሰረት ዓለም ዝኾንካ ጸሎት ህፃን ትቕበለ ወዶ ኣድናኻ ነመስግን ኣለና ቀዳማይ በኽርና ኣብካ ነዞም ንጽዋዓካ ንኣና ንኩሉ ዝኸውናትካ ጸጋ ዝሃብካና ንስኻ ከኦ ነብሩ ዘይብሉ ንጽሕ ኣቦ ጻጽየን ቁንቁንን ዘየባላሸዋት ዘለዎ ነቶም ፍጹም ልቢ ዝኣምልኻት ንመላእክቲ ኣመስግኖ ዘፍቶም ዓለም ከይተፈጥረን ዝበለ ዘይጠፍዕ ዓላዊ ናብራን ኢኻ ነታ ኣባና ዝነበረ መዝገብ ጽልመ ታሪክ ኣብ ፍቓድ ኣባሃብራኻልና ካብ ማዕሙ ጸልማት ናብ ብርሃን ኣውፅኻና ካብ ሞት ኣድንካ ሕይወት ኣብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣባኻ ኣረብካና ብወንጌል መራሕኻና ብነቢያት እውን ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓካ ንመስግን ብርሃን ኣበና ህዝቢ እውን ንኣኻ ይውድሱሎ ሁሉን ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘላለም መንግሥትኻ ዝምስጋና ዝንሳልሳ ጊዜ ከኣፍና ንቐርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ረኸሉ ኩሎም ነፍሰን ጻድቃን ባኻ ጸኒዖም ነብሩ መናፍስም ጽሙዖስም ኣባላት ካባና ዘዳእኻ ካብ ጥፋት ወደ ሕይወት ዝኾንካ እናንስኻኻ ናብቲ ናይ ዘላለም ተስፋ ምድሓን ዘለዎ ጸገመ ጎይ ዝኾንካ እናንስኻኻ ነቶም ኣብ ባሕሪ ጭንኹ እተድሕን ነቶም ኣብ ምድረ በዳ ዘለኻ ኣብ ጸጋኻ እትሐዊ ነቶም ኣብ ጽሩይ ማእሰር ዘለኻ ምሳቶም እትነብር ካብ ማእሰርቲ መዝፈታሕኻና ንመሳኺን ዝበኺን ዝናዝዞም ነቶም ጻመው ድማ ዝመስቀሉ ዝብጀዎም ነቶም እተወከልና ኩሉ መዓት ካባና ዝመልስ ሰንደርቕን ንስኻ ኢኻ ወጎይታ ነቢያትን ሐዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካና ኣለና ኣብ ማህደር ሕይወት ምእንቲ ኸንዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ወጎይታ ንኹሉ ንኣሽትን ንዓበይትን ንመመሓደሩን ንህዝቡን ንጓሳን ንመጓሲእን ብመረትካ ሓሉ ወጎይታና ንኣምላኽናን ብሩኽ መንግሥትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዕን ንውሉድ ወለዶን ዘይውዳእን ዘለዓለም ዓለም ለዓለም ولا تولد زايا عليك لعالم عليك آمين
ጸጋ ዘእግዚአብሔር ያሃሎ ምስለ ኩልከ ምስለ ምስለ መንፈስከ ሰብሖ ይደሎ ህልና ልበክ አበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መሶት እግዚአብሔር አብ ወአብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ትሕሉ ካብትን ትጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርእ ዘይሓልፍ ሃገዝ ዝህብ ካብ ማሕቀብ ጸልማት ዘብፃኸኒ ዘይርከብ ብርሃን ከዓ ፀጋኻና ነቶም ባኻ ንኣምን ካብ ማእሰርቲ ፈትሕካ ብእምነት ከለልካና ኩሉ ሰዓት ካብ ባሮት ዘይረኻቕ ምስኣቶም ዝነብር ነታ ብምፍራን ብምርዓልን ትልሙና ነፍሲ ዘይፅነ ቅድሚ ሓሳብ ኩሉ ዝፈለጥ ቅድሚና ከዓ ዝምርምር ከይለመናዮ ዘድልና ፈሪጡ ፍቓዱ ይበና ብዘይምል ጥርጣር ክንፅውዖ ከለና ሰምዓና ዘይምርመር ብርሃን ቅዱስ ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማለት ሰማይ እዩ ወጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋረፅ ቃል ሃበና ወጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኮስ ንዕውራት ብርሃን ንሓንካሳት እግርን ለምጻማት መንጽሔ ብሕማም ተታሕዚ ምሕወይ ንጸማማት ወብፅኾንካ እዮም ንመዘለፎም ጸልማት ከዓ ሰቐዮ ብርሃን ዝፈጠረ ዘይዓለም ፀሓይ ዘይጠፍ ምራት እዩ ኩሉ ሰዓብ ልሊ ቅዱሳን ዘብር ፀሓይ እዩ ብምድፍ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንብዚ መለስካ ንስራኻ ንኩሉ ድማ በብዘለዮ ዓዲምካ ሓለኻ ንመላእክት ዝፈጠርካ ኣብ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላዌ ዘይመርስን ዘይምርመርኒ ዘይረአ መንፈሲነት ዘበሰልካና ንስኻ ምስጉን ኢኻ ስምካ እውን መሰንክሪ ጎይታ ምእንቲ ዝንሕና ባሮትካ ንውድሰካ ቅዱስ ምስጋና አንሳርሳ ጊዜ ነባኻ ንቐርባለና ዘይልወጥናትካ እምነት ኣብካን ብኻ ማእሰርቲ ሞት ክንስዕር ግበርካን ካብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቅንዕልና ዝሃብካ ንስኻ ንኩሉ ሓይሊ ሰላም መንፈስ ክንረግፅ ኣብካና
ዘይፍታሕ ክንፈተል ማምሳ ኣባኻ ፍቅር ገበርካል እማእኸልና ክንካል ማዕረግካን ወጎይታ ነቶም ዝልምንኻ ስምዓዮም ወጎይታ እዞም እንልምነካውና ንከሰስ ኣብ ግዜ ክሰስ ኣብ ልዕሊ ፀላኢና ዳዓውት ሃበና ካብ ምትላት ፀላኣ ክንህሎ ዘየቋርፅ ጸሎት ሃበና ኦ ዘላለም ክስማ ንመበለት ኣፀናነ ዘኽታማትካ ተቐበል ብሓጢኣት ንረስ ብረትካ አንፅህ ንዓያሻ ኣለብን ንጡፋኣት ምለስ ኣብ ቤት ማእሰርትን ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ እሞ ንኩልና ፀግዑ ኩነና እስመ ለከ እግዚኦ አምላክነ መንግስት ብሩክ ጸጋሁ ለእግዚአብሔር ያሃሎ ምስለክሙ ምስለ መንፈስከ ለአምላክ ርቱዕ ይደሎ መድኃኔ ሰላም ዝኾንካ ዘይትልወጥና ኾና መሰረተ ባተን ዓቀባ ኣልባብናን ዓይን ልብናናን ዘብራኻልና ጸልማት ፍልናናን ኣርሒካ ብናትካ እምሮ ዝኸለልካ ንስኻ ኸ ነቲ ጥፋት ተወፊናይትን ሰብ ብመስቀል ወድኻ ድሓንካዮ ብዘይጠፍካ ሓደስካዩ ብትእዛዝካ ድማ ስሕተታት ጠፈነ ትጠፈረለኻ እዩ ብሞት ወድኻ እውን ተበጀኻዮ ኦ ጎይታ ምእንቲ እዚ ኣሕና ባሮትካ ነመስክነካ ኣሎና ንስብሓከ ወዲሰካ ኣሎና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ጎይታ ዛጋሲ ባኮሊትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻት ነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓንትን ቃልካ ኢኻ ዓለም ከይተፈጥረ ምሳኻ ኣልዉ ዝኾነ እዎ እቲ ባህሪ ሰብ ንምድሓን ስጋት ተገልፀካ ልካባሮታት እያ ሓራ ዘውፃና ውድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ንወድሰከ እግዚኦ ጎይታ ንዓኻ ካብ ማዕሙቕ ልብና ምሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኖም መንፈስ ሸለት ዘይበለ ነቶም ተሰዱ ዝቕበሎም ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ሰኻይ መድሓኒ ንጥሙያት ዝሓልን ክፉዓት ዝበቀለሎም ዓርኪ መናን ንጻድቃን ዝምስክረሎም ንንጹሓን ማደሪኦም ብጽድቂ ንዝጽውዕዎ ሰማይ ንመበለት ከዳን ዘኽተማ ዝኣሊ ነታ ኣምራ ምስጋና እምነትን ጓኣ መንፈስን ኣብ ጸጋን ሓይልን ክትከውን ተኻላ ቤተክርስቲያን ቁን መራዘብ ኦ ጎይታ ከዕረፍና ኩሉ ሰዓናኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም ዘበቱ ለከ ስብሃት ወኢሕዝ ለዓለም አሜን። መላእክተ ሰማይ በኪዳነ ቃሉ ስሉስ በአካልሁ በአማኑኤል ስሙ በማርያም ወላዲቱ ይለመነና መሐራ አምላክ መሐረና ይቅረ በሃላ አምላክ ቅርበለልና ጸሎትና ጾምና
ሱባኤና ሁሉ አምላክና ተቀበለልና። ነፍሳታ ግብርቲ ከዋይማቲክ ዕቁባ ሚካኤል ኃይለ ሥላሴ ዘርአ ብሩክ ወልደ ዮሴፍ ወልደ ዮሴፍ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ናሆም አመተ ጽዮን ወለተ ማርያም ወለተ ትንሣኤ ወለተ ኪዳን ወለተ ኢየሱስ ወለተ ሃይማኖት ወለተ ሕይወት ነብሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሓዙናና ጻናናዕልና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናለት እንጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበፃና ኣሕደገና ካብ ኩሉ እኳ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ይማም ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ብሕልናኺ ድንግል ኢኺ ብስጋ እውን ድንግል ኢኺ ኣደ እግዚኣብሔር ጸባኦት ጎይታ ሰላም ለካ ኣለኹ ንስኺ ካብ ኣንስቲ ብረት እየ ረከርሶም ብሩኽ እዩ ኦ ምልዕተ ጸጋ እግዚኣብሔር ኦ ብስእቲ ደስ ይበልኪ ኃጢአትና ኢየሱስ ክርስቶስ እግዚኦ እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ ለትውልደ ትውልድ ጸወነ ኮንከነ ለትውልደ ሰርህ ለነ ተግባረ እደዊ ዘይኮነ የኮነ ብርሃነ ለእግዚአብሔር አምላክነ ላዕሌነ ክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለዓለመ ዓለም
እግዚኦ ኩነንየ ከሃቦ ኩነኔ ካቦ ለንጉስ ንጉስ ኩነኔ ለንጉስ ምላእ ስብሃት ኩሎ ለይኩን ለይኩን ዋድና ደቂቀ ምስኪና ደቂቀ ምስኪናኒ ሰብአ ወመንፈስ ቅዱስ ወአድኅኖ ደቂቀ ምስኪናኒከ ግነዮ ለእግዚአብሔር ግነዮ ለእግዚአብሔር እስመ ኄር
እግዚአብሔር እስመየ ከም ብሓድሽ ኩሉን ዝሕግዚኣብሔር ኣብ ጎይታናን መድሓናን ኢየሱስ ክርስቶስ ልመና ኣለና ንሓት ለይቲ ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፍኣት ናብ ህይወት ካብ ድንቁርና ናብ ፍጽም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝብኻ ብሓይሊ መላእኽቲ ክሓፅር ንልምኖ ኣለና ويسر حزبه بحيل ملائكته زلا كل قبر بركات سلطان بتو እግዚአብሔር አምላክ سمك قدس من قصات متى فاكاك تسمعي كل ما ديوان نايلين تجانا ضمي هابنا نلانز ودنا بلهم كساكنا بنا مسنا بكنا كاكوكو عبدنا بلفتنا يتيتونا مكسين هايدين كبر زيالنا تكاي مامي وغزيت مانيا ملاك دوس كبير منا سماتا سلام نكالو بنا يدقليه سكاون دقليه عديك دابير تبعوت كوتي ساوي سلام نكالو نسيك عمل سيبرتي فكسو بهويو ومن تتكا اكزامي مسايو وفستي تسبكي عدينا سمنا نفتودي يسوس كريستوس من تانا من أجل مننا آمين
ونخل التحد بويتا نوحات ليتي زحلو خانا نسخاي خامم لمعات دما بكل سلام بدحان كمن نوع القبرنا ونخل التحد بويتا روح مرحمة لك سددلنا كم بيت فقرا هربللنا كم زمانت كون أبسانا دمسس كوانا نحدك خابس أقهاوس فلينا يتكبر من تأتي قبل لنا سمع بسم كايلك أقرب لنا نيتحدقنا ناوكد مخانا وكد مكرسس ودخان ما قوش كن ركبابنا مسونس منفس قدسن مسقانا صنعتم بؤزل لك عالم من كل سعان زل عالم عالم يأذيني وزلفني ولا أعلم እግዚኦ በመዓትከ እግዚኦ በመዓትከ ኢትክስፈነ
وفوسني ስምካ ዘይመውት ያው ዘይድቅስ ስጎ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑ ቅዱሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻዮን ቃዕርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሑ ወያይክቱ አንተ አሃዚያ እግዚአብሔር አምላክን ስምካ ይቀደስ መንግሥትህ ትምጻ ፈቃድከ በከመ በሰማይ ከማሁ በምድር ይሁን ናይለተ እንጀራና ሎሚ ሀበነ ንሕናን ዝወደልና በደሎም ከዛገናሎ በደልና ማስላም በግና ከክፉ አድነን ነፍስና ይትቶና መንግሥትን ኃይልን ክብርን ለዘለዓለም ናት አሜን። ኦ እግዝእትየ ማርያም ቅዱስ ገብርኤል መልአክ ሰላምታ ሰላም እልክልሃለሁ ምድርናሂ ትግዲህ ምስጋናውን ትግዲህ አደ እግዚአብሔር ጽባዖት ጐይታዬ ሰራዊት ሰላም እልክልሃለሁ ንጽሕት ከመሲ ብርክቲ ፈገሱ ብሩክ እዩ ኦ ምልዕተ ጸጋ እግዚአብሔር ምስሌኪ ኦ ብጽዕቲ ደስ ይበልኪ ኃጢአታችንን ናፍቶት ኢየሱስ ክርስቶስ መድኃኒትና መድኃኒትነ ነነ አሜን። ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ نزام حيل مسكانا قاب زحضر بيت مغرس كا قباخا سريتين يوتن كل منو صامي مزمت صوتنا مسمارات كاصرة تقبل أبس أم حدا قال لهم نابقى حتى أتميت تمت سوام تقبل صلنتهم كم طعم عذاب كرمي خايب صح وقويتنا أملقنا انترم براي ترانيخا ومحارت أمتنا تملسنخا أبزل عالمنا أبزمتسن كن سجدل كان سمكا بحبرات كان خبرين كان مسكنين كن ودسن بحادة ودخابو زلكا مسكانا صنعاتن مسؤول مسمن فز قدسن لمن قدس عن زل عالم عالم يزيني زلفني ولا عالم آمين يبلو إسرائيل رئينا وإسمعنا زئورو ተወልደ ወተከስተ አይንቲዮ በሰንበት ለእመም ሀበ እግዚአብሔር ኢኮነ እመ ኢገብረ ዘንተ ወይቤልዎ ምንተ ትብል በእንተ ዘአህየወኒ ይቤለኒ ኢትንግር ወእምዝ ዘየአኪ ኢይርከብከ እስራኤል ኢሪነ ወይ
ሰማይነ ዘየውሮ ተወልደ ወተከስተ አዕይንቲሁ በዝህ ለእመምሃበ እግዚአብሔር ኢኮነ እመይገብረ ዘንተ ወይቤልዎ ምንተ ትብል በእንተ ዛየወከ ዛየወኒ ይቤለኒ ኢትንገረ ወእምዝ ዘያዕጭይርከከ ሃሌሉያ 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 ይቤሉ እስራኤል ይቤሉ እስራኤል እስራኤል ሃሌሉያ ሃሌሉያ ይቤሉ እስራኤል ኢሬነ ወኢሰማይነ ዘእውሩ ተወልደ ወተከዘ አዕይንቲሁ በሰንበት ዘንተ ወይቤልዎ ምንተ በእንተ ዛየወከ አየወኒ ይቤለኒ ከገ
لأمام هذا
እውራነ ምራ አጋንንተ አውፃ እለ ለምጽ አንጽሐ ወሙታ ነአንስአ ወይቤሎ አቦ የኩሎ አባኒ አጋንንተ አውፃ እለ ለምጽ አንጽሐ ወሙታ ወይቤሎሙ አቦየ ኩሎ ሃሌሉያ ሃሌሉያ እውራነ መርሃ አጋንንተ አውፃ አጋንንት አውፃ ሃሌሉያ እውራነ አጋንንተ አውፃ እለ ለምጽ አንጽሐ ሙታነ አንሥአ ወይቤሎሙ አቦየ ኩሎ ይቤልዎ አይሁድ ለኢየሱስ አይውእቱ ዝንቱ ዘሐዲሰ ስርዓተ ይሜህሮሙ ወበቃሉ ያወፅኦሙ ለአጋንንት እውራን ይሬዩ እለ ለምጽ ይነጽኡ በቃሉ አብየ ኃይለ ይገብር በሰንበት እውራነ ይሬዩ ብርሃነ ለኢየሱስ አይውእቱ ዘሐዲሰ ስርዓተ ይሜህሮሙ ወበቃሉ ያወፅኦሙ ለአጋንንት እውራን ይሬዩ እለ ለምጽ ይነጽኡ በቃሉ አብየ ኃይለ ይገብር በሰንበት እውራን ይሬዩ ብርሃነ ሃሌሉያ ሃሌሉያ ይቤልዎ አይሁድ
ይቤሎሙ አይሁድ ለኢየሱስ ለኢየሱስ ሃሌሉያ ይቤልዎ አይሁድ ለኢየሱስ አይወቱ ዝንቱ ዛዲሳ ስራተ ይሜሮ ወበቃሉ ያወፅኦሙ ላጋንንት እውራን እለ ለምጹ ይነጽኦ በቃሉ አብያይለ ይገብር በትምህርት ሃሌሉያ ወራ
مزمورنا مهلتنا قبلنا እግዚአብሔር አምላኽና ካብ ዕሮትና ክንድሕን ዕንትናይ መንፈስና ክኽፍተልና ብርሃን ክንርኢ ንዓኻ ክንክተል ድማ ቅዱስ ፍቓድካ ይኹነልና እግዚአብሔር አምላኽና ሰላም ካብ ዝሓልና ንዝሓመሙ ፈውሰልና ተኣስሮ ፍትሐልና ፋሒሎም ዘለዎ ኣክበልና ቅዱስ እግዚአብሔር አምላኽና ዝጠመዩ ስሳይካ ስርዓልና ነፍሳት አግብርት ከዋይማት ከቅባ ሚካኤል ኃይለ ሥላሴ ዘር አብሩክ ወልደ ዮሴፍ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ናሆም አመተ ጽዮን ወለተ ማርያም ወለተ ትንሣኤ ወለተ ኪዳን ወለተ ኢየሱስ ወለተ ሃይማኖት ወለተ ሕይወት ነፍሲ ክስእሎም ሰማዕታት ገነት መንግሥተ ሰማይ ዕረፈልና ንዝሓዘኑ መጻንዕ መንፈስካ ስደደልና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ሰማይ ሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኦዴና ቅድስት ድንግል ማርያም ምናይ ቅዱስ ገብርኤል መልአክ ሰላምታ ሰላም ለከ ኣለኹ ብሕልና ከድንግል ኢኸ ብስጋኹን ድንግል ኢኸ ኣደ እግዚአብሔር ጎይታ ሰራዊት ሰላም ለከ ኣለኹ ንስኻ ወነስ ብረኽቲ ኢኸ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ወፍሲ ደስ በለኪ ሓጢኣትና ንሓድገልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ሙሴ ነፍሳት አግብርትከ ወአዕማዲከ እግዚኦ አይልፍ ነፍሳት አግብርትከ ወአዕማዲከ ነፍሳት አግብርትከ ወአዕማዲከ ኩሎም ኩሰሳውያን አበ ሚካኤል ኃይለ ሥላሴ ዘርአብሩክ ወልደ ዮሴፍ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ናሆም አመተ ጽዮን ወለተ ማርያም ወለተ ትንሣኤ ወለተ ኪዳን ወለተ ኢየሱስ ወለተ ሃይማኖት ወለተ ሕይወት ነፍሲ ኩሎም ሰማዕታት ገነት መንግሥተ ሰማይ ዕርፈልና ዝሓመሙ እንዝሓዘኑ መጻንዕ መንፈስካ ስደደልና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከ ኣለኹ ብሕልናኸ ድንግል ኢኺ ምስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለከ ኣለኹ ንስኻ ነስ ብረኽቲ ኢኸ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ወፍሲ ደስ በልካ ሓጢኣትና ንኻድገልና ነፍቶ ወልደ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ ወሰላቴ ለነፍስ እስማ በስኮለከ ሃሌሉያ
ስረይላቲ ለነፍስ የስማበስ ኩለ ሃሌሉያ ስረይላቲ ለነፍስ የስማበስ ኩለከ ስብሐት ወውዳሴ ለአምላከነ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ነፍሳት አክብርትከ ወሃይማኖትከ ኩሎም ክርስቶስ እግዚኦ አይት ነፍሳት አክብርትከ ወሃይማኖትከ ነፍሳት አክብርትከ ወሃይማኖትከ ኩሎም ክርስቶሳውያን ነፍሳት አክብርቲከ ወሃይማኖትከ ኦባ ሚካኤል ኃይለ ሥላሴ ዘርአ ቡሩክ ወልደ ዮሴፍ ወልደ ዮሴፍ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ናሆም አመተ ጽዮን ወለተ ማርያም ወለተ ትንሣኤ ወለተ ኪዳን ወለተ ኢየሱስ ወለተ ሃይማኖት ወለተ ሕይወት ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍታ በልና ሕዙናና ጸናና ዓልና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓርግናሎም በደልና ናብሳና ሕደገርና ካብ ድሕነና እምበራ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ኣብ ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ድሕና ክድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ነፍሲ ብርክቲ ፍረ ማሕፀንኩም ብሩኽ እዩ ወምልዕተ ጸጋ እግዚኣብሔር ምሳኺ ወብዚ ደስ በልኪ ሓጢኣትና ንኽሓድገልና ናፍት ወዲ ኢየሱስ ክርስቶስ ምንታና ምሕረት ለምንልና ኣሜን ሃሌሉያ አርአየኒ ገጽከ አርአየኒ ገጽከ ወስምዓኒ ቃለከ ነፍስ ሐዘዘት ያልከ ሃሌሉያ አርአየኒ ገጽከ አርአየኒ ገጽከ ወአስምዓኒ ቃለከ ነፍስ ሃሌሉያ አርአየኒ ገጽከ አርአየኒ ገጽከ ወአስምዓኒ ቃለከ ነፍስ ሐዘዘት ያልከ ሃሌሉያ ሃሌሉያ አርአየኒ ገጽከ አርአየኒ ገጽከ ወአስምዓኒ ቃለከ ነፍስ ሃሌሉያ አርአየኒ ገጽከ አርአየኒ ገጽከ ወአስምዓኒ ቃለከ ነፍስ ሐዘዘት ሃሌሉያ ሃሌሉያ አርአየኒ
ገጽከ አርየኒ ገጽከ አስምዓኒ ቃለከ ነፍስየ አዘንከ ውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ እግዚኦ አይር ነፍሳታ በቲከ ወይመቲከ ረብ ነፍሳት አግብርትከ ወአይማትከ እግዚኦ አይር ነፍሳታ በቲከ ወአይማቲከ ከዋይማቲከ ኦባ ሚካኤል ኃይለ ሥላሴ ዘርአ ብሩክ ወልደ ዮሴፍ ወልደ ዮሴፍ ገብረ ሕይወት ገብረ መስቀል ገብረ ሚካኤል ገብረ ማርያም ናሆም ዓመተ ጽዮን ወለተ ማርያም ወለተ ትንሣኤ ወለተ ኪዳን ወለተ ኢየሱስ ወለተ ሃይማኖት ወለተ ሕይወት ነፍስ ሁሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ሕዙናን አጸናን ዓልና ብሰማያት ትነብር አቦና ሰማያት ትነብር አቦና ስምካ ይትቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ርሳና ይሕደገልና ካብ ክፉእ አድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘላለም ናትካ ይምንሚን ወአዴና ቅድስት ድንግል ማርያም መናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኾን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ነፍሲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ምስቲ ደስ ይበልኪ ሓጢአትና ንኸሓድግልና ናፍቶ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ናሰበክ ዘኩሎ እግዚአብሔር አብ ወመድኃኒነ ኢየሱስ ክርስቶስ በእንተ ለናሙ አግበትከ ወአይማትከ ከመ ነብሰ ውስተ መካን ስዑር ወሀበ ምሕረት ወያህብር አንሥኦ ሥጋሆሙ በዘባቲ ሰራ ዕለተ በዘይተዘዝራ ወዘበሰማያት መንግሥተ ክፍለ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ዘለረፍተ ስልጣን ወቶ እግዚአብሔር አምላከነ በእንተ እልኖ ሙ ለነፍሳት አግብርቲከ ወአይማቲከ መሐራ እግዚኦ ለነፍሳት ነፍሳት አግብርቲከ ወአይማቲከ ኩሉ ትሕት እግዚአብሔር አምላኽና ምንቲ ዝሞቱ ኣቦታትናን ኣዴታትናን ንልምነካ ንማልደካ ኣለና ናይ ዘለኣለም ቦታና ናይ ዘለኣለም ሂወትን ነብሶም ዕረፍቲ ክትህብ በቲ ትንሣኤ ዝመደብካዮ ዕለትካ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተውርሶም ንልምነካ ኣሎና በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ
እግዚኦ ነፍሳት አብርቲከ ማራይዚዮ ነፍሳት አብርቲከ ማይማራ እግዚኦ ለነፍሳት አክብርቲከ መገድ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ግዜ ሓቢርካ ተንስእ ናይ ሰማያት መንግስትኻ ድማ ውረሶም በእንተ ነፍሳት አክብርቲከ ዋይ ማቲከ በእንተ ነፍሳት አክብርቲከ ዋይ ማቲከ በእንተ ነፍሳት አክብርቲከ ዋይ ማቲከ ለነፍሳት አክብርቲከ ወተሰአለም ነፍሳት አክብርቲከ ታስስ የዘሰናይ ዛይነ ኢልየ ወዝኔ ስማ ወሰለበ ዘይተሃለየ ወይ አርገ መጠነ አሰዳሎከ አንተ እግዚአብሔር ለዘ ያፈቅሩከ ወመናዝዝ ለሰሎሙ ወመናዝዝ ለሰሎሙ ናዝዝ ለሰሎሙ ወመናዝዝ ለሰሎሙ ለሰሎሙ ናዘዘ ለሰሎሙ ገኑ ለከ ምስሌሁ ወምስለ ቅዱስ መንፈስ ለኔ ወላ ዓለም ዓለም ሰላም መንፈስ ቅዱስ ፍቅር አለቅስ ማርያም ንጓት አምላክ ሞገሰ መስቀሉ አብዘረዴት ለዚህን አምላክነ መድኃኒነ ኢየሱስ ክርስቶስ ወዝረ የራቅ ማእከለ ኩልክሙ ማረነ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ
Son Kiriala, Son Kiriala, Son Quería so quería so quería so quería so quería so quería so so quería so quería so quería so so quería so quería so quería Marana Bruto Marana Malabi o Dengel Mariam de Sibelki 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 Anis Sibelki ወደፈ ለምን ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓን ንዘለዓለም ዓለም ለጸሎት ለኩል ንቅዱሳን ደቀ መዛሙርት ህፃና ባርያት ካን ዝንስኻትኩም እትሪእዎ ዘለኹም ኩሩ ብዛዕት ነቢያትን ጻድቃንን እንደለይ ግና ካይረኣዩ ነዚ ንስኻትኩም ሰምዖ ዘሎ ክሰምዑ እንደለይ ግና ካይሰምዑ ናታትኩም ግና ዝርእያ ዘሎ ሓንቲ ኮይኑ ንሰምዓ ዘላ ኣይታንኩም ምጽኣትን ዘርካዮም ንዓና እውን
ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሖም ጸሎት ቅዱሳን ብቕዓት ግበረን። በእንተ ወንጌል ቅዱስ ረሰያ ፍትሐ ፍትየ ወባልሃኒ ወበእንተ ቃልከ አይወኒ ርሁቅ ህይወት እምህጣኒ ፍትየ ወባልሃኒ ወበእንተ ቃልከ አይወኒ ርሁቅ ህይወት እምሃትአኒ ፍትየ ወባልሃኒ ወበእንተ ቃልከ አይወኒ ርሁቅ ህይወት እምሃትአኒ ሃሌሉያ ቁሙ ወአጽምዑ ወንጌለ
ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ በአማን ቅዱስ ሉቃስ ለከ ክርስቶስ ኩሉ ጊዜ ኩሉ ግዜ መሓረና ኩሉ ግዜ ረብሓ ለኣምላኽ ይቕረ ይበለልና ይፈውስ ድኻምና ይበርትዕ ሓጢኣትና ይቕረ በለልና እግዚኣብሔር ኣምላኽና ሰላሙ የብዛሓልና ነፍሳታ ግብርቲ ከዋይ ማቴከ ቅባ ሚካኤል ሃይለ ስላሴ ዘራብሩክ ወልደ ዮሴፍ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ናሆም ኣመተ ጽዮን ወለተ ማርያም ወለተ ትንሣኤ ወለተ ኪዳን ወለተ ኢየሱስ ወለተ ሃይማኖት ወለተ ህይወት ነፍሲ ኩሎም ሰማዕታት ገነት መንግስቲ ሰማይ ዓርፈልና ንዝሓዘን መፃንዕ መንፈስካ ስደደልና ቃልካ ንምስማዕ እዛን መንፈስና ከፈተልና ከም ቃልካ ክንነብር ድማ ደግፈና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቅደስ ናይለት ናናሎም ያውዳነና ዝንናበርነው ብዛነናሎም በደና ደግና ካብ ክፉ አረንና በር ፈተናዊትን ዘና መንግስትን አይትን ክብርን ዘላለም ናትከማሚ ወብንቲ ማርያም ብናይ ቅዱስ ገብረ መለሰታ ሰላም ለክ ኢድግሊስ ድግድያ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወነስ ብረክቲ ከፈለ ማህፀንኩም ብሩኽ ወምልዕተ ጸጋ እግዚአብሔር መሳኺ ወፍስ ደስ በልካ ሓጢኣትና ንኸሓድገልና ናፈተወ ኢየሱስ ክርስቶስ ምንታና ምሕረት ለምንልና አሜን። መንግስቱን ጽድቁን ተበሰዘ ወፈኒ ወፍየካ ኣለኹ ዲያቆን እስመ ቀርበት መንግስተ ሰማያት አውደጆች የሰው ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባረክ ንክብረ መንግስትን ዘለዓለም ዓለም ክብርን ምስጋና ንዑ ይኹን። ወንጌል ሉቃስ ምዕራፍ 13 ካብ ቁጥሪ 10 ክሳብ 17 ብሰንበት ኣብ ሓንቲ ቤት ጸሎት ኮይኑ ይምህር ነበረ። እንሆ ኣብኣ ካብ 18 ዓመት ሒዙ መንፈስ ድኻም ዝሓደራ ሰበይቲ ነበረት። ንሳ ከዓ ጎቢጣ ነበረት። ክትቀንዕ እውን ከቶ ኣይተኻእላን። ኢየሱስ ምስ ረኣያ ፀዊዑ ኣቲ ሰበይቲ ካብ ሕማምኪ ተፈቲሕኺ ኣለኺ በላ። ኢዱ ኣንበረላ ብእቡ ቀንዐት ንኣምላኽ እውን ኣመስገነቶ። እቲ መራሒ ቤት ጸሎት ከዓ ኢየሱስ ብሰንበት ስለ ዘሕወ ይኮርዩ ነቶም ህዝቢ ክዕየየለን ዝግባእ 6 መዓልታት ኣለዋኹም እምበኣርከ በኣታተን መፂኹም ተፈወሱ እምበር ብመዓልቲ ሰንበሲ ኣይኮነን ኢሉ መለሰሉ። ጎይታ ግና ኣታ ጉቡዝ ካባኻትኩም ከ ኩሉ ሰብ ደንብዕራይ ወይስ ኣድጉ ብሰንበት ካብ ማእሰሩ ኣይፈትሖን ከስዮስ የውርዶ ዶ ኣይኮነን? እንሆ እዛ ካብ 18 ዓመት ሒዙ ሰይጣን ዝኣሰራ ጓል ኣብርሃም ከ ካብዚ ማእሰርቲ እዚ ብመዓልቲ ሰንበት ክትፍታሕ ዶ ኣይግባእን እዩ ኢሉ መለሰሉ። እዚ ምስ በለ ድማ
እዚ ምስ በለ እቶም እተባእስዎ ኩሎም ሓፈሩ በቲ ብኡ እተገብረ ኩሉ መስተንክር ዝኾነ ግብርታት ከዓ ብዘሎ እቲ ህዝቢ ተሓጎሰ ካብ ኦሪትን ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል በሰንበት ወረደ ምድረ ወገብረ ጽውረ አየወ እውረ ሃሌሉያ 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 ይትፌስሑ ጻድቃን በብዙሕ ሰላም ሎሙኒ ፀሐየ ጽድቅ ሰረቀ ሎሙ በሰንበት ወረደ ምድረ ወገብረ ጽውረ አየወ እውር ሃሌሉያ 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 ይትፌስሑ ጻድቃን በብዙሕ ሎምኒ ፀሐየ ጽድቅ ሰረቀ ሎሙ ተስሃልከ እግዚኦ ተስሃከ እግዚኦ ምድረከ ምድከ በሰንበት ወረቀ ምድረ በሰንበት ወገብረ ጽውረ ወገብረ ጽውረ ምድረከ ሰንበት ወረደ ምድረ ወገብረ ጽውረ አየወ እውረ ሃሌሉያ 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 ይትፌስሑ ጻድቃን በብዙሕ ሰላም ሎምኒ ፀሐየ ጽድቅ ሰረቀ
Sarga ደስ እግዚአብሔር አምላኽና ሰላም ካውርደልና አሜን። ብዓይኒ ምሕረትካ ጠምተልና ኩሉ መዝሙርና ድማ ስኻ ተቐበለልና ትሕጂ ነርጎ መስዋዕቲ ድማ ኣብ ቅድሜኻ ቅቡልን ስሙርን ግበረልና እንፀሞ ዘለና ፆም ድማ ኣምላኽና ንቦታትና ነቢያት ከም ተቐበልካሎም ተቐበለልና ንኩሉ ህዋሳትና ካብ ሕማቕ ነገር ኣፂምካ ስኻ ትውለደሉ ልቢ ዘዳሉ ፆምን ጸሎትን ሱባኤን ግበረልና ሰላም ኣፈፂምካ ብርሃነ ልደትካ ድማ ብድሓነ ሰላም ኣብፅሓና ነብሳት ኣግብርቲካ ማቴከ ዕቁባ ሚካኤል ሃይለ ስላሴ ዘርአብሩክ ወልደ ዮሴፍ ገብረ ሃዋርያት ገብረ መስቀል ገብረ ሚካኤል ገብረ ማርያም ናሆም ዓመተ ጽዮን ወለተ ማርያም ወለተ ትንሣኤ ወለተ ኪዳን ወለተ ኢየሱስ ወለተ ሃይማኖት ወለተ ህይወት ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ሕዙናን ኩሎም ድማ ምፅንና ዓባኻ ይሞስኻ ፃናንዓልና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ሰማይ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለትና ጌራና ሎሚ ሃበና ንሕና ነዝበድልና በደልና ከምዝሓድግናሎም በደልና ናበሳና ሕደግና ካብ ኳድሕኖና እምበር ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን ዘለዓለም ጓዴናችን ማርያም ቅዱስ ገብርኤል መላ ሰላምታ ሰላም ለክለኹ ቅዱስ ገብርኤል መላ ሰላምታ ህልና ከደንግልህ ስጋሆን ድንግልህ ኣደግ ጌታ ሰራዊት ሰላም ለክለኹ እግዚአብሔር ጸባኦት ወይታት ተኻበ ነስበራት ሰላም ለክለኹ እግዚአብሔር ምሳኸ የውስ ዘስበልኪ ኃጢአትና ሰሪየልና ነፍት ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቐ ዘውፅዎ ሓቢርካ ከይትወፅእ ኣብ ውፅእ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትድሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር
ቤተ ክርስቲያን ደገ ከተውፃእካያ ባዕድያ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊያ ከተዓፅወልካያ መርዓዊ ኣብ ዝመፆ ግዜ ሕፂቱ ንመርዓዊ ኣብ ማዕፆ ክትከፍተሉ ማዕፆ ትኸፍተሉ ትምግቦ እውን ባዕድ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስግኡ ክብላዕ ፍፁም መግቢ ገይሩ ዝስውእ መርዓዊ ዝረኣየመን ኣሎ ወዲ እግዚኣብሔር ኣብዛ ዓለም ሓድሽ ግብሪ ገበረ ዓለም ካብ ዝፍጠርካ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑ ካብኡ ክበልዑን ብኡ ዝኣመንካ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢአት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳዕ ዘለኣለም ዓለም ምስጋና ይኹን ኣሜን ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስል ነብስናን ስጋና መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእስዛ ከውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክበካያ ምድሪ ዝኣሰርካ ኣብ ሰማይ ዝተኣስረ ኸውን እያ ምድሪ ዝፈታሕካየ ድማ ኣብ ሰማይ ተፈታሕ ኸውን እዩ ዝበልካዮ ንስኻ ኢኻ ሰቡትን ኣንስትን ባረትካ ከሎም በብስሞም ብቓል መንፈስ ቅዱስ ዝተፈትሑ ናፃ ዝወፅን ዝኾኑ ሓፀን በደኛም ዝኾንኩ ብቓል ባሪኻ እውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒኻ ሓልዎምን ተማሕፀኖም ከምኡ ኃጢአተኛን በደኛን ዝኾንኩን ኣይ ትሑት ባሪኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናፃ ዝወፅን ዝኾኑ ሓፀን በደኛም ዝኾንኩ ብቓል ባሪኻ እውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት እተሪሕቕ ናይ ሰቡእትን ኣንስትን ባሮትካ ንስሖም ትቐበል ናይ ዘለኣለም ሂወት ብርሃንካ እውን ኣብርሃሎም ጎይታ ኩሉ ሓጢአቶም ንሕደገሎም ንስኻ ኣለዎ መፍቀር ሰብ ኢኻ እሞ እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይነ ባሪኻ ሓጢአተይ ስርየለይ ንኩሎም ሰቡእትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ እንተበደልና ሕደገልና ስርየልና ናሕስየልና ይቕረበለልና እግዚአብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕናን ናፃ ዝወፃናን ግበረና ንኩሉ ዝኻን ፍትሓዮም ሓጢአተኛን ዝኾንኩን ዓይና ኣገልጋሊ ኢኻን ፍትሓኒ ኦ ጎይታ ነብሲ ባርያኻ ቅዱስ ኣቡነ እንጦንዮስ ዓረፍ ምስ ቅዱሳን ካደምሮ ንዓና ድማ ኣብ ክንድዎ ሓላዊ ኣባጊዕ ከም ዘይብለና ባጊዕ ከይንብተን ኣብ ክንድኡ ሕያዋይ ጓሳ ኣብ መንበሩ ኣንብረልና ኦ ጎይታ መራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነጎስን መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡእትን ኣንስትን ኣረገውትን ህፃናትን ኣብ ዘቕድስ ቤተ ክርስቲያን ቆይሞም ዘለውን ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ነብሳት ኣግብርቲ ከዋይማቲከ ኣቕባ ሚካኤል ሃይለ ስላሴ ዘርአ ብሩክ ወልደ ዮሴፍ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ናሆም ዓመተ ጽዮን ወለተ ማርያም ወለተ ትንሣኤ ወለተ ቸዳን ወለተ ኢየሱስ ወለተ ሃይማኖት ወለተ ህይወት ነብሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና ነብሶም ምስ አብርሃም ይስሐቅን ያዕቆብን አንብርና ኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻን መሓል ምጓዝን ኣድሕነና ብክሕደትን ርክሰትን ምስ ክሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና كل قبر سيطان كاب حج خصاب نزل عالم فصمنا خمن الحق برنا وقيتها فقار كان دليل كان كل ساعه نفصم هبنا سمنا مسكلهم كل سان سماعاتن امنكس سماعات مصحفي وصحفنا وقيتنا يسوع كريستوس مسون تنفس قدسن مسغانا سلطان بو زلك عالم كل ساعه نزل عالم عالم امين
በስመ አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአ ካብ ሰማያ ሰማያት ወሪዱ ነዚ መስዋዕት ዘፅልለላን ዝቅድሰላን እዛ ዓለት እዚኣ ክንደይ ተፍርያ እዛ ሰዓት እዚኣ ክንደይ ተስደምም እያ ሰላም እግዚአብሔር ምሳይን ምስ ኩልኹም ምን ትኽእሉ ብፅሞናን ብፍርሃትን ቁሙን ጸልዩ ኩሉ ዘገብራ ለጽድቅ ጻድቅ ውእቱ ወዘያክብር ሰንበተ እየብል ፈላሴ ዘገብራ የበሉጠኒ ህዝቡ ዘገብራ ለጽድቅ በመዳን ቤተ ክርስቲያን በጊዜ ቅዳሴ ወይዘ መጽሐፍ ዘቅደሳት ሞይታ ገዘ እስከ ይፈጽሙ ጸሎተ ቅዳሴ ቁርባን ይሰደድም ንጉሠ ሥጋ ጥሊዞ نز قربان زنا خام زغرب المنزم زم ذكر خلوان سمع زل عزوم بمز بلتنا وعلى ديانا وخدم صالكا هذا تقبل الله بارها تقبل الله قربانا بيتار قمصات أبنا أبرا من كابر أمر تسامين كم تقبل كاخم بزحن وحدن حلوهم قرن زخوننا يبارك كام تقبل أبايتم كاكل سمعات كاملة ቅዱስ ስም ከምድር ክንዘከሩ ኣብ ሰማያት ዘሎ መንግሥትኻ ዘክሮም በዝኡ ንዘለዓለም ዓለም ኣይትሕደጎ ገጽካ ደለኹ ናስካ ገጽ ደለኹ ገጽካ ኸባይ ትምለስ ተቆጢዕኻ ድማ ካብ ባልያኻ ይትፈለ ረዳእኹነና ኣይትግደፈና ኣምላኸይን መድሓኒኻ መሸለላ ይትበለኒ ኣብ ጌታችን ኢየሱስ ክርስቶስ ወዲያ እግዚአብሔር አጊዮስ ማንጠን ማንጠን አላቲነን አሜን ክርስቶስ አምላኽና ዝሕበስ ዝንስሬት ኃጢአት ዝኻ ምን ትኸውን ብሓቂ ብየማን ከዓ ተቢልካ ምባረኽ ብሓይልኻ ቅዱስ መንፈስካ ጽናዕ ዝሕበስ እዚ ንስሬት ኃጢአት ዝኻ ይኹን አሜን። ኢየሱስ ክርስቶስ ሊቀ ካህናት ዮሴፍ ኒቆዲሞስን ብልስ በፍታ ምሽቱን ከም ዝገነዝኻ እምኹም ሰመርካሎም ከምኡ ስመረልና ካብ እግዚአብሔር ኣብ ስሬት ኃጢአት ንምርካብ ዝቅዳሴ እዚ ምስጋና ብዕቤት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላኽና በረኻ ቁርባና ቤት ዝተቐበልካንና ውጭ መርከብ ነርያስ ኣምባ ቅድመ ዳዊት ኣብ ዓውደሪና ኢየሩሳሌም ኣብ ቤተ መቅደስካ 2 ሳንቲም ከም ወለድ ዝተቐበልካ ከምኡውን ሓደ ባሪኻ መባን ቁርባን ዝተቐበል በጃ ኃጢአት ይኹን ብዛ ዓለም ብዝመፅእ ንሰናይ ዋጋ ፈደየለምን ኩሉ ሰዓን
ንዘላለም ዓለም አሜን። እግዚአብሔር ጉሳዩ ዝጎለኒ የለን ዓብሉ ምሻሃይ ወለኒ ናብ ዛረፈሉ ማይምራሃኒ ንሱ ነፍሰይዳ ምንቱ ስሙ ይሉ በመንገዲ ጽኪ ይምርሃኒ በትርኻን ምርኩስካኒ ጽናዕኒ እዩ ቡርባር ባደና ሞተኳ እንተከድኩ ንስኻይ ምሳይኻ ሞ ክፋይ ፍረንየን صلاتي معدي تسرع صوا ملو يجرب الله باقي سالتين مرهتين بكلو إيدن صابن كلو إيدن كذا عبيت እግዚአብሔር ንዘላለም ክነብር ሃሌሉያ ምስጋና ንአብ ንወልድ መንፈስ ቅዱስ ሎምን ኩሉ ሳን ንዘላለም አለ ክርስቶስ አምላኽና ብሓቂ ጎይታና ኣብ ቃናና ገሊላ መሰውሃ ናብ መርዓ ዝኸድካ እሞ ዝባረካሎም ነቲ ናይ ቡና ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ይንሆም ይግበሮ ሕጂ ድማ ባርኮ ቅዱሰን ኩሉ ሰዓት ህይወት ነብስናን ስጋናን መንፈስናን ይኹን ኣብ ወዲ መንፈስ ቅዱስ ንወድም መንፈስ ቅዱስ ምስጋና ይኹን እሞ ርኢኑ ደስታን ሓጎስን ምላእ ንሰናይ ነገርን ህይወትን መድሓኒትን ስለቲ ሓጢኣትን ንወበናን ንብያቶስን ምክርቅደት ኩዝሙሎም ኩሉ ሰዓት ንዘላለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ መሰቲ ንጹህን ጥዕምን በረኸትን ይኹን እግዚአብሔር አምላኽና ብሩክ እዩ መድሓኒና ኢየሱስ ክርስቶስ እውን ብሩክ እዩ ንኩልና መፀናንዕን መንስን ዝኾነ ጰራቅሊጦስ መንፈስ ቅዱስ እውን ብሩክ እዩ ሓደ እግዚአብሔር አምላኽና ብሩክ እዩ ጎይታና መድሓኒና ኢየሱስ ክርስቶስ እውን ብሩክ እዩ ንኩልና መፀናንዕን መንስን ዝኾነ ጰራቅሊጦስ መንፈስ ቅዱስ እውን ብሩክ እዩ ማዕረን ዝኾኑ ንስሉስ ቅዱስ አብን ወልድን መንፈስ ቅዱስን ክብሪ ምስጋና ንግባእ ለهم ኩሉ ሰዓት ንዘላለም ዓለም አሜን። መስዋዕት ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይ ፍቅሪ ክርስቶስ ካህናት ዝኾኑ መልከ ጼዴቅን አሮንን ዘካርያስን መስዋዕት ከም ተቀበለ መስዋዕትካን ቁርባንካን ይቀበለልካ ኣብ ሰማያት ትነብር ኣቦና መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓርና ኣብ ክባድና መንግስትን ሓይልን ክብርን ንዘላለም ናዝጋይሞ ኣሜን። ድንግል ማርያም ቅዱስ ገብርኤል መልአክ ሰላምታ ሰላም ለክለኹ ኣብና ድንግል ስጋዋን ድንግል ወልደ እግዚአብሔር ጌታ ሰላም ሰላም ለክለኹ ሰላም ኣባይ ከዚህ ብቅዱስ ጸሎትካ ዝክረኒ ምሕተነካ ኣለኹ እምነትካ ኣለዋ መስዋዕትካ ካብ በርጎፅ ይቀበልልካ ጎይታ ፈተድሕነን ንስመር ንበል ሰለስተ ግዜ ጎይታና ዘለኒ ንስመር ጎይታና ዘለኒ ንስመር ጎይታና ዘለኒ ንስመር አንሳባብ ዘለና በፍርሃት እግዚአብሔር ደው ንበል
እግዚአብሔር ኩሉ ከማህዛብ ወመንፈስ ቅዱስ ومنفس ቅዱስ ለገባ የስናያ ዘላመልየነ እግዚአብሔር መሐሪ ሰናይ ነገር ንዝገበረልና ይቀረ ባህል እግዚአብሔር
أبونا قويتنا نملخنا مدحنا يسوع كريستوس نمسكنا لنا سوينا ردينا نحلينا نقربنا تقبلنا نيو تمعقبنا نطلعنا نكسر ساعة ديا ونبتحنا يحجون بس قدس على الزيام بكل زمن هوتنا فصم سلام كحلونا كل نزحز እግዚአብሔር أملخنا هذه كل እግዚአብሔር አምላክነ ጎይታና እግዚአብሔር ኩሉ ትሕዛቦን ጎይታና አምላኽና መድሓኒና ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርና ውሽጢ ኩሉ ግብርን ነመስግነካ ኣለና ስለ ዝተወርካናን ዘለዳኻናን ዝሓለኻናን ናባኻ ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳብ ሰዓት እዚያውን ስለ ዘብጻሕካናን ነመስግነካ ኣለና እሱ ዋስተብኩኦ ከመ ይምሃረነ እግዚአብሔር ወይስሐላይሌነ ስለዚህ ንልምነካ ኣለና ካብዛም ካብ ምሕረትካ እውን ንደልለና ነዛ ቅዱስ ዕለት እዚያን ኩሉ ዘመን ህይወትና ንኣኻ ብምፍራሕ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕጉእን ጉድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ፀላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቤትን ኩሉ ሓይሊ ፀላእን ክንረቂ ስልጣን ዝሃብከና ንስኻ ምኻብ ኩሉ ክፋእ ድሕነና ባልሃናን በላ ፈተና ይተውትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ መንቲ ፍቅሪ ሰቢሉ ብዝገበሮ ምሕረትን የቕረታ መሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓት ሙ ዘለካ ለውን ኩሉ ሰዓን ንዘላለማ ዓለም ኣሜን ለጸሎት مسلم فاسد لعل كل عبد عن قدس هذا برسيان انتم بعد مسوات العصر كلاميات العصرات ذكرت مسكنا بزعون وحبهم بيورن زعروا فبرنا دليتو وانت بلام بلاد عم قصص ما يقبل زال كله قبر بركة شيطان እግዚአብሔር አምላክ በእንተ ለያብውኡ መባ
ተንሥኡ ለጸሎት ሰላም ለኩልክሙ ምስለ ወጌታ ኢየሱስ ምስ ቀዳማይ ብሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ ካብ ሰማያት ዝወረድካ ናይ ህይወት ርእሲ ንስኻ መድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን ኣቐዲምካ ነጊርካ ሕጂ ኣብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ፅዋ እዝን ገጽካ ርኤ ነዚ ሕብስቲ እዚ ነባርኮ ነዚ ኣብዚ ፅዋ እዚ ተቐድሐ ወይን ቀድሶ ንክልቲኦም ውን አንጽሐዮም ነዚ ሕብስቲ እዚ ንጽጋ ክኸውን ለውጦ ኣብዚ ፅዋ ዝተቐድሐ ወይኑ ክብር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስን ሎምን ኩሉ ሰዕን ንዘለዓለም ዓለም ኣሜን ብምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝበርኹ ጻሕሊ ዘንቤርና ኣለና መነዳወይ እውን ስጋኻ ከም ዝገነዙ ከመእዳው ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዕን ንዘለዓለም ዓለም ኣሜን ዛቦተና ሐዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንዓትን ጽልእን ኣያሃድ ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ ናይ ምንዛዝ ጸሎት ኦ ጐይታ ኢየሱስ ክርስቶስ ናይ እግዚኣብሔር ኣብካ መሕወይትን መድኃኒትን ዝኾነት መከራ መስቀልካ ካባና ናይ ሓጢአት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ኣገልገልትኻ ሐዋርያት ብልካ መንፈስ ቅዱስ ዘኽብርካሎም መንፈስ ቅዱስ ተቐበሉ ዝሓደግምሎም ሓጢአቶም ክሕደገሎም ዘይሓደግትምለክ ብና ሓጢአቶም ኣይክሕደገሎም ንዘርካዮም ሕጂ እውን ኣብዛ ቅዱስ ቤተ ክርስቲያን ካብ ኩሉ ግዜ ናይ ክነት ስራሕ ዝሰርሑ ንጹሓን ኣገልገልትኻ ኣብዚ ዓለም እዚ ሓጢአት ከሰስርን ኩሉ መዓሰር ዓመፃን ክበልቶም ክኣስሩን ኦ ጐይታ ንስኻ ስልጣን ክነት ይብቃ ሕጂ ከዓ መፍቀር ሰብካ ምሕረትካ ልምን እንደልና ኣለና ምንቲ ሰንባረትካ ሰብቱና ንስና ቦታተይና ዴታተይ ኣሕዋተይና ሓተይ ምእንታይ ምእንቲ ድኹም ዝኾንካ ኣገልጋሊ ይኸውን ኣብ ቅድመ ሰውኢኻ ሰማድ ዘለው ኩሉ መእመናንን ማእምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢአትና ቁረፀልና ኦ ጐይታ ፈለጥና ብድፍረት ከይፈለጥና ብስሕተት ዝተንኰልኮነ ብኽፋር ትቢ ብግብሪ ኮነ ብምዝራብ ወይ ከዓ ፍትለት ምስኣን ተበደልና ካብ ናይ ሰብ ድኻን ትፈልጥ ኢኻና ኦ ለዋ ጐይታ ኩሉ ፍጥረት ንስ ብክብኣብ በደል ኦ ለዋ መፍቀር ሰብ ጐይታ ኩሉ ፍጥረት ንሓጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኾን ፍትሓዮም ኦ ጐይታ ነፍሳት ኣግብርቲ ጓይማቲከ ዕቁባ ሚካኤል ሃይለ ስላሴ ዘርአብሉ ወልደ ዮሴፍ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ናሆም ዓመተ ጽዮን ወለተ ማርያም ወለተ ትንሣኤ ወለተ ኪዳን ወለተ ኢየሱስ ወለተ ሃይማኖት ወለተ ሕይወት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ንሓና ድማ ፍርሃት ስምካ ምልኣና ቅዱስ ቃልካ ምጻም ኣጽንዓና ኦ ለዋ ጐይታና ኣምላኽናን መድኃኒትናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ይረብኻ ምሳኻ ማዕር ምዑን ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እግዚአብሔር አክሊል ድንግልና ክህቦም እግዚአብሔር ውልድን አዋላድን ክኮኑ ሰማዖን ድማ ክቀበል ምንቲ ደናግል ንለምን አሜን። ኦ ጌታ ይቅር በለና። እግዚአብሔር አስቢ ትዕግስቶም ክህቦም ምንቲ ሕጉሳት ሰባት ንለምን አሜን። ኦ ጌታ ይቅር በለና። ንጽህና ኮይኖም ክህልዎ እግዚአብሔር ፍጹም ሃይማኖት
ሃይማኖት ክህቦም ምንቲ ህዝባውያን ንእማናን ንለሚ አሜን። ጌታ ይቅር በለና። እግዚአብሔር ሰናይ ድል ኃጢአት ንመሰልየ ካልአይ ምውላድ ነዚረከብሉ ጥምቀት ክህቦምን በማህተን ቅድስት ሥላሴ ኬትሞምን ምንቲ ንእሰ ክርስቲያን ለምን አሜን። ጌታ ይቅር በለና። እግዚአብሔር አብ ምዋሉ ብዙ ሰላም ክህቦ ምንቲ መፍቀሪ አምላክ መርሃ ሀገርና እንለምን አሜን። ጌታ ይቅር በለና። እግዚአብሔር ፍርሃቱን ጥበቡን ክህቦም ምንቲ መኳናት ሰብ ስልጣን እንለምን አሜን። ጌታ ይቅር በለና። እግዚአብሔር ንነፍሲ ወከብ ዝጥምን ዚህሾን ድልየቱ አኽዲሙ ኪሃሰበሉን ኪሃለየውን ምንቲ ኩሉ ዓለም ንለምን አሜን። ጌታ ይቅር በለና። እግዚአብሔር በመንገዲ የማን ክመርሆም ናብ ማሂደርዮም ከዓ በሰላም ምንቲ ኪመልሶም ምንቲ ማይ በባህሪ በየብስን በአየርን ዚነግዱ ሰብአት ንለምን አሜን። ጌታ ይቅር በለና። እግዚአብሔር ንናይ ዕለት ሲሳዮም ኪሰራሎም ምንቲ ጥሞያትን ጽምዓትን ንለምን አሜን። ጌታ ይቅር በለና። እግዚአብሔር ፍጺሙ ኪረጋጌኡም ምንቲ ህዙናትን ጉሁያትን ንለምን አሜን። ጌታ ይቅር በለና። እግዚአብሔር ካብ ማሰርቶም ምንቲ ክፍትሆም ምንቲ እሱራት ንለምን አሜን። ጌታ ይቅር በለና። እግዚአብሔር ንናብ ሃገሮም ኪመለሶም ምንቲ ምሩካት ንለምን አሜን። ጌታ ይቅር በለና። እግዚአብሔር ትዕግስትን ቅንኡ ትምህርትን ክህቦም ፍጹም ዋጋ ጸማኦም ኪከፍሎሙ ምንቲ ዝተሰዱ ሰብአት ንለምን አሜን። ጌታ ይቅር በለና። እግዚአብሔር በቀልጠፉ ኪፈውሶም ምህረቱን ጸጋኡን ኪልክሉም ምንቲ ህሞማት ድውያትን ንለምን አሜን። ጌታ ይቅር በለና። እግዚአብሔር ናይ ረፍቲ ቦታ ክህቦም ምንቲ እቶም ካብ ቅድስቲ ቤተ ክርስቲያን ዝሞት ሰብአት ንለምን አሜን። ጌታ ይቅር በለና። እግዚአብሔር በደሎም ከሃሰብ ካብ ቁጥኦ ናብ ምህረት ተመሊሱ ፍጹም እረፍቲ ክህቦም ምንቲ ዝበደሉ አቦታትና አዴትናን አውሃትናን አሃትናን ንለምን አሜን። ጌታ ይቅር በለና። እግዚአብሔር ዝናም ኣብ ዝደልዮ አቦታ ኬዝንም ምንቲ ዘናም ንለምን አሜን። ጌታ ይቅር በለና። እግዚአብሔር ንኣፍላክ ክሳብ መሰኖምን አክሞምን ኪመልእ ምንቲ መዓት ኣፍላግ ንለምን አሜን። ጌታ ይቅር በለና። እግዚአብሔር ንምድሪ ዝዘራን ዚጸድል ክህቦ ምንቲ ፍረ ምድርን ንዞም በረኸቱ እንልምን ዘሎና አይነ ልቦናና አብራሁ በመንፈስ ሰላም ፍቅርን ኪጸምደናን ዘለመና ዩ ምንቲ ክስማና ናብ እግዚአብሔር አምላክ ቀረብና ንለምን አሜን። ጌታ ይቅር በለና። መንፈስ ቅዱስ እንተንስ ልብናን ጸጋው ክንዓቢ ብስሙን ክንምካ መሰረት ነቢያትን ሐዋርያትን ቅንነት ጸሎትና ሰሚ ልክበል ንእግዚአብሔር አምላክና ቀሪብና ንለምንና ተንስ ለጸሎት እግዚኦ
لا كل لا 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 Wow, that's why that's good love.
ክርስቶስ መስታወቅ ሰማያዊ ወመንፈስ ቅዱስ ማየዊ መልአክ ናባትዮ ኣብ ቅድሚኣ ደው ኢሉ ኦ ምልዕተ ጸጋ ተሓጐሰ ተሓጐሰ ባሂበል ክበላ እግዚአብሔር ምሳኺ እዩ ንስኻ ኾነ ስበርክትኺ ባርከሱ ኮን ብሩኽ ናብ እዩ ክርስቶስ እውን ተኸለመነልና ኣድያልና ንዓድየልና ስብሐት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ መንፈስ ቅዱስ ወደ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሎ መንፈስ ቅዱስ ወደ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሎ መንፈስ ቅዱስ ወደ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሎ መንፈስ ቅዱስ ወደ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን ኣቦይ ቀሲስ ብቅዱስ ጸሎትካ ዝከረኒ ምሕፀነካ ኣለኹ መስዋዕትኻ የምእዝ መዓዛታን ክነትካ ካብ ጽድቂ ሓልቢ ናይቶም ኣቦር ቤተ ክርስቲያን ዘለው መስዋዕት መልከ ጼዴቅን ዕጣን ኣሮንን ዘካርያስን ከም ተቀበለ ይቀበለልካ ኦ ኣቦይ ቀሲስ ብቅዱስ ጸሎትካ ዝከረኒ እልምነካ ኣለኹ መስዋዕትኻ የምዕዝ መዓዛኻ ክነትካ ብጽድቂ ሓልቢ ናይቶም ኣቦር ቤተ ክርስቲያን ክርስቶስ ዘሎ መስዋዕት መልከ ጼዴቅን ዕጣን ኣሮንን ዘካርያስን ዝተቐበለ ይቀበለልካ እዩ ቅዱስ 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 እግዚአብሔር ጸባዖት ፍጹም ሙሉ ሰማያት ምድር ቅዱሳን ስብሐቲከ ስብሐት ወክብሪ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወሎ መንፈስ ቅዱስ ወደ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብሪ ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ወሎ መንፈስ ቅዱስ ወደ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብሪ ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ወሎ መንፈስ ቅዱስ ወደ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብሪ ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ ወሎ መንፈስ ቅዱስ ወደ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን ኩሉ ንጎይታና መድኃኒና ኢየሱስ ክርስቶስ ዘያፈቅሩን በክልተ ወገን ድንግል ማሄደር መንፈስ ቅዱስ ካብ ዝኮነ ቅድስቲ ድንግል ማርያም መውልዱ ዘየኣምን ዘበልን ጳውሎስ ከም ዝበሉ ክሳብ እቲ ሓድሽ ምጽኣት ጎይታና ፍሉይ ይኹን። ቃላይ ቆሮንቶስ ምዕራፍ 4 ካብ ቁጽሪ 1 ክሳብ ቁጽሪ 12
እምበኣር ከስ ኣምላኽ ብምሕረቱ ነዚ ኣገልግሎት እዚ ስለ ዝሃበና ተስፋ ኣይንቆረፅና ኢና እኳ ደኣ ነቲ ሓቂ ኣብ ህሊና ነፍሲ ወከፍ ሰብ ምግህዶ ኣነ ተዛረብና ኣብ ቅድሚ ኣምላኽ ንርእስና ንማቅ ኣሎና እምበር በጠንቆል ኣይተመላለስናን ንቃል ኣምላኽ ኣየጋጌናን ነቲ ብህቡእ ዝገብር ነውርም ነገረ እውን ካባና ኣርሕቕና እዩ ኢና ነቲ እቲ ነሰብኮ ወንጌል ሰዊረ እንተ ደኣ ኮይኑ ኣብቶም ዝጠፍኡ ጥራይ እዩ ዝተሰወረ እቲ ግዛኢ እዛ ዓለም እዚኣ ዘኮነ ሰይጣን ብርሃን ወንጌል ምእንቲ ክርእዩ ንልቢ እቶም ዘይኣምኑ ደፈኖ እዚ ብርሃን እዚ ከዓ ክብሪ ናይቲ ኣርኣያ ኣምላኽ ዘኮነ ክርስቶስ እዩ ከመይ ኢየሱስ ክርስቶስ ጎይታ ከም ዝኾነ ንሕና ከና ከዓ ብምኽንያት ክርስቶስ ጋላዊኹም ከም ዝኾነና እምበር ብዛዕባ ገዛ ርእስና ኣይኮነና ኣንሰብኽ እንሰብኽ ምኽንያቱ እቲ ኣብ ጽልማት ብርሃን ይበርህ ዘበል ኣምላኽ ነቲ ኣብ ገጽ ክርስቶስ ክብሪ ኣምላኽ ዘይጸባርቕ ብርሃን ፈለጥ ምእንቲ ክህባና ኣብ ልብና ከም ዝበርህ ገበሮ ግናኻ እቲ ዓብይ ሓይሊ ናይ ኣምላኽ እምበር ናትና ከም ዘኮነ ምእንቲ ኪገህድ ንሕና ከም ዘይኮነ ምእንቲ ኪገህድ እዚ ሃብቲ እዚ ኣባና ከም ኣብ ኣቕሓ ምርየት ዝተቐመጠ እዩ በኩሉ ወገን ንግፍእ ግና ኣይንሳርን ኢና እንገብሮ ይትፋኣና ግና ተስፋ ኣይንቀበፅን ኢና የሳድዱና ግና ኣይተረሳእና ይውቁና ግና ኣይንመውትን ኢና ህይወት ኢየሱስ ኣብ ሰብነትና ምእንቲ ክትገህድውን ሞት ኢየሱስ ኣብ ሰብነትና ኩሉ ሰዓ ንጸውር ኣሎና ከመይ ህይወት ኢየሱስ ኣብ መዋቲ ሰብነትና ምእንቲ ክትገሃድሲ ንሕና ብህይወት እንበር ዘሎ ምእንቲ ኢየሱስ ኩሉ ሰዓ ናብ ሞት ኣሃልፎም ይህቦና ኣለዎ ስለዚ ንሕና ንመውት ኣሎና ንስኻትኩም ግና ብህይወት ትነብሩ ኣለኹም Second Corinthians chapter 4 verse 1 to 12. Therefore, since we have this ministry as we have received, we do not give up. Instead, we have renounced shameful secret things, not walking in deceit or distorting God's message. But in God's sight, we commend ourselves to every person's conscience by an open display of the truth. But if in fact our gospel is veiled, it is veiled to those who are perishing. Regarding them, the God of this age has blinded the minds of the unbelievers, so they cannot see the light of the gospel of the glory of Christ, who is the image of God. For we are not proclaiming ourselves, but Jesus Christ as Lord, and ourselves as your slaves because of Jesus. For God, who said, "Light shall shine out of darkness," he has shown in our hearts to give the light of the knowledge of God's glory in the face of Jesus Christ. Now we have this treasure in clay jars, so that this extraordinary power may be from God and not from us. We are pressured in every way, but not crushed. We are perplexed, but not in despair. We are persecuted, but not abandoned. We are struck down, but not destroyed. We always carry the death of Jesus in our body, so that the life of Jesus may also be revealed in our body. If we who live are always given over to death because of Jesus, so that Jesus' life may also be revealed in our mortal flesh. So death works in us, but life in you.
ናይ ኣብ በረኸት ናይ ኣብ በረኸትና ወልድ ኮይና መንፈስ ቅዱስ ኣትያ ቅድስት ስራት ሲሆን ኣብ ልዕሊ ሓዋርያት ክቡር ክሙኻ ኣብ ልዕለን ኣብ ልዕሊ ኩሉ ክምንእስ ንደብን ኮይኑ ውረን ፈዋሲዱያን በዚያነ ያድህነ ሳዘነ ወብዛ ሳይሎን ረሱ በእንተ ስሙ ቅዱስ ዝብሎ ጸሎት ዝብሎ ጸሎት ዝብሎ ጸሎት ዝብሎ ጸሎት ተንስኡ ለጸሎት ወተሳለነ ሰላም ለኩልክሙ ምስለ ኦ ኣምላኽ ዘለዓለም ቀዳማይን ዳሕራዋይን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕኻ ሓያል ብምኽርኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብእ በዛ ሰዓት እዚኣ ምሳና ክትህሉ ንልምነካ ኣለና ገጽካ ርእየና ኣብ ማእኸልና ምሳና ንበር ልብና አንጽህ ሰብነትና ቀድስካ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሕደገልና ኦ ጎይታ ንጹህ መስዋዕቲ ነቕርበልካ ኣለና መንፈሳዊ ዕጣንና ባኻ ከም ነቕርብ ድማ ግበረና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ኣሜን እዚ ናይ ጎይታናን መድሓኒናን ኢየሱስ ክርስቶስ ረድኡን ሃዋርዩን ኣገልጋሊኡን ዝኾነ ዮሃንስ ዝተጻሕፈ መልእኽቲ እዩ በረኸትን ጸሎትን ምስ ኩልና ህዝበ ክርስቲያን ይኹን ቀዳማይ ዮሃንስ ምዕራፍ 5 ካብ 11 ክሳብ ፍጻሜ እቲ ናይ ኣምላኽ ዝህቦ ምስክር ከዓ እዚ እዩ ኣምላኽ ናይ ዘለዓለም ህይወት ሃበና እዛ ህይወት እዚኣ ከዓ ኣብ ወዱ ኣላ እቲ ወዲ ኣምላኽ ኣብኡ ዝነብር ሰብ ህይወት ኣላቶ እቲ ወዲ ኣምላኽ ኣብኡ ዘይነብር ሰብ ህይወት የብሉን ንኣኻትኩም ነዞም ብስም ወዲ ኣምላኽ ተኣምኑ ናይ ዘለዓለም ህይወት ከም ዘላትኩም ምእንቲ ክትፈልጡ ኢለ ዝጽሕፈልኩም ዘለኹ ከምቲ ፍቓዱ ጌርና ሓደ ነገር እንተለመናዮ ከም ሰምዓና ስለ እንፈልጥ ኣብ ቅድመ ኣምላኽ ትብዓት ኣሎና እቲ ዝለመናዮ ዘበለ ከም ሰምዓና ስለ እንፈልጥ ድማ እቲ ካብኡ ዝለመናዮ ድሮ ከም ዝረኸብናዮ ንፈልጥ ኢና ሓደ ንሓው ናብ ሞት ዘይብፅሕ ሓጢኣት ክገብር እንተረኣዮ ይጸልየሉ ኣምላኽ ከዓ ህይወት ክህቦ እዩ እዚ ነቶም ናብ ሞት ዘይብፅሕ ሓጢኣት ዝገብሩ እዩ ዘርኢ ናብ ሞት ዘይብፅሕ ሓጢኣት ኣሎ ይጸልየሉ ዝብል ዘለኹ ብዛዕባ እዚ ኣይኮነን ክፉእ ስራሕ ዘበለ ኩሉ ሓጢኣት እዩ እንተኾነ ናብ ሞት ዘይብፅሕ ሓጢኣቱን ኣሎ እቲ ካብ ኣምላኽ ዝተወልደ ሓጢኣት ከም ዘይገብር ንፈልጥ ኢና ወዲ ኣምላኽ ስለ ዝሕልዎ ከዓ ክፉእ ኣይገብርን እዩ ንሕና ናይ ኣምላኽ ከም ዝኾንና ብዘላ ዓለም ከዓ ኣብ ትሕቲ ግዝኣት እቲ ክፉእ ከም ዘላ ንፈልጥ ኢና እቲ ወዲ ኣምላኽ ከም ዝመፀ ንኡ ነቲ ሓቂ ዝኾነ ክፈልጦ ኢሉ ምስትውዓል ከም ዝህበና ንፈልጥ ኢና ንሕና ኣብቲ ሓቂ ዝኾነ ኣብ ኢየሱስ ክርስቶስ ወዱ ኢና ዘለና ንሱ እቲ ናይ ሓቂ ኣምላኽን ናይ ዘለዓለም ህይወትን እዩ ኣቱም ደቄ ካብ ጣዖት ተሓለዉ First John chapter 5 verse 11 to the end. And this is the testimony God has given us eternal life, and this life is in his Son. The one who has the Son has life. The one who doesn't have the Son of God does not have life. I have written these things to you who believe in the name of the Son of God, so that you may know that you have eternal life. Now this is the confidence we have before him. Whenever we ask anything according to his will, he hears us. And if we know that he hears us, whatever we ask, we know that we have what we have asked him for. If anyone sees his brother committing a sin that does not bring death, he should ask, and God will life to him.
To those who commit sin that doesn't bring death, there is sin that brings death. I'm not saying he should pray about that. All unrighteousness is sin, and there is sin that does not bring death. We know that everyone who has been born of God does not sin, but the one who is born of God keeps him, and the evil one does not touch him. We know that we are of God, and the whole world is under the sway of the evil one. And we know that the Son of God has come and has given us understanding so that we may know the true one. We are in the true one, that is, in his Son, Jesus Christ. He is true God and eternal life. Little children, guard yourselves from idols. أنتم حوالي عالم فتوت الحلقة مو عالم عالم زليو أي فتوت. آمين لكل ويتانا ملاخنا ناي ودخا خبر وانجيل مسيرن قدسانا قلقلتخان حواريات زغلصكالهم نسخايخا كم محرتكا زخونه بزي سفر عبي هابتي ጸጋ ዝሃብካዮም ዘይመርመር በዝሕ ምሕረትካኻ ክሳዕ ወሰን ዓለም ከስተምሩ ሰደድካዮም ንስኻይኻ ኦ ጎይታ ንኣናውን ርስቶምን ብፅሒቶምን ንምውራስ ዝበቕዓና ክትገብረና ንልምነካ ኣለና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል بفقرهم كن صنع بسنا يعملوا خافت دخامهم كفل خلونا ጸጋ ሃበና ምንቶም ዝመሰረትካያ ቅዱስ ቤተ ክርስቲያን ካውን ሓልዋ ናመጓሰ ምእመናንካ ድማ ባረኽ ብጽንዕ የማንካ ዝተኸልካያ ነዛ ተኽል ወይ ነዚኣ ድማ ብዝሓያ ብጎይታና ኢየሱስ ክርስቶስ ምስል መንፈስ ቅዱስ ዘለካ ክብርን ምስጋናን መንፈስ ቅዱስም ቅዱሳን ዘላለም ዓለም ወቀባ ለቤተ ክርስቲያን ቅዱስ እንተ ሳረርካ በእንቲአሆሙ ወባርክ ላይላ ባግ አመርየትከ ወአብዝ ለዛት አጸደ ወይን እንተ ተከልካ በማንከ ቅዱስ በኢየሱስ ክርስቶስ ዚነ ዘቦቱ ለከ ምስሌው ምስለ ቅዱስ መንፈስ ባት ወዚዜን ወዘልፈነ ለዓለም ወለዓለም ዓለም አሜን። መሰረት ሕጊ ካብ ዝኾኑ ንጽሓን ሐዋርያት ተረኽበ ዜና ግብረ ሐዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ካይማቲከ ኦባ ሚካኤል ሃይለ ሥላሴ ዘርአ ብሩክ ወልደ ዮሴፍ ወልደ ዮሴፍ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ናሆም ዓመተ ጽዮን ወለተ ማርያም ወለተ ትንሣኤ ወለተ ኪዳን ወለተ ኢየሱስ ወለተ ሃይማኖት ወለተ ሕይወት ምስለ ኩሎም ሰማዕታተ ኤርትራ ለዓለመ ዓለም ግብረ ሐዋርያት ምዕራፍ 4 ካብ ቁፅሪ 14 ክሳብ 23 እቲ ዝሓወየ ሰብኣይ ምስኣቶም ደው ኢሉ ምስ ረኣይዎ ዝዛረብዎ ሰኣኑ ስለዚ ካብቲ መጋባእያ ከልግሱ ኣዘዝዎም ንሓደ ሕዶም ከዓ ከም ዝስዕብ እናበሉ ተማኸሩ ኣሉ ክንብላ
ዘይኮነልና ኣብ ኢየሩሳሌም ንዝነብሩ ኩላቶም ዝተጋህደት ፍልጥቲ ተኣምራት በኣታቶም ተገራእያ እሞ ነዞም ሰባት እዚኣቶም እንታይ ንግበሮም? ኣብ ህዝቢ ኣዝዩ ከይውረግና ደጊም ብስም ኢየሱስ ንሓደ እኳ ከይዛረቡ ኣትሪልና ነጠንቅቆም። ፀዊዖም ድማ ብስም ኢየሱስ ንሓደ እኳ ከይነግሩ ወይ ከይምህሩ ኣዘዝዎም። ጴጥሮስን ዮሃንስን ከዓ ካብ ንኣምላኽ ንኣኻትኩም ምስማዕ ኣብ ቅድሚ ኣምላክ ቅኑዕ እንተ ደኣ ኮይኑስ እስከ ባዕልኻትኩም ፍረዱ። ንሕና ግና ነቲ ዝረኣናዮን ዝሰማዕናዮን ክንሓድግ ኣይኮነልናን እዩ እናበሉ መለስሎም። ንሳቶም ከዓ እቲ ህዝቢ በቲ ዝኾነ ነገር ንኣምላኽ የመስግን ስለ ዝነበረ ፈሪሖም ዘቕፅዕ ምኽንያት እውን ስለ ዝሰኣኑ ሓደግዎም። ምክንያቱ እቲ ናይ ምሕዋይ ትእምርቲ ዝተገብረሉ ሰብኣይ ቅድሚኡ ልዕሊ 40 ዓመት ነበረ። ጴጥሮስን ዮሃንስን ምስ ተፈትሑ ናብቶም ኣሕዋቶም ከይዶም ነቲ ሊቃነ ካህናትን ሽማግለታትን ዝበልዎ ኩሉ ኣዘንተውሎም። Acts chapter 4 verse 13 to 23. And seeing the man who had been healed standing with them, they could say nothing against it. But when they had commanded them to go aside out of the council, they conferred among themselves, saying, what shall we do to this man? For indeed that a notable miracle has been done through them is evident to all who dwell in Jerusalem, and we cannot deny it. But so that it spreads no further among the people, let us severely threaten them, that from now on they speak to no man in this name. So they called them and commanded them not to speak to all, nor to teach in the name of Jesus. But Peter and John answered and said to them, whether it is right in the sight of God to listen to you more than to God, you judge. For we cannot but speak the things which we have seen and heard. So when they had further threatened them, they let them go, finding no way of punishment them because of the people, since they all glorifying God for what had been done. For the man was over 40 years old, on whom this miracle of healing had been performed. And being let go, they went to their own companions and reported all that the chief priests and elders had said to them. ናይ እግዚአብሔር ቃል መልአ ዓበየ ተለዓለ ኣብ ቅድስቲ ዝኾነት ቤተክርስትያን በዚሑ ተወሰኻት ጎይታ ኢየሱስ ክርስቶስ ዝኣምኑኻ በዚሑ እግዚአብሔር አምላክና መስዋዕት አቦና አብርሃም ተቀበልካ ኣብ ክንዲ ይስሐቅ ወዱ በጃ ኸውን በጋ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማዕዛዕታን ዝተቀበል ኣብ ክንዱ ድማ በዚ ሰዓልኻ ንምሕረትካን ካብ ላዕሊ ላእኸልና ካብ ኩሉ ፅዩ ጨና ሓጢኣትና ንፃን ክንከውን ግበረና ኦ መፍቀሪ ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ሂወትና
بحق بنصنا خوينا بدستان بحقوسن كنقلقل أبقعنا تنسوا لتصلوت زيو تسالنا سلام لكلكم مثل منفسك وقويتا كابو سنسا وسن عالم زلاني حوارات قبايا زخونا سلام عن تقدس بيتا كريستيان كسكراني لمنا كالنا منتي ناي حوارات قبايا زكونت سلام هاتي بيت كريستيان بإግዚአብሔር ويمكن عتن تصليو أمين وقويتا مالكا يغرملنا وقويتا نبسي أبونا أبنا انتن يسعر أما انقصة سميات ما مستعد كان كحد الروح الله وخمزي بلنا باقي أخي نخون من تالي تخلاون كمان كيبتاتنا أننا كمان أتفلي من نرغان من كيسا لغلنا أمن برو قنوع حياواي قواسا نبرلنا صليو بند قدوس أبا أنطونيوس سمعت كمي عيرت اكزي نفسه بسلام ويسيم لن إهنتيو نولاوي وحكابير دي من برو آمين ويتا سالنا ويتا نمحبرنا ذكر من باركم كل سمزة مزخانات بزي مكلخال بزي مقرات انفقار قبل سقا عدل مقنع سايمانو زعرفو أبوتاتنا ناديتاتنا نحواتنا نحدنا نذكر بيت صلاة بيت نسلنا بيت برخة لما قبل رمو قيتانا أنا قلقل صان بالحرينا نزمت تولد نسقا وناكسع موداتا على من موالها تي معبرنا حلاوي كلنا نصليو أمين قيتا يغرب لنا احنا تنل من الكي وقايد عملاقي تنسم وصلات خايب بوتن وبرغن كل سنسم قاسلو كلهم قابل مقاس قايل عقو كلهم تزم خاقنا كل قزي بفقار كابس قبرو برخص الفين علافات انت اللي فيت علافات مرخات ونو بحر ودخا ويتانا عملاقنا مدحينا يذكر صوت بوزلك لما مسكانا كلهم كل ساعة نزل عالم عالم امين تحنا تنل من الكي خبرت تملاخي كل قزي قدس رنقل زخوان كولايت عملاقا دكرسوس داسي بالكي سبالكي عتياتنا خارقلنا صلتنا نبلعنا فقر ودخ عرقلنا آمين بحقنا يتصدق برهان زغنا كرسوس عملاقنا زولر كلنا داسي بالكي سبالكي نتهدنقل نفساتنا محلت قبرلنا عتياتنا خارقلنا نبقيتانا لمن لنا آمين ودنقل مريم كرسنة ولايت أملاك داسي بالكي بحقي من تدق سبت لمني عتياتنا خارقلنا نبكرسوس ودخ لمن لنا آمين بحق نقص زغنكي ونتهدنقل داسي بالكي وانا بارينا تمكح تزخون كدا سيبالكي وانا ماني الاملاخنا زولد كلنا دا سيبالكي اركل مقويتانا يذكر زنا بحكمة تعرقي زخون كمحرات غير حاتياتنا من تخار قلنا ذكرنا لملك لنا زويتو تشوغي عاركو زويتو دعنينا مفكري سكرش أني إتي مريم أنويشو اسم زوجة كرسا زيد ميازي والولد زالكتون متعور إفراد مريم زريس سكر ساسل وانا كابت زعفتي وما يسري من أمامي ودينا أيها المسلم يتلعبون حاولوا
ለዘካርያስ ካህን ገብር ዋበከነ ነገረ ወአሮን ካህን በማእከላ ያርግ ሱራ وكيل يشبه يسافر وزي اسمع مسحك وانا كنا تسالنا زي موت ማርያም ዘተወልደ ወጎይታ ቅረበልና ቅዱስ እግዚአብሔር ቅዱስ ኃያል ቅዱስ ያውዘይ መውት አብዳኖ ዘጠምቀ አብጺ መስቀል ተሰቅለ ወጎይታ ቅረበልና ቅዱስ እግዚአብሔር ቅዱስ ኃያል ቅዱስ ያውዘይ መውት አብሳልሳይ ማልቲ ከሙታን ትፈልገት በምስጋና ናብ ሰማይ ዛረገ በማናቡ ተቀመጠ ዋኔን ሙታን ክበር ክምባደሽ ክመጽዩ ኦጎይታ ቅረበልና ምስጋና ነው ምስጋና ነው ቅዱስ ይሁን ለዘላለም ዓለም አሜን አሜን ይሁን ይሁንና ቅዱስ ስሉስ እግዚአብሔር ምስለ ኩልክሙ ምስለ መንፈስከ ለአምላክ ይደሉ ልብክሙ
አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትሃበ እግዚኦ ውስተ መንሱት እግዚአብሔር ወሃብ ብርሃን ይኹን ኩሉ ዝኸውን ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓለፈ ሓጎዝብ ካብ መንከብ ጸልማ ዘውፃእኸና ዘይርከብ ብርሃንካ ዝፀገኻና ነቶም ባኻና ምን ካብ ማእሰርቲ ፈዚሕካ ብእምነት ከለልካና ቅዱሳ ካብ ባሮት ዘይርሕቕ ምሽኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይትፍነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘልየና ፈሊጡ ፍቓድ ይበና ብዘይ ብጥርጣር ቅንጦ ኸደና ሰምዓና ዘይምርምር ብርሃን ንጉስ ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማይ ኦ ጎይታ ልመነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኸና ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ጎይታ ኢየሱስ ክርስቶስ ለመነና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሂ ብሕማም ዝተሓዙ መሕወይ ንጸማማት ተውስኾንካዮም ንሞት ዘለፎን ጸልማት ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰብ ኣብ ልዕሊ ቅዱሳኑ ዘብርህ ፀሓይ እዩ ምዱፍ እታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ እያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላኸ ዝህላወይ እዚ ዘይበርስን ዘይምርመርን እዩ ዘይረአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላም መንፈስ ንርግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ማእኸል ንኾንካ ድማ ዓረካና ኦ ጎይታ ነቶም ዝልምኑኻ ስምዓዮም ኦ ጎይታ እዞም ንልምንካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ዳዓወት ሃበና ካብ ምትላል ጸላኽን ሕሎ ዘይቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለታት ጸናንዕ ንዘኽተማትካ ዝቕበል ብሓጢኣት ንዝረኸሱ ምሕረትካ አንጽህን ዓያሾ ኣለብም ንጡፋኣት ምለሳ ቤት ማእሰርትን ዘለውና ኣድሕኖ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ፀጋዕ ኾነና ወላ ኩሉ ነኩ ጸወነስ መለከ እግዚኦ አምላክነ መንግሥተ ብሩክ አሜን በልዎ መላእክተ ሰማይ ቅዱስ እግዚአብሔር አምላክና በቸዳነ ቃሉ በስሉስ አካሉ በአማኑኤል ስሙ በማርያም ወላዲቱ መሐላ አምላክ ይመሐረና ይቅረ ባህል አምላክ ይቅረ ይበለልና ጸሎትናን መስዋዕትናን ይቀበለልና ከምቲ ዓይን ዕውራትን ዝኸፈተ ንሓመሙ ዝሐወየ ሕጂውን እግዚአብሔር አምላክና ሕማም ነብስ ወከፍና ትፈልጥ ኢኻ እሞ ካብ ሕማምና ክትፍወሰና ካብ ድኻምና ከተሐይለና ካብ ዕረትና ከተብርሃልና ኤዛን መንፈስ ክትከፍተልና ቃልካ ሰሚዕና ናብ ንስሓ ናብ ቁርባን ናብ ጽድቂ መንገዲ የማን ክንከይድ ክትመርሓና ድማ ንልምነካ ኣለና
نفس زعرفوا أبوتاتنا ناديتاتنا نحواتنا نحتنا باروتكا عقبة ميكائيل هايل سلاسي زر أبروك ولد يوسف قبر هواريات قبر مسكال قبر ميكائيل قبر مريم ناهوم عمة صيون ولت مريم ولت تنساي ولت شدان ولت إيسوس ولت هايمانوت ولت هيوت نفس كلهم سماعتات جنة منكسر ما عرفلنا نزحمهم نزحازن مصنع عنفس كاسلنا زحمهم فوصلنا تأسر فتحلنا فحيلم زلو دما كبلنا نهاجرنا نهزبنا نقرابتنا سلام كان رديت كان ورزلنا قدوس እግዚአብሔር አምላኽና ንፋስ ሰላም ሰዲድ ካነት ያብልዕሊ ህዝብና ዘንጸላሉ ዘሎ መከራም ኩናትን ክትብትነ ድማ ንልምነካለና ስለ ሁሉ ተመስገን ኣብ ሰማያት ትነብር ኣቦና ምን እንዳበልና ጽዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀደስ ስምካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ንሕደገልና ካብ ክፋድ ሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለከ ኣለኹ ብሕልናኸ ድንግል ኢኺ በስጋኸውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለከ ኣለኹ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኸዓድገልና ናፍትወ ኢየሱስ ክርስቶስ እንታና ምሕረት ለመነልና ኣሜን። ስሉስ ቅዱስ ማረን ስሉስ ቅዱስ ማገን ጸጋ ዘተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ንእግዚአብሔር ምሳሌ ስብሓበነ ስብርኽቲ ኢኺ እርሱም ብሩክ እዩ ከም ክርስቶስ ወልድ ክለምንልና ሓጢኣትና ሃገርና ንኣብን ወልድን መንፈስ ቅዱስን ክብርን ምስጋና ንግባኣሎምን ኩሉ ሰዓን ንዘላለም ዓለም ለጸሎት ለኩልክሙ ምስለ መንፈስህ ጎይታና እግዚአብሔር አምላኽ ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሐን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ እንደለዩ ግናኻ ይሰምዑን ናታትኩም ግና ዝርያ ዘለዋ ዓይንትኹምን ሰምዓ ዘለዋ ይዛንኩም ብፅዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና ወንጌል ቅዱስ ወንጌል ቅዱስ ጎይታ ካባኻ ንደልዮ ክንረክባ ንጽልየሉን ግዜ ክንዝክሮም ዘኩርና ንዝበሉና ዘክሮ እግዚአብሔር አምላኽና ብሞት ንዝኸድሙ ንዕርፎም ንዝሓሞም ብቕልጡፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ንቕርብ ኣሎና ንዘለኣለም ዓለም وعنتني إكزيوس كما زينو تميت إكزيو وبالها لنفسي وارهنني بأنت مرتك ነፍሰይ እውን ኣዝያ ተስቢራ ንስኻኸ ኦ እግዚኣብሔር ክሳብ መዓዝ ኦ እግዚኣብሔር
ተመለስ ንነፍሰይ ኣናገፍኣ ምእንቲ ምሕረትካ ኣድህነኒ ወአንተኒ እግዚኦ እስከ ማእዜኑ ተመየጥ እግዚኦ وبالغ نفس وعدنني بنت مهرتك وأنتني እስከ ማእዜኑ ተመየጥ እግዚኦ ወባልዓ ለነፍስየ وعدنني بنت مهرتك وأنتني እግዚኦ እስከ ማእዜኑ ተመየጥ እግዚኦ وبالغ لنفسي وعدنني بنت مهرتك እስከ ማእዜኑ ተመየጥ እግዚኦ وبالغ እስከ ማእዜኑ ልዑል እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን መታውና ኩሉ ሰዓት ብምንቅጥቃጥን በብግዚኡ በብሰዓቱን ምዘመስግንዎ በብግዚኡ በብሰዓት ምዘገልግልዎ መልአኽ ዝሕብረት ዘለዎ ይግበረልና ለምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽና መድኃኒና መፍቀር ሰብ ቅዱሳን ደቀ መዛሙርትኻን አገልገልትኻ ንጹሓን ሐዋርያትካ ክሳዕ ወሰነ ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕውየን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምሩን ዝለኣኻዮም ንስኻ ኢኻ ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናናን ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 1 30 60 100 ሰናይ ፍረ ኣብ ሂወትና ክፈሪ ባርከና ናይ ህዝብኻ በዛ ክትሓድግ
ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር አምላኽና ብሩኽ ይሁን። ወልድ ዋሕድ ጎይታናን አምላኽናን መድኃኒናን ኢየሱስ ክርስቶስ እውን ብሩኽ ይሁን። ጰራቅሊጦስ መንፈስ ቅዱስ እውን ብሩኽ ይሁን። ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ እርዝየ ወአምላክየ ኩሎ ጊዜ በወንጌል መራይድነ ወበነቢያት ናዘዝከ ዘሊከ ኩሉ ግዜ መሓረና ኩሉ ግዜ ድማ ቅረበለና አምላኽና እቲ ሕጂ ዝንበብ ቃልካ ንዓና እዩ ንዓና ምዃኑ ድማ ብዓይኒ ብእዝኒ መንፈስ ሰሚዕና ክንፈርየሉ ኣብ ቅድሜኻ ድማ ኣምላኽና መጎስ ክንረኽበሉ ንስኻ ሓግዘና ነብሳት ኣግብርቲካ ይማቲከ ዕቁባ ሚካኤል ሃይለ ስላሴ ዘርአብሩ ቅዱስ ዮሴፍ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ናሆም አመተ ጽዮን ወለተ ማርያም ወለተ ትንሣኤ ወለተ ኪዳን ወለተ ኢየሱስ ወለተ ሃይማኖት ወለተ ሕይወት ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ሕዙናን ኩሎም ድማ ንፅርና ሃባኻ ይመስኻ ፃናናዓልና ብሰማያት ትነብር ኣቦና በሰማያት ትነብር ኣቦና ስምካ ይትቀደስ መንግስትኻ ትምፃእ ፈቃድካ ከምዛ ብሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉእ ድሕነና እምበር ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ወደና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብዕናኺ ድንግል ኢኺ ምስካውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ንስቲ ብርኽቲ ኢኺ ፍረማፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ወፈስቲ ደስ ይበልኪ ኃጢአትና ንኻሓድገልና ናብ ፍትወድኺ ኢየሱስ ክርስቶስ
من تعالى مهد لمن لنا آمين هو وانجيل منقص سماء سو وصدقو زعوفني عفوكوك وهو يديك መንግሥተ ሰማያት ቀሪባ ላሞ ምኑት ንሱን إذا قالنا بيتنا نملخنا المدحنان يسوع كريستوس خبر منقصه خبر مسكانا نقبل من كل ساعة نزل عالم عالم آمين وانجيل يوحنس معرف شعته كفقد 13 ساعة في الثانية 7 حمشتن إذا حاوي عورن فريساويان شعونا تعور زنبرنا فريساويان وسدوه اتا ኢየሱስ صبر ገይሩ አዕንቱ ዝኸፈተላ መዓልቲ ሰንበት ነበረት ስለዚ ፈሪሳውያን ከመይሉ ከም ዝሓወየ ከም በሐድሽ ሓተትዎ ንሱ ከዓ صبري ኣብ ዕንተይ ገበረለይ ተሓጸብኩሞ ረኣኹ በሎም ሽዑ ካብቶም ፈሪሳውያን ገሊኦም እዚ ሰብኣይ እዚ ሰንበት ካብ ዘኽብርሲ ካብ ኣምላኽ ኣይኮነን በሉ ካልኦት ድማ ሓጥ ሰብ ደኣ ከመይ ገይሩ ከምዚ ዝበለ ተኣምራት ክገብር ይኽእል በሉ ኣመንጎኦም ከዓ ምፍልላይ ኮነ ሽዑ መሊሶም ነቲ ዕውር ንስኻ ኸ ኣዕንትኻ ከፊትልካ እዩ እሞ ብዛዕባኡ እንታይ ትብል በልዎ ንሱ ድማ ነቢዩ በለ እቶም ኣይሁድ ግና ንወለዲ እቲ ኣዕንቱ ዝተኸፍተሉ ክሳብ ዝፅውዑ ዕውር ነይሩስ ከም ዝረኣየ ኣይኣመንዎን ነበሩ ስለዚ እቲ ብዕውሩ ተወሊዱ እትብልዎ ወድኹም እዚ ድዩ ሕጂ ደኣ ከመይሉ ይርእሎ ኢሎም ሓተትዎም እቶም ወለዲ ድማ እዚ ወድና ከም ዝኾነን ብዕውሩ ከም ዝተወልደን ንፈልጥ ሕጂ ግና ከመይሉ ይርኢ ከም ዘሎ ኣይንፈልጥን ኣዕንቱውን መን ከም ዝኸፈተሉ ኣይንፈልጥን ንዑ ሕተትዎ ንስ በፅሒ እዩ ብዛዕባ ርእሱ ባዕሉ ይዛረብ ኢሎም መለሱ እቶም ወለዱ ንኣይሁድ ስለ ዝፈርሑ እዮም እዚ ዝበሉ ምክንያቱ ኣይሁድ ንሱ መሲሒዩ ኢሉ ንዝመስከረ ካብ ቤት ጸሎቶም ክሰግዎ ተሰማሚዖም ነበሩ ስለዚ እዮም ውን እቶም ወለዱ ንሱ በፅሒ እዩ ሕተትዎ ዝበሉ ሽዑ ነቲ ዕውር ዝነበረ ሰብኣይ ካልኣይ ግዜ ፀዊዖም ሓቂ ብምዝራብ ንኣምላኽ ክብርሃብ ንሕና እዚ ሰብኣይ እዚ ሓጥእ ከም ዝኾነ ንፈልጥ ኢና በልዎ ንሱ ድማ መሊሱ ኣነስ ሓጥእ ከም ዝኾነ ኣይፈልጥን ዕውር ከም ዝነበርኩ ሕጂ ርኢ ከም ዘለኹ እዚ ሓንቲ ነገር እዚኣ እየ ዝፈልጥ በሎም ወዲ ዝኣመን ናይ ዘለምለም ህይወት ኣላቶ ቀዳሚሁ እግዚአብሔር አምላክና ብዘይትምርመር ሰብ ብምፍቃርካ ንሓደ ወድኻ ፀፈ በጊዕና ባኻ ክመልስና ብዓለም ዝላካዮ ኦ መምህርና ናብዚ መፍረ ቁርባና ብንቅርበሉ ግዜ ብሓጢያ ንድሕሪት ከይንምለስና ባኻ ንልምና ኣለና ኦ ጎይ ምሕረትካ እምበር ብፅድቅና ብስራሕና ንምካሕ ኣይኮናን ሆነ ዛ ባህርና ዝፈተኻያ ኦ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ንዓና ንምድሓን ዝገበርካዮ ዝምስጢር እዚ ንዓና ንኣገልገልትኻ ንኩሉ ህዝብኻ ንመፈራረዲ ከይኮነና ንምድሓና ንመደምሰስ በደልና ብዘላልነት ሰራሕናዮ መስተስረይ ዝተዳለወ ይኾኑ ኣብ ወልድ መንፈስ ቅዱስ
ንቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓት ንዘላለም ዓለም አሜን። ለጸሎት ተሳለን ለኩል ከሞት እጅኻ ኩነነ ዝሓዝካ እግዚአብሔር አቦ ጎይታ መድሓኒናን ኢየሱስ ክርስቶስ ካብ ርህራይኻን ልምን እንደልና ኣለና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ካዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ተንስ ለጸሎት ተሳለን ለኩልክሙ ለተሓዘ እግዚአብሔር አብ ጎይታናን መድዓናን ኢየሱስ ክርስቶስ ኦ እግዚኦ አይርፍ ነፍሲ አቡነ እንጣንዮስ ንስመተ ክህነት ካብኡ ዝደኣመኖ ክሳዕ ዝፍፅም ብዙሕ ዓመታት ናይ ሰላም ዋዕላ ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር አምላኽና ጸልዩ በእንተ ቅዱስ አባ እንጦንዮስ ሰማዕት ከመያ አርፍ እግዚእ ነፍሶ በሰላም ወይሲም ለነ ሂንቲሁ ኖላዊ ሄር ዋካቢ ዲበ መንበሩ ዘሃገር አባ የትራ ወሪበርስ ሃገር አበዊነ ብፅዋነ ጳጳሳት አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ተንስ ለጸሎት ተሳሃ
ለኩልክሙ እጅኻ ኩሉን ዝሓስካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርራይኻን ልምንደልና ኣለና ኦ ጎይታ ንማሕበርና ዘክር እሞ ባርኮ እዩ በእንተ ዛቲ ቤተ ክርስቲያን ቅድስት ወማሕበርነ በውስቴታ ማሕበረ ኦ ጎይታ ኣምላኸይ ተንስሞ ፀላእትኻ ይበተኑ ብርኹን ቅዱስን ስምካ ዝፀልኡ ሰባት ኣብ ቅድሚ ገዛ ልዓኸ ዝብኻ ግና ኩሉ ግዜ በረኸትን በእልፍና ኣእላፋትን ትልፊት ኣእላፋትን ብሩኻትን ሓደ ወድኻ ጎይታን ኣምላኽናን መድሓኒናን ኢየሱስ ክርስቶስ ብዘለካ ክብርን ስልጣንን ንዘለኣለመ ዓለም ኣሜን ንበል ኩልነ በጥበበ እግዚአብሔር ጸሎተ ሃይማኖት ባህሉ አምላክ አምላክነ ወመድኃኒነ ኢየሱስ ክርስቶስ እስመ አልቦ ብሰህላዌሁ አመግንዮ ሁሉ ፍጥረት ዝፈጠረ ብሓደ አምላኽ ናምን አቦ ጎይታናን መድኃኒናን ኢየሱስ ክርስቶስ አቀዲምና ከተናገርና ህላዊሁ ምክንያት ስለዘይብሉን ኩሉ ዘመና ስልውዩ ስልጣን የብሉ ዘይጠፍ ብርሃን ኣለዎ ናብኡ ምቕራብ ዝኽእል የልዎን ክልተ ኣይኮነን ሰለስተ ወደ ኣይኮነን ኣይውሰን ንዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግፅ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉን ፍልጠት ስልጣን ዘለዎን እዩ አቦ ንጎይታና መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ንሱ ማዕረ ዝበለ ኩሉ ሰራዊት ሲበታትን ስልጣናትን ዝፈጠረ ብሻዕረያይ ዘመን ሰክረይን ዝሳዋለ ብዘይበለ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ኃጢአትን ኣበሳን ዝተረኸበ ኣብ ኣፉ ሓሰት ኣይተረኽበን ስጋ መከራ መስቀል ተቐቢሉ ሞተ ብሳሳይ መዓልቲ ካብ ሞታት ተለይተሰ ናብ ስራዊ ክብሩ ናብ ሰማያት ዓረገ ካብኣ ሰረፀ ንዓለም እውን ዘድሓነ ምስዓብን ምስበልን ዝበለ ጰራቅሊጦስ መንፈስ ጽድቂ ሰደደና እግዚአብሔር ዝፈጠረ ኩሉ ፍጥረት ንጹህ ከም ዝኾነ ዝድመውን የብሉ እንብል ናይ ህይወት መግቢና ብኩሉ ቅድስት ንጽሕትን እያ ንሕናስ ነፍሱ ንጹህ ከም ዝኾነ ምውላድ እውን ርኽተት ዘብሉ ከም ዝኾነሉ ምህር እግዚአብሔር ንኣዳምን ንሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበር ኣብዛ ስጋን ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕና ኣስባዕና ርቑሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮም
من حق مفراس ومن نسيف قوة ጻድቃንን ኃጥአንን ዝትንስው ትንሣኤ ሙታን ምን ኩሉ ከከም ግብሩ ዝፍድየሉ መዓልቲ ፍርዲ ከም ዘለዎ ናምን ደጊምናኻ ክርስቶስ ሰብ ብምዃኑ ከቶ ሕፀት ከም ዘይብሉ ናምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተሓረኸ እዩ እምበኣር ከም ስርዓት ኣይሁድ ኣይንገዘን ኦሪትን ክፍፅም ከም ዝመፀ ንፈልጥ ኢና ኩሎም ህዝቢ ተስፋ ጽበዩ ካብ ይሁዳ ካብ ስርወ ዝተወልደ ኢየሱስ ክርስቶስ ስልጣኑ ኣባሪኡ ንዳስን ማለትን ይኹን ሎምን ኩሉ ሰዓት ንዘላለም ዓለም ኣሜን። ኢየሱስ ክርስቶስ ዘሰረጸ ይሁዳ እምስርወ ዘስልጣኑ ዲበ መትከፍቶ ሎቶ ስብሐት ወትየት ወባርኮት ውዳሴ ወማህሌት ይእዜን ወዘልፈኒ ወለዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግን ኣይቀርብ ንሰይጣን ንሰራዊት ዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደ ካብ ስጋ ወረስሓት ከም ፀንጻኹ ከምኡ ድማ ካብ ናይ ኩልኹም ሓጢያን ንጹሕን ደፊርኩም ኣብ ናይ ክርስቶስ ስጋ እንደመን ተቐረብኩም ኣብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጽሄ ነዚ ናይ ካንቃ ዝተሃቀረ ወዝሳቅን ዝተዛረብን ወይ ከዓ ብክፍኣት ኣብ ውሽጢ ቤተ ክርስቲያን ዝቆም እንተሎ ንጎይታና ኢየሱስ ክርስቶስ ዝቅጦን ኣብ ልዕሊ ከም ዝስቃለለን ይርድኣ ኣብ ክንዲ በረኸት መርገም ኣብ ክንዲ ህድገት ሓጢኣት እውን ካብ እግዚአብሔር ገሃነም እሳት ክቀበል እዩ። ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን ኣርሐቀለይ ፍቅርን ሰላምን ብዘለዎ ብሰናይ ናብርኦም ዘዝመሩኻ ቅዱሳን ኣገልገልትኻ ፅንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እዩ እሞ ንዓኻ ከመስግኑ ንኩሉ ህዝቢ ሓደ ዝገበርካዮም ንስኻ ኢኻ ተዛለነ ሰላም ለኩልክሙ ዘላለም ዘላኮ ሰብ እንበለሞዘና ዘላለም ዓብ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኩላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቅርን ሰላምን ይኹን እናበልዋ ዘመስግኑኻ ስብሐት ለእግዚአብሔር በሰማያት
ለእግዚአብሔር በሰማያት ሰላም በምድር ስምረቱ በሰላም በምድር ስምረቱ ለሰብ ወዲታ ኣብ ልቢ ኩላትና ስምረትካ ምላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱብ ምግባርን ሞት ካብ እተምፅእ ምዝካረ ከውን አንጽሃና ንኩልና እውን ብመንፈሳዊ ምሳዕም ንሕደድና ክንሰዓም ዝለዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበናቲክሙ በአምሃ ቅድሳት አምላክነ ይረስየነ ድልዋነ ከመልታማ በበይናቲነ በአምሃ ቅድሳት ይቅረበሉና ይቅረቅረና ተባልኩም መስገሮ አብትኩም ሰላምታ ተባወቱ ወነትመጦ እንበለ ኮነ ማብተከ ቅድስት አንተ እንበለ ሰማያዊ ክርስቶስ ብዘይፍርዲ ካብ ስጋኻ እንደምካን ውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም አሜን ጎይታና አምላኽናን መድሓኒናን ኢየሱስ ክርስቶስ ካብ ምውታት ምስ ተንሥአ ናብ ሰማያት ቅድሚ ምዕራጉ ካብ መጽሓፈ ኪዳን ንሐዋርያት ዝነገሮም እዚ እዩ ምሕረቱን ምስ ርእሰ ነፍሲ አቡነ እንጠንዮስ ምስ ጳጳሳትና መቃርዮስ ወሲኖዳ ምስ ኩልና ህዝበ ክርስቲያን ወምስ ኩሎም ሰማ ነፍሳት አግብር ስባይ ማትዩ እቅባ ሚካኤል ኃይለ ሥላሴ ዘርአ ብሩክ ወልደ ዮሴፍ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ናሆም አመተ ጽዮን ወለተ ማርያም ወለተ ትንሣኤ ወለተ ኪዳን ወለተ ኢየሱስ ወለተ ሃይማኖት ወለተ ሕይወት ምስለ ኩሎም ሰማዕታት ኤርትራ ለዓለም ዓለም ንሃገርና ኤርትራ ካብ ሰላም በረድኤትን ይሓልወልና ንዘላለም ዓለም አሜን በሰማይ ያሃሉ ልበክሙ ያሃሉ በሰማይ በተስምከ አጽንዓነ ወረስየነ ዋነ ኢየሱስ ክርስቶስ እግዚእነ አምላክነ ወለእመቦ ዘተሃየ ምስለ ቢጹ ይህድግሎቱ ከመ
وأكبرك ما بسانا ما أملاكنا أكبرك ما بسانا بك لكن وكبك ዘጠረጠረ እንተሎ የአምን ከመረና ይሁን ዲናኡ ናይ ነውሪ ሓሳብ ዘለዎ ኣይቅረብ ከመረና ይሁን ኣብ ሃጥያት ዘወደቅ እንተሎ ክርሳዓ ዘይግባ እዩ እሞ ወጠቱ ኣይረሳእ ከምሕረትካ ከምርና ይሁን እኩይ ህሊና ዘለዎ ሰብ ኣይቅረብ ኣምላኽና ከምሕረትካ ከምርና ይሁን ዝተማረሳ ንጽሁ ዘኮነ እንተሎ ይወገድ ኣምላኽና ከምሕረትካ ከምርና ይሁን እዚ ኢየሱስ ዝተፈለየ እንተሎ ይወገድ ኣምላኽና ከምሕረትካ ከምርና ይሁን ነቢያት ዝቃልል እንተሎ ካብ መዓት ወልድ ዋሂድ ርእሱ ይርህቅ ነፍሱ እውን ይድሃን መስቀል ኣግፋ ካብ መዓት እግዚአብሔር ይህደም ምስ ውድን ቤተ ክርስቲያን ምስ ዝህልውን ቅዱሳን መላእክትን ዝርአየና ብርሃን ኣብ ሰማይ ኣሎ ነፍስኩም ተመለከቱ ሰብነትኩም አንጽሁ በደል በጾትኩም አይትዘክሩ ሓደ እኳ ምስ ብጻዩ ዝተቀየመ ከይህሉ አስተውሉ እግዚአብሔር የኢዩ ልቦናኹም አልዑል ናብ መድኃኒት ህይወት ንቅረብ ናና ዝተወህብ ጸጋ በጥበብ እግዚአብሔር ንቅረብ ለመድኃኒተ ህይወት ወቅድሳተ በጥበበ እግዚአብሔርን ዘተውህበ ለነ ጸጋ እግዚአብሔር መስላ ኩለ ስለ መንፈስ አይፈተ ለአምላክነ የደሎ እግዚአብሔር አምላክ በቅዱሳን ወትረ በሰማይ በቅዱሳን ወትረ በሰማይ በቅዱሳን ወትረ በሰማይ ቅዱስ ቅዱስ ቅዱስ
ኣብ ሰማይን ኣብ ምድርን ዘሎ ዝነብርን ናይ ኣማልኽቲ ኣምላኽ እግዚኣብሔር ቅዱስ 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 እዩ። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳሉን ምሕረቱን ምስ ርእሰ ሊቃነ ጳጳሳት ምስ ጳጳሳትና ኣባ መቃርዮስ ኣባ ሲኖዳ ምስ ኩልና ህዝበ ክርስቲያን ይኹን ዘለዓለመ ዓለም ኣሜን። ናኮተ አምላክ ቅዱስ ፈጻሜ ነፍስና ዘየማእዝን መዝገብ አብ ለዋህድ ወልድከ መድኃኒነ ዘዚአኑ ዘዚአከም ፈቃድ እስመ ፈቀድከ ከመ ንድኃንበከ ቅዱስ አምላክ ነመስግነካ ኣለና። ነፍስና ፍጹም ትገብር ወሃብ ህይወት ዘይጠፍእ መዝገብ ኣቦ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ። ኦ ጎይታ ልብና የመስግነካ። ንኣብ ሓይሉ ንስኻ ኢኻ ንኣህዛብ ፀጋ ሓቀኛ ኣእምሮ ንስሑታት እተለብም ንነፍሲ እተድሕን ዕብየት ትሑታት እነንብረሉ ሃገርና ምርኩዝ ጻድቃን ንስኻ ኢኻ ንዝተሰዱ ተስፎም ንዝህወኹ ምህዲኦም ብርሃን ፍጹማን ወዲ ሕያው ኣምላኽ ካብቲ ምስተዋህበ ዘይሕደግ ጸጋ ኣብርሃልና ጸጋኻ ኣብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣእምሮ ሃብ። ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቢ እውን ንዓኻ የመስግኑ ኣለዉ። እግዚኦ ንአኩት ወንሴብሐከ በእንተ ብፁዕ ወቅዱስ አባ እንጦንዮስ ሰማዕት ርእሰ ሊቃነ ጳጳሳት ከመ ያዕርት እግዚእ ነፍሶ በሰላም ወይ ሲምለነ የንቴው ኖላዊ ሄር ዋቃቤ ዲበ መንበሩ ወብፁዓን ሊቀ ጳጳስነ አባ መቃርዮስ ወአባ ሲኖዳ እንዘ ያኩቶከ በጸሎቶሙ ወበስለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝወነስ ብኻበርኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናይ ባላን ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝራሕዋ ግብረልና እምነት ቅዱስ ስላሴ ይኸውን ክሳዕ መወዳእታ ስንፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ኣብፅሐዮሞ ፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቕኒ መገዲ ምርሓዮሞ ብሰላምን ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ካብ መጠን ፀጋኻ ናይዚ ዓመት እዚኣ ፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ጽንዓልና
ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተክርስትያን ካኑ ዝእከቡ ሊቃውንቲ ቤተክርስትያን ሰላም ሃብ ኦ ኣምላኽና ንነፍሲ ወከብ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑናዕ ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ዓርፍ ነብሳት ኣግብርቲ ካይማትከ ምግባ ሚካኤል ሃይለ ስላሴ ዘርአብሩክ ወልደ ዮሴፍ ገብረ ሃዋርያት ገብረ መስቀል ገብረ ሚካኤል ገብረ ማርያም ናሆም ዓመተ ጽዮን ወለተ ማርያም ወለተ ትንሣኤ ወለተ ኪዳን ወለተ ኢየሱስ ወለተ ሃይማኖት ወለተ ህይወት ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመብራህቲ ብሜሮን ብመብራህቲ ብመጋረጃ ብመፅሓፍትን ረባቕትን ብኣቑሑ ቤተ መቅደስ ንዝሓል ይባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ረኽረኻሎም ኣብ ቅድመ ፍርህን መደንገፅን መንበርካ ምፅዋት ዘቕረብልካ ኩሎም ተቐበለሎም እንተጨነቐ ሰብነት ኩላ ሓጉስ ብፅኑ ማእሰርቲ ተሰኣስሩን ኣብ ስደትን ኣብ ምርኮን ዘለዉ ብመሪር መግዛእቲ ተተሓዙን ኦ ኣምላኽና ምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንፅልየሉ ግዜ ክንዝክሮም ንዝኣዘዙና ኣብ ሰማያት መንግስትኻ ዘክሮም ንዓይኒ ሓጢኣተኛ ባሪኻን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ንዘለኣለም ሓልዎምን ዓብዮምን ሮሙ እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ ጎይታ ወናኻ ነመስግናኻ ወንባርኽና ለኩሉ ሰዓወ ንልምነካ ኦ ጎይታ ኣብ በልዑላ ንመዛገብቲ ብርሃን ተንግስ ካብ ሰማያት ንኢየሩሳሌም ጠመታ ንስልጣናት ጎይቶም ርእሲ መላእኽቲ ሓይሊ ኣጋዝቲ ክብሪ መናብርቲ ብርሃናት ተልብስ ብሓጎስን ደስታን ዝኾንካ ንጉስ ነገስታት ንኩሉ ብኢዱ ዝሕዝን ዝመልኽን ኣቦይኻ ሓደ ወድኻ ኢየሱስ ምንቲ ድሕነትና ዝተሰቐለ ድማ ብፍቓድካ እዩ እለትነብሮ ተንስኡ ብቓል ኪዳንካ ብኡ ሰመርካ ኩሉ ብኡ ገበርካ ውስተ ጽባህ ነጽሩ ናማጥን ድንግል ሰደድካዮ ካብ ከርሲ ተጠንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ንነጽር ብቓልካ ክፍፅም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ ኣውስ ቅዱስ እግዚአብሔር ሰባኦት ፍጹም ምሉእ ሰማያተ ወምድረ ቅድሳተ ጽዋቲከ ኣዳውን መከራ መስቀል ዘርግሐ ብኡን ዝኣምን ሕሙማት ምን ዝኸድሕን መከራ መስቀል ተቐበለ ዘከረ እግዚኦ በውስተ መንግሥትከ ተዘከረ እግዚኦ እግዚኦ
تزكيكو لفيتاوي زيمان انزها لك ببيت مسكن قدوس فغادن حمام زوابن حمومات قد حنسن كالكل نزول خصن عيون الزقد فخرك بنموتات كتنسن موت كسعر نماز سيدان كبرت مكرا مسكز تقبل فغاد ابو خفص من سيول كرقز ناهي وتاف لقيتات كخفتيو نسات كان كبر سرعات كتكل نسلمات كرحق نطانات كعبي تنساون كقديو بتان عوز حزلا بتا ليتتيان داويك مكسا وست صاحب سام بدوي قدسات وبصوت لن بلا نورم كما زنتو وتوبة أماننا آمن أمسكن بارخ قرسو النقدسان دك مزامر تزحب السزي نهدقت حاتيات من تغاتكم زغر السقايوم كبل عيلو هابو آمين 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 نامن ونامن نستبعاك أكزينا وأملاكنا كذنتو وتوبة أماننا آمن إذا تقبلوا خلقوا من المزكاة هيكبروا كمون سوا ويني حاوسكا أمسكن كقدسا نابكا يوم آمين آمين لا آمين ولا تامن نسبحك زيلا وأملاكنا زنتو ويدو نعمنا قويتا حجو الموت كانت نسايخنا ذكرنا نأمنا كالونا نو هوتا وادي سعيد ولكن مثالك نسبك ولا لك إسلامك ولا تبقى كدما علم زنبركا مدهاني أملاغ نعخا نبينخا نمسقنا كاز حبس زين صوا زن نقرب الكالنا بكدميخا خنكون
ناخا خنقلقل نسخا عزيز كان نايخا مو سلازي نحنا بالتكا او قويتا نمسقنك كالونا نابز حبستزن نابز صوازن منفس قدسن حيلن كسدن لمنا كالنا نا قويتانا مدحانينا يسوع كريستوس سغان دمن كغبرو نزل عالم على آمين سالنا عالم سلاسي نزخونكا او قويتا بيسوس كريستوس ناخا زمسغانا زنقربالونا او كل فترة النفس زرع دلكا قويتا اذا امها زناخا يقبا نقدسناخا مبلع المستنا يكون زغربنا مون مفرارد نصلاي مسالغن نطفاتنا يكوننا كيكوننا قبلنا انتايدا نسقانا فوسي نمنفسنا ونمصنع يكوننا هو او قويتانا ناملخنا منتي عبي اسم كايلكا كابزي اسمرك حلنا كله نرحق حيلها بنا او قويتا باريا مابزلا مقدسكا ويشت مقارجا بسم كان زصحفنا نعنا كله مخرموت كابانا كرحقها بنا موت يسمع مو يدنقز كلاياتون يستنطق طلاون يرقص نايطفات منفس يرعاد كيسي ديابلوس يلقز زي مئمان يلحق علوي من دب معات هدا قناة يربح دفار يقصد فتوت ورق يطفو دخام يدفع حبالي صاحب النحن زبحريات حاتيات زلو كله يبتنو قويتا نعنت لباتنا ناخا خريان مسقانا خودسان كقزاخان عدل نسخا بين خاخا اموخ ذكراخا منفسا وبرهانها كله زقزاء الكانا اكزيابير ودون قالون نتوهم صقاز قلت كاللهم فصملو ما صنعلو ما مناي مدحان صقا نزلو خا حلو بحيل لسان زمزغن خان زمارو وحيل هايمانو تاغنع كل جزء فقال كانوا زقبروا عاد حن مبلت رداء نزغتا ما تقبل بهايمانو نزمو تعرف او قويتانا انا ونمس كلهم قدسان كاخف لها بنا نساتهم كم زسمرخا كنسمرك حيلها بنا نستقوي لእግዚአብሔር አምላክነ ህብረተ መንፈስ ቅዱስ ሰናይ ከመ ይጸግወን ከማሎ ዓለም ዓለም እዝብኻ ብፍቓድካ መንጽህና ንሓሉ ኦ ጎይታ ካብ ስጋኻ እንደምካን እንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመላእ ሃበና ኩሉ ሰዓናኻ ከነመስግን እንወድኻ ንፉርካን ኢየሱስ ክርስቶስን ምስ መንፈስ ቅዱስን ንዘለዓለም ዓለም በትናትካ ዝኾነ መንፈስ ቅዱስ ሓደ ክንከውን ሃበና ሃበነ ይበር በዘልያከ መንፈስ ቅዱስ መንፈስ ቅዱስ በዝንቱ በካን ኩሉ ዓለም
ብሩክ ስሙ ለእግዚአብሔር ብሩክ ስሙ ወብሩክ ስመ እግዚአብሔር ስመ እግዚአብሔር ወይትባረክ ወይትባረክ ስብሐቲሁ ስመ ስብሐቲሁ ላይኩን ላይኩን ቡሩክ ለይኩን ብሩክ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ለጸሎት ተሳሃለነ ሰላም ለኩልክሙ ምስለ መንፈስከ ኩሉን ዝሓዘ እግዚአብሔር አብ ጎይታና መድሓኒና ኢየሱስ ክርስቶስ ንለመነለና ኣብ ኪሩቤል እትነብር ኣብ ልዑላን መላእኽቲ እትዓርፍና ኣምላኸ ይግዛእልካ ኣለኹ ኣብ ብርሃን ዘለኻ ኣብ ታሕቲ ንዘለዉ እትፈልጥ ኢኻ ንዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኸ ከማኻ መሓርን ቅዱስን መና ኣሎ ብጉሩህ ልብን ዝግዝእልካ ጥዑም መኣዛውን ዘቕረቡልካ ሃዋርያት ካህናትካ ስልጣን ዝሃብካዮም ምንቲ ጎይታናን ኣምላኽና መድሓኒናን ኢየሱስ ክርስቶስ ኩሉ ዝሓዘ እግዚአብሔር ዘኩሎ ይእዝ እግዚአብሔር አምላክነ ጸልዩ አቡነ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህግደነ አበሳነ ወጌጋየነ ከመ ንሕነኒ በዛብእ ዘለነ
إذا بلغنا እግዚኦ ውሰመጹት على أعلننا ووعد عن كل اسمك ياك يمجس ዓለም ዓለም ኩሉ ትሕት እግዚኣብሔር ኣምላኽና ንልምነካ ንማልደካ ኣለና ከምቲ ብጉሩ ብዝግዝልካ ጥዑም ማእዛውን ዘቕረቡልካ ንሃዋርያትካ ስልጣን ዝሃብካዮም ናትካ ስልጣን ካባና ኣይተርሕቕ ምእንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዓት ንዘለኣለመ ዓለም ኣሜን። ሰራዊት መላእክቲሁ ለመድኃኒየ ዓለም ይቀውሙ ቅድሜው ለመድኃኒዓለም ይኬልልዎ ዓለም ሥጋሁ ወደሙ ለመድኃኒዓለም ወንጻኤ መገጹ ለመድኃኒዓለም በአሚን መኳንንት ቱርሰክሙ ኣብ ኪሩቤልን ሱራፌልን ትነብር እግዚአብሔር ኣምላኽና ንህዝብኻን ርስትኻን ብዓይኒ ምሕረትካ ትምልከት ንሰቡትን ኣንስትን ባሮትካ ንደቆምን ባርኽ ብንጹሕ ሕሊና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኑ ዓድሎ ካብ መንፈስ ቅዱስ ዝርከብ ድሕነት ክኾኖ ድሕነት ስጋን ነብስን ኣብ ሰማይ ንዘሎ መንግስትን ርስትን ሞጎስን ብፍቓድን ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለኣለመ ዓለም ኣሜን። ደጊምና ኩሉ ዓለም ዝሓዝካ እግዚኣብሔር ኣቦ በጃ ዝኾኖም ልምንልሙኖ ኣለና እቲ ካብ ቅድስቲ ድንግል ዝወሰድካዮ ስጋና ከም ዝኾነ ካብ ሰማይ ዝወረድካ ከም ዘይኮነ ዘክር እቲ ኣብ ቅድሚ ጲላጦስ ዝቆመ ስጋ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ስቅያት ማእሰርቲ ዝጾረ ካብ ቅድስቲ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር እቲ መከራ ዝተቐቢሉ ዝሞተ ስጋ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ብሳልሳይ መዓልቲ ዝተንስአ ስጋ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ናብ ሰማያት ብስም ምስጋና ዝዓረገ ኣብ የማና ኣቦ ዝተቐመጠ ስጋ ካብ ቅድስቲ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር ካልኣይ ካብ እግዚኣብሔር ኣምላኽና ምስ መለኮቱ ሓይሊ በዚ ስጋ እዚ ክመጽእ እዩ። ስግዱ ለእግዚአብሔር በፍርሃት ንሰግድ ወንሴብሐክ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓትካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ
بقويتانا أملاقنا مدعنا يسوع كريستوس نبنا بيترس نسخة خويخا أبرزها وزيان بيت كريستياني كان ساينا سلاف دقتات كتفوان كنا وصوانا يقولون يوم مفتح مقصى سماياتنا هاك بكا مدر أسر كسماي تأسر كوني مدر فتح غير ما أب سماي تفتح كوني زول كان السخاء خاصة بتونا نسمبارت كاخلهم ببسمام بقال منفس قدس فتحنا تأزوات ونكونوا حتى انبدا لنيام تخونكو باي بقال باريخهم بفتتم زي فتتم تودوا لأقويتان زما قلتها أبتاتين أديتاتين حواتين حتين أثنيق حل ومن تم حسن منكم حتى أتنيان بدلنيان زخونكو عين تعتباري خافتحني باب سلس قدس أب ولمرس قدس فتحنا تأزوات ونكونوا حتى بدلنيام زخونكو باي بقال باري خاون تفتحيكون أو محارب على زمحرات مفكر سبزخونك زيابير أملاقنا على محاتيات الترحق ناي سبوتنا سمبارت كان سوام تقبل نايزل على موت بران كبرا أبراهلم وقويتا كل حاتي من حدا قلم نسخال وام بكرسا بخمو وزيابير أملاقنا بعرض زمحرات معاد كازر حق محرات كاز بزح صادقنا عين باريق حاتي إسرائيل لين كلهم سبوتنا سمبارت كون كبدلن كمر قمنا دحنم وقويتا بنزاربون بنسرحون بنحاسبون كلنا عخان تبدلنا كحدا قلنا سريلنا نحسيلنا يقرب لنا زيابير أملاقنا نسخال وام بكرسا بخمو وقويتا تفتحنا نتعزوت أنا قبرنا نخل زغان بتحيم حتياتنيان زغان كنا عين عقل قالي خان فتحن أوغويتا أعرف نفس أبنا أنطونيوس أوغويتا نبس عام باباساتنا بمكاريه سباشنا رازكرهم أملاقنا نوي زمانات نبزع عمتات بسركم سلام حلوا لنا أوغويتا نقول مرات نسوي سلطان بسركم سلام حلوا أوغويتا نليك أنا باباساتن إبسكوباساتن غساوسن دياقوناتن أنا كونسيسن أن بابتن مزمرانن دناقلن منكوساتن ردا أنت أوارن نزيب لنزغتاماتن صوبتن أنسن أرقوتن ساناتن أبزا قدس بيتا كريسيان كاك قيمة من زلوه بخا كلهم ذكر بمنت كرسوساتنا عيام أقويتا بقنا حيمانا سيني حمن زمات بطاتنا نديتاتنا أحواتنا نحاتنا نذكرهم نفسا من مسا أبراهام نيساك نيأيك عبنا أنبر أقويتا نفساتا أقبرتك وإيماتك أبا ميكائيل هايلة سلاسي أزر أبرو كل ديسيف والديسيف قبر حواريات قبر مسكر قبر ميكائيل قبر مريم نهم أما تسين ولت مريم ولت تنسى ولت جدان ولت يسوس ولت هيمانوت ولت هيوت نفس كلهم سماتات إرترامس أبراهام نيساك نياكم نندبرنا أناون كاب كل بدل مرجمن كاب قعدتن كاب حاسقا من محل موجازنا دحننا بخدتن بركساتن مسكعات اللوت هيمانتمن مسعر ماويانا كام مسنبرا دحننا وقويتات طببن حيلن لبن مسو على عمران هبنا كل ساعة قاب زفاتاتنا كل قبر سيطان كاب حجر ساعة انزل علم فسمنا كمن رح قبرنا وقويتا فقر كان دليت كان كل ساعة قم بسما بنا سمنا ومس كلهم كل ساعة سمايتاتن أما قصة سمايات أما صحفة وصحفة لنا بقويتانا يذكر صوت مسؤول من فس قدسن مسقانا سلطان بؤذر لك لو من كل ساعة نزل عالم عالم ناصر ቅዱሳት ለቅዱሳን አብ ቅዱስ አሐዱ ወልድ ቅዱስ አሐዱ መንፈስ ቅዱስ እግዚአብሔር ምስለ ኩልክሙ መንፈስከ መሐረነ ክርስቶስ
መሐረነ መሐረነ ክርስቶስ እግዚኦ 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 መሐረነ ክርስቶስ ክርስቶስ እግዚኦ መሐረነ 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 ክርስቶስ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ጸሎት ለውስተ ንስሃ ሃሎክሙ አትቶ ርእሰክሙ እግዚአብሔር አምላክና ብንስሓ ንዘለዉ ህዝብካ ተመልከት ከም መፅዕኒ ቤት ለውሃትካ ይቅረበለሎም ካብ በዝሒ ምሕረትካውን በደሎም ደምስሰሎም ካብ ኩሉ ከይከኣሰውሮምን ሓልዎምን ዝቀደመ ኣበሳውን ብሰላም ይቅረልካ ንነብሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ መጎሱን ምሕረቱን ምስ መንፈስ ቅዱስን ምስጋናን ፅንዓትን ዘለካሎምን ኩሉ ሰዓን ዘለዓለም ዓለም ለጸሎት እግዚኦ ተሳሃልን ሰላም ለኩልክሙ እዚ ናይ ብሓቂ ስጋ ጎይታና መድሓኒናን ኢየሱስ ክርስቶስ ኣሚኖም ካብነ ዝቕበሉን ህይወትን መድሓኒትን ስለት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክብር ዶም ኣሚኖም ካብነ ዝቕበሉን ህይወትን መድሓኒትን ስለት ሓጢኣትን ዝወሃብ እዩ እዚ ናይ ኣማንኤል ኣምላኽና ናይ ብሓቂ ስጉኡን ዶምን እዩ ኣምን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ዶምን ከም ዝኾነ እመን ብዘይ ምትሕዋስን ምድዳቆንን ብዘይ ምፍልላይን ምልዋጥን ብዘይ መጴንጠናዊ ጲላጦስ ምሰናይ ምስክርነት ሰማይ ዝኾነ ምእንታና ምንቲ ህይወት ኩልና ሓሊፉ ዝሃቦ እዩ ኣምን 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 ካብ መለኮት ካብ ተስቤት ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነትን ዝቕበሉን ህይወትን መድሓኒትን ሕድገት ሓጢኣትን ክኸውን ምንታና ሓሊፉ ሃቦ ኣምን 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 እመን እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ስጉኡን ዶሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሰዓን ንዘላለም ዓለም ኣሜን እግዚአብሔር ኣምላኽና ወብለካ መስዋዕቲ ስጋ ወድኻ እንሆ ሓደ ወድኻ ምእንታይ መይቲ ዝኩሉ ሓጢኣትያ ናሕስየለይ እንሆ ቀራንዮ ዝፈሰሰ ንስደም ወድኻ ምንታይ ተርዓሎ ናይ ባርያኻ ተስተስሪኹ ምንቲ ደሙ ተቐበለለይ ናይ ፍቁር ወድኻ ምንቲ ኸስረክ ጭንካርን ተቐዲልዩ ምስ ደሓንኩ ሰይጣን ውሽጢ ልበያትዩ ብመንትጉ ወጊኒ እሞ ጎይታ ንሱ ጽኑዕ ከሳሲ ስለዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ጎይታ ንስኻ ንጉሰይ ንኣምላኸይ መድሓኒተይን ኢኻ نعين باريخا سلنتين كائنات كسلي
ጎይታ ኢየሱስ ክርስቶስ ብሓጢኣት ኣብ ተተትዐ ሰብነተይ ክትሓድር ዝግባአና ኣይኮንኩን ኣና ወትረካየ ኣብ ቅድሜኻ እውን ክፉእ ስራሕ ዘርየ ባርያኻን ዝፈጠርካዮ ስጋይን ነፍሰይን ትእዛዝካ ምፍራስ ኣርሲሐየ ገለ ሰናይ ግብሪ የብለይን እንተኾነ ንዓይ ጣርካ ምእንቲ መድሓኒት ሰብ ስለዝኮንካን ምእንቲ ክቡር መስቀልካን መሕወይ ስለዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንስኻን ልምነካን መሕፀነካን ኣለኹ ነዚ ስካን ደምካን ምስተቐበልኩ ንመውቀስን መፍረድና ይኹነኒ ማሕረና ይቅረ በለለይ ህይወት ዓለም ስርየት ሓጢኣተይን ድሕነት ነብሰይን ሃበ ክልተ ወገን ድንግል ብዝኾነት ወላዲትካ ናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ንሰናይ ተጋደልትን ሰማዕታትን ክሳዕ ዘለዓለም ዓለም ኣሜን። ዝፈርቁ ምእንቲ ክርኢ ኩሉ ሳዕ ዳኽሉ ኣብዚ ይኣቱ እዩ ነቲ ኪዳኑ ረሲሑ ዝረኽቦ ድማ ልብሉ ይሓቶ ኩሉ ኪዳን መርዓ ከይተኸደንካ ስለምንታይ ናብዚ ኣተኻ ይብሎ ስለዚ ስለምንታይ ተቐመጥካ ኣይበሎ እንታይ ደኣ ስለምንታይ ኣቶኻ ንሱ ግና ቅድሚ ምቕማጡ እንታው ልቑዕ ከም ዘይነበረ መሊሱ ኣብዚ ድርሳን ካብ መላእኽቲ ጳውሎስ ናብ ኤፌሶን ከም ዝበለ ኣነ ድማ ምእንቲ እዚ ኣብ ጎይታና ኢየሱስ ክርስቶስ ዘለኩም እምነትን ኩሎም ቅዱሳን ምፍቃርኩምን ሰማዕ ምእንታኻትኩም ንእግዚኣብሔር ካብ ምስጋን ኣይቋረፅኩም ብፆተይ እውን ዝክሮም እየ ናይቲ ሓዋርያ ልውሃት ብዙሕ እዩ ምሕረቱ ኩሉ ሰብ ፍቕሩ ድማ ኣብኡ ብዙሓት ዘይቆረፁ ለይትን መዓልትን ከይቆረፀ ለይትን መዓልትን ምእንትኦም ንእግዚኣብሔር ይመስገን ኣብ ዘሎን ምልክታውን ዝፀሓፍዎ ኩሉ ኣነ ኩሉ ሳዕ ምእንቲ ኩልኩም ንኣምላኸይ ኣመስግኑ ጸሎተይ ከዓ ዝክረኩም እየ እምበኣር ኣስተውዕል ሎሚ ንኩሉ ምሕሳብ እዚ ንስኻትኩምን ኣብቱም ምስኡ ሰናይ እትገብሩ ብነፍስ ወከፍ ብጸሎት ክዝክር እዚ ጻማ እዚ ብዙሕ እዩ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን በላይ ለህብስቱ ወወይኑ ሰበይ ብልካህን ጸጋ መንፈስ ቅዱስ ላይ ለዛቲ ቅድስት ቤተ ክርስቲያኑ ይወልጦሙ ከመ ቅጽበት አባላተ ክርስቶስ ይኩኑ በኃይለ ስልጣኑ እጹብ ወመንክር ይችኑ ሰላም ለክሙ ጻድቃን ወሰማዕት ላዕረግ ወዛተ ዕለት ወየናልም አንትሙ በብዙ ትዕግሥት ሰአሉ ቅድመ ፈጣሪ በኩሉ ሰዓት
ንበለ ንስሐ ክያነይ ካንሳትለት ክልክሙ ዳንሶ ባስማተ ቀሞ ሰማይ ስላሴ አንተው ጸሎትክሙ ወእንተ ማርያም እሞ ተማይፀነ ክርስቶስ በሥጋሁ ወደሙ ክነኔ ገሮ ጥርከከነ ለወልደ ሀገረ ሰራት አይለ ገሬ እቀብ ህዝባ ሃይማኖታ ለቅድስት ማረነ ክርስቶስ ማረነ እግዚኦ ማረነ ክርስቶስ እግዚኦ ማረነ ክርስቶስ በእንተ ማረነ ክርስቶስ ማረነ ክርስቶስ በእንተ ማርያም ማረነ ክርስቶስ ሳሊለ ማርያም ምህረተ ወልድኪ ስታህሎ ይክፍለነ ልዩ በእንቲአነ ወበንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ለጠዋይከ ወለቀደስከ ቅዱስ ቅዱስ ነገር አበኒ ከመልሳይ ለህይወት ዘንተ ስጋ ወደመ እንበለ ኩነኔ ሀበኒ ይብገር ፍሬ ዘያሰምረከ ከማስተሪ በስብሐቲከ ወየውለከ ይገብር በዚያከ ፈቃደ በተአምኖ እጽዋካብ ወእጽው መንግሥትከ ይትቀደስ እግዚኦ ስምከ በላሌነ እስማያ ኢኩት ወስቡ ስብሐት እስማያ
ለአንተ اسمها يا لا ولك اسمها يا لا أنت ولك اسمع ቅዱስ ዘይምርመር እቢት ሥጋ ደምን ብዘይ ኮነኒ ሕይወት ኮነኒ አብ ስምቦን ያሞ ለዘላለም ዓለም ምስጋናና ይሁን። ኩት ወስቦ ለዓለም ዓለም ያለ ኩት ወስቦ ስብሐት ለዓለም ያለ አንተ ولك لا اسمع اسمع ኩት ወስቡህ ስብሐት ለዓለም ያለ አንተ ኩት ወስቡህ ስብሐት ለዓለም ኩት ወስቡህ ኩት ወስቡህ ስብሐት
ለዓለም ዓለም ቅዱስ ስሉስ ዘይምርመር ስጋ እንደምን ብዘይኮነኒ ሕይወት ኮነኒ አበኒ ኣብ ክብራ መዚክረ ናትካ ፈቃድና ገበልኩ ድማ ምእንቲና ክነብር በስመረካ ፍራበኒ ብእምነት ኣቦይ ለፅዋዕካ መንግስታ እውን እፅውዕ ስለዚ ኦ ጎይታ ስምካ ባና ይቀድስ ንስሓ ያያን ምስጉንን ስቡን ያሞ ንዘላለም ዓለም ምስጋና ናሃ ይኹን እስመ ኃያል አንተ እኩት ወስቡሕ ለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለም ዓለም እስመ ኃያል እኩት ወስቡሕ ለከ ስብሐት ለዓለም ዓለም እኩት ወስቡሕ እስመ ኃያል አንተ ወለከ እስመ ኃያል አንተ ወለከ እስመ ኃያል ወለከ እዚ ስጋ እንደምን ብዘይኮነኒ ሕይወት ክኾነና ኣብ ክብርኻ መን ትኽርን ናትካ ፈቓድ ምንቲ ንዓኻ ክነብር ዘስምረካ ፍራሃበኒ ብእምነት ኣቦይ ለፅዋዓካ መንግስትኻ እውን ስለዚ ኦ ጎይታ ስምካ ባና ይቀድስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘላለም ዓለም ምስጋና ንዓኻ ይኹን ኃያል አንተ እኩት ወለከ ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክሂሎቱ ሰብሕዎ በከመ ዛብዕ ሰብሕዎ በቃለ ቀን ሰብሕዎ በመዝሙሩ መሰንቆ ሰብሕዎ በትፍሥሕት ሰብሕዎ በአውታዝያ ሰብሕዎ በጸናጽል ሰናይ ቃሉ ሰብሕዎ በጸናጽል ወበይባል ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ነአኩቶ ለእግዚአብሔር ቅድሳቶ ንስያነ ከመ ለሕይወተ ነፍስ
ይኩነ ነፈሰ ዘተመጦ ንስ الون تتمهاتن انزنس يبو لእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዕ ንዘለዓለመ በሰማያት እግዚኦ ውስተ መንሱት ተመጦ እምስጋሁ ቅዱስ ወእምደሙክ ቡር ለክርስቶስ ኩሉ መዓልቲ ባርኸካ ንስምካ ምስጋና ቅርብ ንዘለዓለመ ዓለም ሰማያት ጌታ እግዚኦ ሶና ይኩቶ يدلونا كما نسعى تفل مستير كبرت وكدست أبهي مسكانا እግዚአብሔር ይዛረብ ስጋ ዝለበሰ ኩሉ ንቅዱስ ስምካ ይመስገን ንዘለዓለመ ዓለም እግዚኦ ውስተ መንሱት መንፈስ ነፍሲ ንጻድቃን መራሒ ንቅዱሳን መመክሒ ኦ ጎይታ ኩሉ ሰዕ ንዓኻ ክርእያ ዒንታ ኣይምሮ ሃበና ኣዛና ውናትካ ናይ በይንኻ ቃል ክሰምዓ ሃበና ነፍስና ካብ ፀጋኻ ካብ ፀገበሲ ሄር መፍቀር ሰብ ንዝኾንካ ጎይታ ኩሉ ሰዕ ናትካ ዕብየት ከነስተውዕል ንጹህ ልቢ ፍጠረልና ኣምላኽና ነዛ ነብስና ስመራ ናትካ ስጋን ናትካ ደምን ንዝተቐበልና ንዓና ንትሕታት ባሮትካ ዘይቕነ ንጹሕልና ሃበና ኦ ጎይታ ኣብን ወልድን መንፈስ ቅዱስን ናትካ መንግስትን ብሩኽን ምስጉንን እሞ ሎምን ኩሉ ሰብን ዘለዓለመ ዓለም ኣሜን እስመ መንግስተ ደያ ከእግዚኦ ብሩክ ወስቡ አብ ወወልድ ወመንፈስ ቅዱስ ይእዜኒ ወልፈኔ ወለዓለመ ዓለም አሜን በልዎ መላእክተ ሰማይ ቅዱስ እግዚአብሔር አምላኽና ዝበልዓ ጎይታ ኢየሱስ ዝበልዓናዮ ስጋኻ ሰተናዮ ደምካ ከም ቃልካ ምሳኻ ዘንብር ክትገብረልና ድማ ንልምነካ ኣለና እቶም ዘይቀረብና ድማ ብዘይኩ ህይወት ከም ዘየሎ ነጊርካልና ኢኻ እሞ ናብዚ ህይወት ዘለዓለም ዘውህብ መዓድኻ ክንቀርብ ምሳኻ ክንነብር
ምስጢርካን ጥበብካን ክትገልጸልና ካባኻ ዝፈልየልና ዘበለ ኩሉ ቆርጭ ክትርብየልና ድማ ንልምነካ ኣለና ቅዱስ እግዚአብሔር አምላኽና ንስጋና ፈውሲ ንህይወትና ንዘለኣለም መንግስቲ ዘውርስ ክትገብረልና ንልምነካ ቅዱስ እግዚአብሔር አምላኽና ዝሓሞም ፈውሰልና ዝድኸም በርትዓልና ፋሒሎም ዘለዉ ኣክበልና ተጨኒቖም ዘለዉ ድማ ንህወሎም ፀሚዮም ዘለዉ ኢድካ ኢድ በረኸት ዘርግሓሎም ንሃገርና ንህዝብና ንገራብትና ሰላምካን ረድኤትካን ኣውርድ ዝሓለፈ መከራ ኣክሊልካ ንፋስ ሰላም ሰዲድካ ነቲ ዘንጸላሉ ዘሎ መከራን ኩናትን ክትብትኖ ንዓኻ እውን ከኣለካ እሞ ንልምነካ ኣለና ልቢ መራሕቲ ኩሎም ክትንክፍ ንህዝብኻ ናብ ሰላም ናብ ሕዳት ናብ ፍቕሪ ናብ ስኒት ናብ ሓድነት ናብ መንፈሳውነት ናብ ዘለኣለማውነት ክመርሑ ጌታ ጓሶትካ ክትገንሕ ንልምነካ ኣለና ሰላምካ ሃበና ቅዱስ እግዚአብሔር አምላኽና ንዝዓረፉ ኣቦታትና ነዴታትና ንኣሕዋትና ንሓትናን ነብሶም ዓረፍ ቅባ ሚካኤል ሃይለ ስላሴ ዘርአ ብሩክ ወልደ ዮሴፍ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ናሆም ዓመተ ጽዮን ወለተ ማርያም ወለተ ትንሣኤ ወለተ ኪዳን ወለተ ኢየሱስ ወለተ ሃይማኖት ወለተ ህይወት ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘኑ ድማ መፀናዕኖ መንፈስካ ስደደልና ከምቲ ንሃዋርያት ዝማሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይለት እንጀራና ሎሚ ሃበና ንናብዝለና ወደሎም ከም ዝሓደግና ኣለዉ መዘለና ወሳና ንደቀና ካብ ክፉ ኣድሕነና መንግስትን ሃይልን ክብርን ሓይልን ክብርን ዘለዓለም ናትካ እሞ ኣሜን ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ በንሱ ብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕ ደስ ይበልኪ ሓጢኣትና ንኽሓድገልና ናብ ፍትወ ኢየሱስ ክርስቶስ ምንታና ባሕለት ለምንልና ኣሜን በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኒተ ክርስቶስ ብስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሉ
ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋሕዶ ድኅነት ሥጋ ነፍስ ድኅነት ሥጋ ነፍስ እጃ ኩሉ ዓለም መስዋዕት ድኅነትና መስዋዕት ድኅነትና ክርስቶስ ቃል አምላክ በፋሲካ በፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ በሰማይ በሰማይ በምድሪ እምነትና ንምስና ባልኻ ርዳእና ባልኻ ርዳእና መንፈስካ ብምልእ ባርክ ጉባኤን ባርክ ጉባኤን ጸጋ ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ዝተረኽበት መዓልቲ ሓጎስ ዕለት ደስታ ክንወድሰካ ኢና ክንዝምረልካ መልሲ ውለታካ ካባኻ ዝተረኽበት መዓልቲ ሓጎስ ዕለት ደስታ ክንወድሰካ ኢና ክንዝምረልካ መልሲ ውለታትካ ካባኻ ዝተረኽበት መዓልቲ ሓጎስ ዕለት ደስታ ክንወድሰካ ኢና ክንዝምረልካ መልሲ ውለታትካ ካባኻ ዝተረኽበት መዓልቲ ሓጎስ ዕለት ደስታ ክንወድሰካ ኢና ክንዝምረልካ መልሲ ውለታትካ እቲ ብጻዕሪ ብንምዓት ዝዘርእ እንዳቱ ሒዙ ብእልልታ ይምለስ ኣነ እውን ኮይነ ንምርኩስካ ተይረ ብዓቢ ሓጎስ ሃቤትካ ከቢረ እንታይ ውሬታ እንታይ ውሬታ እንታይ ውሬታ ክንመሰልካ ኢና ጎይታ እንታይ ውሬታ እሞ እንታይ ውሬታ እንታይ ውሬታ ክንመሰልካ ኢና ጎይታ ካባኻ ዝተረኽበት መዓልቲ ሓጎስ ዕለት ደስታ ክንውድሰካ ኢና ክንዝምረልካ መልሲ ውለታትካ ዝርጉሕ ቅልጽም እንተዘይሃነስካ ድኻምዩ ጻዕረይ ከንቱ ይባርያኻ ንዝበር ጥበብካ ትህቦ ኣብ ማእከል ኣሕዛብ ብጸጋ ተኽብሮ እንታይ ውሬታ እንታይ ውሬታ እንታይ ውሬታ ክንመሰልካ ኢና ጎይታ እንታይ ውሬታ እሞ እንታይ ውሬታ
እንታይ ውሬታ ክድመስልካ ኢና ጎይታ ካባኻ ዝተረኽበት መዓልቲ ሓጎስ ዕለት ደስታ ክንወድሰካ ኢና ክዝምረልካ መሲ ውዕለታትካ መጣጢረ ብፍቓድ ናይ ርእሰይ ዓወሲ ኢነ ተቖሪፁ ተስፋይ ንስኻ ግና ንተስፋይ ቀጽልካ ድሕሪ ደጊምሲ ይኹን ከም ፍቓድካ እንታይ ውሬታ እንታይ ውሬታ እንታይ ውሬታ ክድመስልካ ኢና ጎይታ እንታይ ውሬታ እሞ እንታይ ውሬታ እንታይ ውሬታ ክድመስልካ ኢና ጎይታ ካባኻ ዝተረኽበት መዓልቲ ሓጎስ ዕለት ደስታ ክንውድሰካ ኢና ክዝምረልካ መልሲ ውዕለታትካ ካባኻ ዝተረኽበት መዓልቲ ሓጎስ ዕለት ደስታ ክንወድሰካ ኢና ክንዝምረልካ መልሲ ውዕለታትካ ለምንና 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 ናይ ኣምላኽ ኣደ ለምንና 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 ናይ ኣምላኽ ኣደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ናይ ሃደራ ናይ ሃደራ ናይ ቃል ኪዳን ናይ ኩላትና ኣደ ናይ ሃደራ ናይ ሃደራ ናይ ቃል ኪዳን ናይ ኩላትና ኣደ መፍቀሪ ሰቢኺ ማከለውሃ ተበቓ ጥቑዓት ልሳን ናይ ድኻታት መፍቀሪ ሰቢኺ ማከተራ ተበቓ ጥቑዓት ልሳን ናይ ድኻታት ክብርሎና ዘጋሎና ተስፋሎና ብልማኖኺ ክብርሎና ዘጋሎና ተስፋሎና ብልማኖኺ ካብ መዓት ናይ ሰዶም ናይ ጎሞራ መድኃኒ ዝሓደገልና ይመስገን ጎይታና ካብ መዓት ናይ ሰዶም ናይ ጎሞራ መድኃኒ ዝሓደገልና ይመስገን ጎይታና ለምንልና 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 ናይ ኣምላኽ ኣደ ለምንልና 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 ናይ ኣምላኽ ኣደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም ብዙኃን ተቀበለልና ጾምና ጸሎትና ተቀበለልና ዘሐጉሰካ ይኹነልና ደስ ዘብለካ ይኹን
يخونلنا يسبلك يخونلنا غين سعار حيلها هابنا غين سعار حيلها هابنا حبيرو يملس يرسلعينا حبيرو يملس يرسلعينا حبيرو يملس يرسلعينا حبيرو يملس يرسلعينا ጾምና ጸሎትና ተቀበለና ጾምና ጸሎትና ተቀበለና ሕጉሰካ ይኹነልና ደስ ብለካ ይኹነልና ዘሕጉሰካ ይኹነልና ደስ ብለካ ይኹነልና ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ነፍሰና ሃይዳወ ልዕልና ካብ መቐማተይ ተንስየ ቅድሜኻ ተደፊየ ኣምላኺኻ እሞ ኣምልኸካ ነጎን እንግሰካ ነብሰን ኣይማቅባ ኣይዳወ ካብ መቐማተይ ተንስየ ቅድሜኻ ተደፊየ ኣምላኺኻ እሞ እኸካ ንገሲኻ እሞ ግሰካ ነብሰ ማቆ ዳወ ልዕልና ካብ መቐማተይ ተንስየ ቅድሜኻ ተደፊየ ኣምላኺኻ እሞ እኸካ ንገሲኻ እሞ የንግሰካ
راي بسم አብ ወወልድ መንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም እግዚአብሔር አምላኽና ተመስገነ ይኹን። መዘምራን ኣሕዋትናን ኣሓትናን ደቅናን ዝማሬ መላእኽቲ የስምዑኹም ከይዶም ዳ ይኾኑ እምበር ግን ኩልና ዘይተለማመድናዮ መዝሙር እንተፀንሐ ይሓይሽ ወይ ኩልና ፅቢቕና ክንክእሎ ኣለና። ተቐዳመይቲ ዝነበረት መዝሙር ካባኻ ዝተረኸበት መዓልቲ ሓጎስ ዕለት ልደት ክንውድሰካ ትብል ኩልና እንተንለምዳ ሓደራኹም ክንርኢ ዘይኮነስ ከነመስግን ክንዛረብ ክንዝምር ኢና ዝግባአና መስኣቶም እምበር እንተ ደኣ ጥራይ ኣብ ቅድሚኻ ደው ዝበሉ መዘምራን ትርኢ ኮይንካ እታ ዕላማ ስሒትና ኣለና ማለት እዩ። ትርጉማ ፅቡቕ ሓደ ዓብይ ህያብ እዩ ዝወሃበና ዘሎ መዓልቲ ልደት ኣብ ንሕና እኳ ዳሕራይ ነብዕሎ ተኾና በዚ ናይዚ ወርሒ ናይዚ ዓመት ናይዚ ፈረንጂ ግን ኣትዩሎ ክልተ ልደት ኢና ነብዕል ዘለና። እግዚኣብሔር ኣምላኽና ዓብይ ህያብ እዩ ተዋሂብና ነዚኣ ከነኽብራን እታ መዓልቲ ሓጎስ ደስ ክብለናን ክንዝምረልካ ይግባአና እዩ ትብል እያ ነይራ። እቲ ብፃዕሪ ብንብዓት ዝዘርአ እንዳኣቱ ሒዙ ብእልልታ ይምለስ ኣነ እውን ጎይታ ንምርኩስ ፀይረ ብዓበ ሓጎስ ኣብ ቤትካ ኸቢረ እወ ኣብ ቤቱ ኸቢርና ነቲ ክብረትና ግን ደው ኢልና ክንዝምረሉ እያ ትግባአና። ደው ዘይምባልና ክልተ ሰባት ውሕዳት ሰባት ጥራይ ዝምርዋ ስለ ዝነበሩ ተሰሚዓትኒ እየ ክብል ከተሓሳስብ ደልየ። እታ ካልኣይቲ ለምንልና እያ ትብል ታው ዝውትር ትጸሎት መዝሙርና እያ ሰኣሊ ለነ ለምንልና እንዳበልና ነዲና ቅድስት ድንግል ማርያም ኣማላድነት ናይ ቅዱሳን እንቕበለላ መዝሙር እያ። ኣብ ሕጂ ኩልና ተሳቲፍና ደስ ኣይትብለኩምን ንፈልጣ ስለ ዝኾንና ኩልና ተሳቲፍና ሕጂ ነቶም መዘምራን ሓደራ ዝብለኩም ዘለኹ ክንፈልጦ ኩልና እሞ ክንሳተፍ ንሕና እውን ደው ኢልና ከነመስግን ክንዝምር ይግባአና እዩ። እተን ምዕራፋተን ምንጨን ስለዚ ሓሰብክዎ እታ ካልእ እግዚኣብሔር ዓብይ ጾምናን ጸሎትናን ተቐበለልና እወ ዘለናዮ ወርሓት ናይ ጾምን ናይ ጸሎትን ወርሓት እዩ። እግዚኣብሔር ከምቲ ንሱ ዝደልዮ ዝቕበሎ ጾም ክንጸውም ነቲ ዝወሃበና ዘሎ ተዋሂብና እዩ። ግን ኩሉ ሻብ እናዘከርናዮ ክንነብር ውህበቱ ናይ ልደት ጎይታ ኣባና ንዓና ከልዕል ካብ ሰማያ ሰማያት ወሪዱ ኣፍታ ዝሓሰረት ብከተማታት ዝተናዓቐት ብቦታ ዝሓሰረት ዝረስሐት መብልዕ ማል ዝተወልደ ጎይታ ንዓይን ንዓኹምን ከድሕን ኢሉ እሞ እዘን ጾምናን ጸሎትናን ሕጂውን ኣብ ዝሓመቐ ኩነታት ወዲቕና ኣለና። ሰላም ሲኢና ኣለና፣ ተበቲና ኣለና፣ ፍቕሪ ሲኢና ኣለና እሞ ሕጂውን ብዘይካኻ ዘድሕነና የለን ኢልና ክንፀውም እግባአና። ንሕና ርእስቲ ህልዊ ሕጂ ናይ ሕጂ እዩ ዝተፈፀመ ኣይኮነን። ሕጂ ኣብ መንጎና ዝኸውን ዘሎ ኣምላኽካ ኩሉ ግዜ ህያዊ ትማሊ ገይሩ ሎሚ ጠጠው ዝብል ኣምላኽ ኣይኮነን። ሎሚ እውን ኣምላኽ እንታይ ይገብር እዩ ይዓይ እዩ። ኣቦይ ክሳብ ሕጂ ይዓይ ኣሎ፣ ኣነ ከዓ ይዓይ ኣለኹ፣ ኩሉ ሳብ ክዓይ እዩ። እንታይ ክበና ኢና ሕጂ ንደሊ ዘለና ጾምናን ጸሎትናን ዘቐበለልና ንብሎ ኣርእስትና ብንጹር ነቕምጦ። ሰላም ሲኢና ኣለና፣ ኩናት የንጸላልወና ኣሎ፣ ምብትታና በዚሕ ኣሎ እሞ ጎይታ ነዚ መወዳእታ ግበረልና ክንብሎ ይግባአና እሞ ጸሎትና ተቐበለልና። እታ መወዳእታ ዝዘመርዋ እግዚኣብሔር ኣምላኽ ሓደ ዓብ ነገር ተገይሩሎ ማለት እዩ። ዋላ እቲ ብስራት ተዘይሰማዕናዮ እግዚኣብሔር ዓብ ነገር ገይሩልና እዩ። ክሳብ እቲ ሓድሽ ነገር ዝነገረና ዓብ ነገር እንዲገይሩልና ኣብዚ ቤት እኮ ኣኪብና ንሎም ካብዚ ዝዓቢ ነገር የለን እሞ ክብሪ ምስጋና ኣምላኽ ይኹን። ኣቦና ቤቄሽ ዮሃንስ ቃል ኣምላኽ ከካፍለና እዩ። ንዕኡን ንመንፈስ ቅዱስን እዛ መድረኽ ይሓትታ ማለት እዩ።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር አምላኽ ከመይ ኣለኹም? አሜን። ልዑል እግዚአብሔር አምላኽ ብምሕረቱ ስለ ዝጠመተና ብጸጉኡ እግዚአብሔር አምላኽ ናይ ዕድመ ጸጋ ጥዕና ስለ ዝሃበና ነመስግኖ። ናይዛ ሎማዓንቲ ሰባት ጌረና አምላኽ ካብዚ ቤተ ክርስቲያንና ሰሪዓትልና ዘላ ኣብ ቅዳሴ ዘንበብናዮም ቅዱስ መጻሕፍቲ ቅዱሳት መጻሕፍቲ ንባባት ቤተ ክርስቲያን እንታይ ኣማእኺልና ክንፈልጥ ብዛዕባ እንታይ ኣሎ ማዓንቲ ቤተ ክርስቲያን ከተመስግን ኩሉ ግዜ ቤተ ክርስቲያን ስርሓ ምስጋና እዩ። ሕጂ እቲ ማእኸል ናይ ምስጋና ኩሉ ግዜ ኣርእስቲ ኣለዎ። ተመስገን ተመስገን ቅዱስ ቅዱስ ክንብል ከለና ቤተ ክርስቲያን ኣርእስቲ ማእኸል ኣለዋ። ኩሉ ግዜ ከምቲ ንብሎ ኩሉ ኣካይዳ ናይ ሓደ ስራሕ ብስኬጁል ኩሉ ስርዓት ወፂኡ እንድዕር ትኸይድ ኣላ ኮይና ኩሉ ግዜ እናዓበየት እያ ትኸይድ። ቤተ ክርስቲያንና ከዓ ሂወትና ኩሉ ግዜ ስኬጁል ክህልዎ ቤተ ክርስቲያን ኩሉ ግዜ መርሓ ግብሪ ኣለዋ ብኡ መንገዲ እያ ከዓ ትምራሕ ኩሉ ግዜ ንብሎ ማለት እዩ። ስለዚ ነታ ሂወትና መዓስ ንጽሊ መዓስ ንምልኽ ቤተ ክርስቲያን ንኸደሉ ግዜ ፍሉጥ ንጽልየሉ ግዜ ፍሉጥ መጽሕፍቲ ነንብበሉ ግዜ ፍሉጥ ቡልያት ሓዲሳት ስለ ኢየሱስ ክርስቶስ ካብቶም ካልኦት ቅዱሳን ብዝበለጸ ግዜ ኣተኪርና ስለ ዘድሓነና ክርስቶስ ስሉኡ ጥራሕ ምክንያቱ ፍልጠት እዩ ብርሃን ሎማዓንቲ ቤተ ክርስቲያን እንታይ ክትብለና ብርሃን ፍልጠት እዩ። ሰብ ብፍልጠት እዩ ዝበርህ። እዚ ደጋዊ ዓይኒ ስለ ዘለና ኣይኮናን ብርሃን ንርኢ ደጋዊ ዓይኒ ዘይብሎም ፍልጠት ምስ ተፀዓነ ሂወቶም ካብቲ ደጋዊ ዓይኒ ዘለዎ ሰብ ንላዕሊ ፈላጣት ኮይኖም ካብቲ ደጋዊ ሰብ እሱ እናረኣዮ ከሎ እቶም ዘይርእዩ ሰባት እንታይ ከም ዝግበር ነግርዎ። ቤተ ክርስቲያንና እዚ ሎማዓንቲ ሰሪዓቶ ዘላ ስርዓት ከም ዝድበልናዮ ኩሉ በብ ዘመኑ በብትዚ ዘለዎ ግዜ ምስ ዘመናትን ግዜያትን እናኸደት ቤተ ክርስቲያንና ኣብዛ ሎማዓንቲ ዘላ ሰንበት ራብዒቲ ሰንበት ዘመነ ኣስተምህሮ በፂሕና ኣለና ከምቲ ክንገልጾ ዘቐነና ማለት እዩ። ካልአይቲ ሰንበት ከዓ ካብ ዘመነ ነቢያት በፂሕና ኣለና። እዛ ሰሙን እዚኣ ከዓ ፍልይቲ ዝገብራ ካብ ሕዳር 27 መድሃኒ ዓለም ክሳብ ታሕሳስ 3 ብናይ ግእዝ ኣቋጻጽራ ዘሎ ቐንያት ዘመነ መጻጉዕ ወይ ከዓ ዘመነ ቅንዴል ሕሙማት ዝፍወስሉ ቤተ ክርስቲያን እቲ ክርስቶስ ብዙሓት ሕሙማት ይፈዊሱ። ኣብዛ ሎማዓንቲ እዚኣ ግን ኣብ ጾም 40 እውን መጻጉዕ ንብላ ሰንበት ኣላ። እዛ ሰንበት እዚኣ ከዓ በቲ ኣብ ወንጌል ዮሃንስ ምዕራፍ 5 ዘሎ 38 ዓመት ድንስ ኮይኑ ኣብ ዓራት ዝነበረ ጌራ ምሂራትና ሎማዓንቲ ግን ኣብ ምዕራፍ 9 ዘሎ ወንጌል ዮሃንስ ምዕራፍ 9 ፍቕዲ 13 ክሳብ 25 ብዕውሩ ዝተወልደ ሰብኣይ ብዛዕባ ቤተ ክርስቲያንና ተመስግን ነይራ ማለት እዩ። እቲ ምስጋና እንታይ እዩ ዝብል እቲ ምስጋና ናይ ቤተ ክርስቲያን ሎማዓንቲ እንታይ እዩ ዝብል ባዕሉ ትዕውር ዘመስገኖ ምስጋና እዩ። ንዑያ ቤተ ክርስቲያን ትዝሙር ሓዲራ እቲ ብዕውሩ ዝተወልደ እንታይ ኢልዎም ምስ ሓተትዎ እዚ ዘሕወየካስ ብዛዕባ ዘሕወየካስ እንታይ ትብል ንሱ ሓጢ እዩ ሓጥእ ምዃኑ መስክር እሞ ንእግዚአብሔር ኣምላኽ ኣኽብሮ ኢሎም እሱ ግን እንታይ ኢልዎም ኢርኢነ ወኢሰማዒነ ዘእውሩ ተወልደ ወተከስተ ኣእየንቲሁ በሰንበት። ሕጂ ብዕውሩ ዝተወልደ ኣቦታትና ቀደም ኣምላኽ ከም ዝገይሩ የሕውይዎ ዝበሃል ሰሚዐ ይፈልጥኒ ስለዚ እዚ ጻድቕ ክኸውን ኣለዎ ኢልዎም። ሕጂ ካብቲ መጀመርታ እንዳንበብናያ ክንከይድ ኢና እሞ ኣጸቢቑ እንዳተረድአና ክኸይድ ማለት እዩ ወንጌል
13 እቲ ቅድም ዕውር ዝነበረ ናብ ፈሪሳውያን ወሰድዎ ካሕትዎ ኢሎም ናብኣቶም ኣምፂኦሞ እታ ኢየሱስ ጸብሪ ገይሩ ኣዒንቱ ዝኸፍተላ መዓልቲ ግና ሰንበት እያ ዝነበረት ስለዚ ፈሪሳውያን ከመይ ኢሉ ከም ዝረኣየ ከም ብሓድሽ ሓተትዎ ንሱ ከዓ ጸብሪ ኣብ ዒንተይ ገበረለይ ተሓጸብኩሞ ሪኢኹ በሎም ሽዑ ካብቶም ፈሪሳውያን ሓያሎ እዚ ሰብኣይ እዚ ሰንበት ካብ ዘየኽብር ካብ ኣምላኽ ኣይኮነን በሉ ቶም ካልኦት ከ ሓጥእ ሰብ ደኣ ከመይ ገይሩ ከምዚ ዝበለ ተኣምራት ክገብር ይኽእል በሉ ስለዚ ክልተ ፍልሊ ዝኾነ ሓሳባት እቲ ጽድቂ እንዳገበረ ከሎ ቁሩብ ጽድቂ ክገብር ከሎስ ካብ ኣምላኽ ክኸውን ኣለዎ ኢሎም ሓሲቦም እዮም ንምንታይ ኣብ ሓቂ ክነብሩ ስለ ዝደለዩ ኣብ ሓቂ ክትነብር ተደሊኻ ቀልጢፍካ ኣይትፈርድኒ ኢኻ ንሰብ ቀልጢፍካ ኣይትጸልምኒ ኢኻ ኣብ ሓቂ ክነብሩ ስለ ዝደለዩ ወገናቶም እዮም ካህናቶም እዮም ቶም ፈሪሳውያን ነቶም ህዝቢ ካህናቶም እዮም ግን እንታይ ኢሎሞም ሓጥእ ሰብ ደኣ ከመይ ከምዚ ዝበለ ተኣምራት ክገብርሲ ይከኣሎ ድዩ ኣሕትዎም ኣሎ ድሕሪ ነቲ ሕቶ ክንምልሶ ዘይከኣልና ኣብ ሓቂ የለናን ማለት እዩ ካህናት ንኹን ዲያቆናት ንኹን ጳጳሳት ይኹኑ ኣቡነ አንጦኒዮስ ወልድ ዋህድ ትብል እምነት ክሒዶም እዮም ኢሎሞ ጳጳስ ባዕሉ ኣሃዱ ውእቱ ወልድ ዋህድ ሓደ እዩ ኢላ ቤተ ክርስቲያን ተቐድስ እቶም ናቶም ዘርኢ ኩልና ክርስቶስ ሓደ ኢና ንብል ክርስቶስ ክልተ ባህሪኡ ኣይንብልኒና ስጋዊ ባህሪኡን መለኮታዊ ባህሪኡን ዝተዋሃሃደ እዩ ሕጂ ተዋህዶ ኣይኮኑን ክብልዎም ስለ ዝደለዮም እዚ ኩሉ ጸለመ ግን መዓስ መዓልቲ እዮም ከምኡ ኢሎም ደኣ ኢልካ ግን ኣይምልስዋን እዮም መዓስ መዓልቲ ደኣ ኣላ ከምኣ ተባሂላ ስለዚ ነዚ እዚ ብዕውር ዝተወልደ ኣምላኽ ብኡ ክኸብር እቲ ሓቂ ከዓ ብኡ መንገዲ ገይራ ክትፍለጥ ክርስቶስ ናብ ዋዕላ ናብ ባይቶ መጺሎ ማለት እዩ ኣብ መንጎኦም ከዓ ፍልሊ ኮነ ሽዑ መሊሶም ነቲ ዕውር ንስኻ ዒንትኻ ከፊልካ እዩ እሞ ብዛዕባኡ እንታይ ትብል በልዎ ንሱ ድማ ነቢ እዩ በለ እቶም ኣይሁድ ግና ንወለድቲ ዒንቱ ዝተኸፍተሉ ክሳዕ ዝጽውዑ ዕውር ነይሩስ ከም ዝረኣየ ኣይኣመንዎን እሞ እዚ ዶ እቲ ብዕውር ዝተወልደ ትብልዎ ወድኹም እዩ ሕጂ ከመይ ኢሉ ርኢ ኣሎ ኢሎም ሓተትዎም እቶም ወለዱ ድማ እዚ ወድና ምዃኑ ብዕውሩ ከም ዝተወልደ ንፈልጥ ሕጂ ግና ከመይ ኢሉ ዝርኢ ከም ዝርኢ ኣይንፈልጥን መንስያ ዒንቱ ከም ዝኸፈተሉ እውን ኣይንፈልጥን ኢና ንዑ ሕተትዎ ንሱ በፂሒ እዩ ብናይ ገዛእ ርእሱ ባዕሉ ይዛረብ ኢሎም መለሱሎ ኣይሁድ ከዓ ንሱ ክርስቶስ እዩ ኢሉ ዝመስከረ ካብ ቤት ጸሎቶም ክሰግዎ ሓጊጎም ነበሩ እዚ ሕጂ ግበር ኣይትግበር ጥራሕ እዩ መልሲ ምኽንያት ወይ ከዓ ሕቶ ምቕራብ ኣይፍቀድኒ ክርስቶስ መሲሕ እዩ ወይ ከዓ ንሱ ክርስቶስ እዩ ኢየሱስ ክርስቶስ እዩ ወይ ከዓ እቲ ክመጽእ ዘለዎ መሲሕ ሕጂ ኣብቲ ካልኣይ ግዜ ክሓትዎ ከለዉ እዩ ዝገርም ኣብዚ ኣብታ ብዛዕባ ኣብ ትሕት ኢሉ ይወዲድ ኣሎ ኣብታ 25 እንታይ ትብል ሽዑ ንሱ መሊሱ ኣነስ ሓጥእ ምዃኑ ኣይፈልጥን ዕውሩ ከም ዝነበረ ሕጂ ርኢ ከም ዘለኹን ዕውር ከም ዝነበርኩን ሕጂ ርኢ ከም ዘለኹን እዛ ሓንቲ ጥራሕ እየ ዝፈልጥ ካብ 24 ክንብቤ ሽዑ ነቲ ዕውር ዝነበረ ሰብኣይ ካልኣይ ሳዕ ጸዊዖም ምናልባት ፈሪሑስ ኣብ ባህልኡ ተቐየረ ማለት እዩ ሓቂ ግን ኩሉ ግዜ ኣይትቕየርኒ ኣብ ሓቂ ደው ዝበለ ሰብ ኣባይ ኣብዚኣ ይመውት እምበር ነዚኣ ዝቕይረላ መዓልትስ ሰዓትን ኣይትመጽእን ኢሎም ኣቦና ኣብኣ ይመውት እምበር ነቲ ሓቂ ዝቕይረላ ሰዓትን ግዜን ኣላይለ ኣይኣምንን ሕጂ ካልኣይ ግዜ መጺኦም ፈቲኖሞ እዚ ሰብኣይ እዚ ሓጥእ ምዃኑ ባዕላትና ንፈልጥ ኢና ሕጂ ንስኻ መስክር ንሕና ጸቢቕና ኣረጋጊጽና ነግረካ ኣለና ንኣምላኽ ክብሪ ሃብ ኢሎም ካልኣይ ግዜ ክሓትዎ መጺኦም ሽዑ ንሱ መሊሱ ኣነስ ሓጥእ ምዃኑ ኣይፈልጥን ዕውር ከም ዝነበርኩ ርኢ ከዓ ከም ዘለኹን እዛ ሓንቲ ነገር እዚኣ ዝፈልጥ በሎም ሽዑ ንሳቶም እንታይ ከገበረልካ ከመይ ገይሩ ሰዒንትኻ ከፈተልካ ከኣበልዎ እቲ ገባብካ ክፈልጥዎ ደልዮም ንሱ ከዓ ቅድሚ ሕጂ ነጊረኩም ኣይሰማዕኹምንን
ንምንታይ ከም ብሓድሽ ክትሰምዑ ትደልዩ ኣለኹም ንስኻትኩም ዶ ደቀ መዛሙርቱ ክትኮኑ ትደልዩ ኣለኹም ኢኹም በሎም ፀረፍዎ እሞ ንስኻ ወደ መዝሙሩ ኢኻ ንሕና ግና ደቀ መዝሙር ሙሴ ኢና ክርስቶስ ግን ካብቲ ዝኸበዶም ሕጊ ሙሴ ካብኡ ሓራ ከውፅኦም ካብቲ ክሓልፍዎ ዘይክእሉ ሕጋጋት ብግብሮም ክጸድቅዎ ዘይክእሉ ክርስቶስ ፍጹም ኮይኑ ነቲ ሕጊ ብምፍጻም ንዓኣቶም ከድሕን ይመጽ ንሳቶም ግን ሙሴ ይመድሓኒና ብሎ ሙሴ ከድሕኖም ኣይከኣለን ንሕናስ ኣምላኽ ንሙሴ ከም ዝተዛረቦ ንፈልጥ ኣሎና እዚ ግና ካበይ ምዃኑ ኣይንፈልጥ ኢና በሎም ሽዑ እንታይ ኢልዎም ትብዕውሩ ዝተወልደ ኣምላኽ ልቡ ኸፊትሉ እንታይ ኢልዎም እቲ ሰብኣይ ከዓ ካበይ ምዃኑ ዘይምፍላጥኩምሲ ዘገርም ነገር እዩ ዘይትፈልጥዎ ሰብኣይ ኣምላኽ ልኢኽዎስ ይሕዊሊ ንስኻትኩም መዋእልኩም ቤተ ክርስቲያን እናመራሕኩም መዋእልኩም ቃል ኣምላኽ እንዳንበብኩም ነቢያትን ትንቢትን እናፈለጥኩም ከለኹም ብዛዕባ መሲሕ እናፈለጥኩም ከለኹምሲ ንስኻትኩም ዘይምፍላጥኩም ንዓይ ክትሓቱኒ ምምጻኹምሲ ገሪምኒ ለካ ኣምላኽ ክኸፍት ተደልዩ ዓይንስ ከምዚ ዝኸፍት ምኽፋት ብርሃን ምምጻእ ኣምላኽ ዝበሃል ከምዚ ኣብርሃም ኣመነ እምነቱ ከዓ ጽድቂ ኮይኑ ተቆጽረሉ ስለዚ እዚ ብዕውሩ ዝተወልደ ብኣምላኽ ኣሚኑ ኣምላኽ ንኣምላኽ ዝፈርህ ፍቓዱ እውን ዝገብር እንተሎ ንዕኡ ይሰምዖ እምበር ኣምላኽ ንሓጥእ ከምዘይሰምዖ ንፈልጥ ኢና ኢሎም ካብቲ ንሶም ዝምህርዎ ዝነበሩ እዩ ዝነግሮም ዘሎ ካብቲ ንሳቶም ኣብቲ ቤት መቕደስ ክምህርዎ ዝውዕሉ እዋ ኣምላኽ ንሓጥኣት ከም ደይእዘዞም ዳዊት ይነግረና ነቢያት ይነግሩና ኢሳይያስ ይነግረና ኣብ ኤርምያስ ተጻሒፉ ኣሎ ኣምላኽ ንሓጥኣና ይሰምዖምኒ ንጻድቃን እዩ ዝሰምዖም ሕጂ ኣብዚ ሞጎተ እዚ ኩሎም ቶም ንክርስቶስ ክወቕስዎን ዝመፁ እዚ ዕውር ዝነበረ መርገም ኣለዎ ዝብልዎ ዝነበሩ ንኹላቶም ጠጠው ኣቢልዎም ብዕውሩ ዝተወልደ ሰብ ሓደ እኳ ኣዒንቱ ከም ዝተኸፍተሉ ካብ ጥንቲ ኸቶ ኣይተሰምዐን ነዚኣ ኢና ዘሚርናያ ኢርኢነ ወኢሰማዕነ ዘእውሩ ተወልደ ወተከስተ ኣዕይንቱ በሰንበት መዝሙርና እዚኣ ትብል ነይራ ባዕሉ ትዕውር ዝበሎ ባዕሉ ዝዘምሮ ንዕና ንዝምር ዘለና ሕጂ ኣምላኽ ንዓና ከዓ ክኸፍተልና እዚ ካብ ኣምላኽ እንተዘይኮነስ ገለ ክገብር እኳ ኣይምተኻእሎን ነይሩ ንሳቶም ከዓ ንስኻ ኩለንተኻ ብሓጢኣት ዝተወለድካ ኢኻ ንስኻ ዶ ንዓና ክትምህረና ኢኻ ኢሎም መለሱሉ ኢየሱስ ክርስቶስ ከዓ ነቲ ብዕውሩ ዝተወልደ እንታይ ኢልዎ ኣታ ብወዲ ኣምላኽ እተኣምን ዲኻ በሎ ንሱ ከዓ ጎይታይ ብኡ ክኣምንሲ መን እዩ ንሱ ኢልዎ ሓቂ ጥራሕ እዩ ዝደሊ ንሱ ሪዝን ደሊ ብወዲ ኣምላኽ ክኣምንሲ ንሱ መን ኢሉ ሓቲትዎ ንኢየሱስ ክርስቶስ ርኢኻዮ እዚ ምሳኻ ዝዛረብ ዘሎ ንሱ እዩ ዓይንትኻ ተኸፊቱ ከዓ ርኢኻዮ ኣለኻ ኢልዎ ክርስቶስ እዚ ብዕውሩ ዝተወልደ መርገም ኣለዎ ዝተባሃለ ንሱ ከዓ ጎይታይ ኣኣምን በለ ሰገደሉ እውን ኢየሱስ ድማ ኣነ እቶም ዘይርእዩ ምእንቲ ክርእዩ እቶም ንርኢ ኢና ንፈልጥ ኢና ዝብሉ ከዓ መታን ክድንቁሩ ነዚ ፍርዲ እዚአ ዝመጻኹ ኣብ ጸልማት ብርሃን ክመጽእ ከሎ እቲ በቲ ብርሃን በቲ ፍልጠት ኣምላኽ ዝመላለስ ዘበለ ይዓብን እቲ በቲ ጽድቂ ዝመላለስ ዘበለ ከዓ ኩሉ ግዜ ኣብ ሰላም እናነበረ ይነብር ስለዚ ቤተ ክርስቲያን ሎማዓንቲ ኣብቲ ሰላም እንታየላ ይትፌስሑ ጻድቃን በብዙህ ሰላም ሎሙኒ ፀሓየ ጽድቂ ሰረቀ ሎሙ ኣምላኽ በዚ ቅንያት ልደት እዚ ፀሓይ ጽድቂ በሪቕልና ካብ ጸልመትና ዝቕንጥጥ ፀሓይ ጽድቂ በሪቕልና በዚኦም ከዓ ጻድቃን ዝሕጎሱ ዘለዉ ጻድቃን ሓጎስ ኣለዎም ልደት ናይ ሓጎስ ግዜ እዩ ንምንታይ ነቲ ክፉእ ነገር ክንርኢ ዓይንና ክበርህ
ነቲ ጽቡቕ ነገር ከዓ ንርኢ ክልቲኡ ርኢና ከዓ ምስቲ ጽቡቕን ምስቲ ሓቅን ክንጓዓዝን ፀሓይ በሪህልና እዩ ስለዚ ቤተ ክርስቲያንና ማእኸል ኣሎ መዓንቲ እንታይ እዩ ክርስቶስ ብርሃን እዩ ክርስቶስ ብርሃን እዩ ዓይንቲ ናይ ደጋዊ ዓይንቲ ጥራሕ ደይኮነ ናይ ልቦናና ኣዒንቲ ኸብርህ ይመጽ እዩ ናይ ልቦና ኣዒንቲ ብምንታይ ጥራሕ እዩ ዝበርህ ብፍልጠት ፍልጠት ኣምላኽ ኣብ ውሽጥኻ እንተዘይተመሊኻ ናይ ውሽጢ ልቦናኻ ዓይኒ ክበርህ ኣይክእልኒ ልቢ ብፍልጠት እዩ ዝበርህ ኣብቲ ዝተነበበልና ናይ ሐዋርያ ጳውሎስ ካልኣይ ቆሮንጦስ እዚ ኣገልግሎት ሓድሽ ኪዳን እዚ ብክርስቶስ ዝተገብረልና ድሕነት እዚ እንታይ ምዃኑ ንእሽተይ ኣብታ ካልኣይ ቆሮንጦስ ምዕራፍ 4 ዘንበቡልና ዲያቆናት እምበኣርስ ኣምላኽ ብምሕረቱ ነዚ ኣገልግሎት እዚ ስለ ዝሃበና ተስፋ ኣይንቆርጽን ኢና ኣየናይ ኣገልግሎት እዚ ሓድሽ ኪዳን እቲ ብሙሴ ዝተዋሃበ ሕጊ ደይኮነስ እዚ ብምሕረት ካብ ኣምላኽ ዝተረኸበ ጽድቂ ነቲ ሓቂ ኣብ ሕልና ነፍሲ ወከፍ ሰብ ብግህዶ እናተዛረብና ኣብ ቅድሚ ኣምላኽ ንርእስና ነማዕቆብ ኣለና እምበር ብተንኮል ኣይተመላለስናን ንቓል ኣምላኽ ኣየጋገናን ነቲ ብሕቡእ ዝግበር ነውራም ነገር ካባና ኣርሒቕናዮ ኢና እቲ እንሰብኮ ወንጌል ስውር እንተኾይኑ ካብቶም ዝጠፍኡ ጥራሕ ተሰዊሩ እቲ ዝስበኽ ዘሎ ወንጌል ስውር ኣይኮነን ነቶም ዝጠፍኡ ዓይኖም ዝዓረ ልቦም ዝዓረ ግን ኩሉ ግዜ ስውር ኮይኑ ይነብር ኣሎ ንሱ ግን ኣብ ቅድሚ ኣምላኽ ቁሉዕ እዩ እዚ ፍልጠት እዚ ኢና ንሰብኽ ዘለና እቲ ንሰብኮ ወንጌል ስውር እንተኾይኑ ካብቶም ዝጠፍኡ ጥራሕ ዝተሰወረ እቲ ገዛእ እዚ ዓለም እዚኣ ሰይጣን ብርሃን ወንጌል ምእንቲ ከይርኡ ንልብቶም ዘይኣምኑ ደፈኖ ካብ ናይ ስጋ ዑረት ናይ ልቢ ዑረት ይኸፍእ ይብላ ኣሎ ሐዋርያ ጳውሎስ ንልቢ እቶም ዘይኣምኑ ደፈኖ እዚ ብርሃን እዚ ከዓ ክብሪ ናይቲ ኣርኣያ ኣምላኽ ዝኾነ ክርስቶስ እዩ እዚ ብርሃን ንሰብከሉም ዘለና ክብሪ ናይቲ ኣምላኽ ዝኾነ ክርስቶስ እዩ ከመይ ኢየሱስ ክርስቶስ ጎይታ ከም ዝኾነ ንሕና ከዓ ብምኽንያት ክርስቶስ ገላውኹም ከም ዝኾንና ኢና ንሰብኽ ዘለና ብዛዕባ ገዛእ ርእስና ኣይኮናን ምኽንያቱ እቲ ኣብ ጸልማት ብርሃን ይብራህ ዝበለ ክፈጥር ከሎ ኣምላኽ ንሱ እዩ ሕጂ ከዓ ኣብ ልብኹም ብርሃን ይብራህ ዝብል ዘሎ ክርስቶስ መጺኡ ምድሪ ጸላምን ጥራያን ነበረት ኣምላኽ ከዓ ብርሃን ይብራህ በለ ብርሃን በሪሁ ሕጂ ከዓ ልደት ናይ ክርስቶስ ኣብ ልብና ብርሃን ይብራህ ይብላ ኣሎ ሐዋርያ ጳውሎስ ነቲ ኣብ ገጽ ክርስቶስ ክብሪ ኣምላኽ ዘንጸባርቕ ብርሃን ፍልጠት ምእንቲ ክህበና ኣብ ክርስቶስ ዘንጸባርቕ ብርሃን ፍልጠት ብኩሉ ጥበብን ምስጢርን ኢሉ ሐዋርያ ጳውሎስ ኣብ ቆሎሲ ኣብ ክርስቶስ ኣብቲ መዝገብ ክርስቶስ ብኩሉ መዝገብ ጥበብን ኣብ ክርስቶስ ተሰዊሩሎ ምኽንያቱ ብዓይኒ ስጋ ዝረአ ኣይኮነን እቲ ዝተሰወረ ዘበለ ብመንፈስ ኩሉ ክፉት እዩ ብመንፈስ ዝተሰወረ ዝበሃል ነገር የለን ብመንፈስ ኣምላኽ ኩሉ ነገር ክፉት እዩ ስለዚ ኣብ ክርስቶስ ኩሉ ኣሎ በዚ ቅንያት እዚ ቤተ ክርስቲያን ሞር ብዛዕባ ክርስቶስ ክንፈልጥ ብዛዕባ ክርስቶስ ዝኾነ ዘንበብናዮ ብዛዕባ ክርስቶስ እዩ ዝነግረና ኣብዚ ቤተ ክርስቲያን ዘሎ ኩሉ ነገር ካብ ናይ ክርስቶስ ዝተፈለየ ታሪኽ የብሉን ኩሉ ወላ ብሉያት ኣብዚ ንሪኦ ዘለና ብሉይ ኪዳን ኩሉ ምስ ክርስቶስ ዝተጸንበረ ታሪኽ እዩ ኣብዚ ኣዴና ቅድስት ድንግል ማርያም ንርኢ ኣለና ስእሊ ናይ ኣዴና ቅድስት ድንግል ማርያም ኣይኮነን ግን ኣብኡ ካብኣ ተወሊዱ ዘድሓነና መድሕን ዓለም ህፃን ዝተወለደ ኣብኡ ኣሎ ዝዓበየ ብኡ እቲ ስእሊ ዓብይ ዘሎ ስለዚ ኩሉ ብዘሎ ካብ ብሉይ ኪዳን ካብ ዘፍጥረት ጀሚሩ ኩሉ ብዛዕባኡ ይዛረብ ስለዚ ብክርስቶስ ምዝራብ ቤተ ክርስቲያን ኣይትዕርፍን እታ ካልአይቲ ዝተነበበትልና ንባብ ከዓ
نعاني اشتيكن رئة قداما يوحنس معرف حموشته خفقد 11 صافص أمي من بيوملنا دياقونات التأملاخ زهبو مسكر زيو أملاخنا يزال ألم هيوت هبنا زا هيوت زي أخا أب ودو الله إتي ود أملاخ أبو زنبر سب هيوت هلاتو إتو ود أملاخ أبو زينبر سب هيوت يبلون نعخاتكم نزوم بسم ود أملاخ التأمنو نايزال ألم هيوت كم زلاتكم انت غتفلتو إيه زحفلكم زلو إتي ناي مصحف يا رأستي كله صحف كله جمركو عندي أرستي ود أملاخ زلوا هيوت هلو وانجيل يوحنس كان بكل انتينا نبل زي أمن بول بو هيوت زل ألم بود زأمن نايزل ألم هيوت هلو حجي اتزر حننا كريسوس بزعبو كنستنتنن بزعبو خنفلتن بيت كريستيان تدلينا يسوس كريسوس أملاخ مخانو يسوس كريسوس كاب كله زرقان زيرقان كله بركز سجدلو بلوس مخانو يسوس كريستوس كاب كل نجار بلوس مخانو كلهم سمايتات ما أنتي يسوس كريستوس يسوس لعل متان قبل نساتهم كلهم بسماعة النتحالفهم حجين يسوس لعل كنبلو رح زي كونه حقوسنا أب يسوس كريستوس كخون حيلنا أب يسوس كريستوس كخون طباب كله كم تزبلنا بزلو طبابن مستيرن كله بزلو مزجب كله تريجر أب كريستوس يسوس كريستوس هالو سلازي كريستوس بمكرؤو بمسكالو بمدحنيتو بمسوايتو يتوفيلنا سرح خنفلد بيت كريستياننا تدرينا بمحرات يسوس كريستوس ننبر كم زلنا بدحنات يسوس كريستوس ننبر كم زلنا نزي بصوم أسنينا نايصوم جيزيزي بصوم أسنينا كريستوس لعل زبللو نحنا خا بكريستوس إننا تحقوسنا بكريستوس حيالات كوينا ننبرلو من قد خنوصي أبيت كريستيان تمرحنا مالذي سلازي بز من قدي كنا مالالس እግዚአብሔር أملاخ يدقفنا ناي لبنا ناي وشتنا برهان بتفلتت እግዚአብሔር أملاخ بتفلتت وانجيل እግዚአብሔር أملاخ كبره قدس فقاد يخون سلازي مهرنا እግዚአብሔር أملاخ سبحات يخونه وسبحات لእግዚአብሔር باي كم يحديركم أما يكأنيكم كبرنا مسجانان نأملاخ يكون تمالي زدقسو زي تسعو بزحات اللو أملاخنا كابدك أسنا تنسيو نبزو قدس وطؤو نمسجانا زأخا خبرنا كبرنا مسجانا نعيكون اتم كم وترو كل جزية بمراخب بزهان أبرحوق أب قرباخم كم سنة كابلي تخسع ذا ساعة زيادة لكم نما أبزز لكم سلام እግዚአብሔር نعخاتكم يخون دكنان أحواتنا نحتنا مزمران دما زماري ملاختي يسمع لنا أبنا أبيك الشوانس قال هوت يسمع لنا بزعبا برهان مرنا تصنيحمو نزل نصبي زلنا لددما عين لبنانا زبرهالو واشتغلنا دما ويتا تحقش زولدلو لددما يقبرلنا سمعنا دما كند حدا 30 سسام إتسنا فرخ مفري እግዚአብሔር يحجزنا حدا سدرا بيت እግዚአብሔር عب قبري قبرلنا نحنا وانت حقسنا لكم زمرلنا حونا دحر بزح عمتات مصباي مسدقون
ቤተሰቡን ካብ ኡጋንዳ ናብ ካናዳ ብድሓን ስለ ዝኣተወ ንኣምላኽ ኣመስግኑልና ዘምሩልና ኢሎም 50 ቅርሺ ድማ ንመድሃኒ ዓለም መባ ሂቦም ኣለዉ እሞ እግዚኣብሔር ኣምላኽ ነቶም ዝኣተዉ ስድራ ዓዲ ጥዕንኦም ዓዲ ሰላሞም ይግበረሎም ተረፈ ኩሉ ከምኡ ዝደሊ ኣብ መገዲ ዘሎ ድማ እግዚኣብሔር ባዕሉ የስልጠሉ ሓደ መዓልቲ ድማ ሎሚ ምስ ተሰደድና ናብ ስደት ምስ ኣተና ኢና እንኳ ሓጎሰካ ንበሃል ዘለና እሞ ዓድና ንኣትወሉ ዘመን መፂ ድማ ዓድኹም ኣቲኹም እንኳ ሓጎሰኩም ዝብል ግዜን ዜናን ዘመን ኣምላክ ክቕይረልና ድማ ንለምን ምክንያቱ ብስደት እንዲና ንሕጎስ ዘለና ብዓዲ ምምላስና ንሕጎሰሉ ግዜ ድማ ኣምላኽ የምፃልና ስለኩሉ እግዚኣብሔር ምስጋና ይብፅሓዮ ሓውና ዶክተረ ሓበሬታ ኣለዎ
ራይ ደተረ ወዲ ይመስለኒ ናብ ደተረ ኣተክስ መፅያነ ረኻብ ሳባ እሞ ሳባ ኣካውንታንቲ ሓንቲ ሃፍቲ ገባሪት ሰናይ ስማ ክትገልጽ ዘይደለየት ንመድሃኒ ዓለም ኢላ 300 መባእ ሂባላ ከምኡውን ሓንቲ ኣደ ስመን ክተቕሳ ዘይደለያ ገባሪት ሰናይ ጥዋፍን መባእን ኣምፅአን ኣለዋ ኢሎም ኣሎ እሞ እግዚኣብሔር ንኩልኩም ኣብዚሑ ይሃብኩም ራይ እሞ ብጸሎት ክንዓፁ መስለኒ ራይ صحيح غدا رايت قلت لسكو أنا آمين جعل هريما ጎይታ ህዝብኻ ድሕን ርስትኻ ወንባርኽ ኦ ጎይታ ህዝብኻ ድሕን ርስትኻ ወንባርኽ ኦ ጎይታ ህዝብኻ ድሕን ርስትኻ ወንባርኽ ክሳብ ንዘለኣለም ጋሲዮም ልዕላ ብሎምን ምኽብር በምሓረ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ካሓልዋን ነገስታትን መኳንንትን ንኻናትን ምእመናንን ንቅዱስ ህዝብን ንፅሕ ዘበንን ንዕቆበትኩም ፀዋቕሃ ቤተ ክርስቲያን ካሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉእ ዝበላዕኹም ክቡር ደምኻ እሰትኹም ብፍልጠትን ብዘይፍልጠትን ሓጢኣትን ተገብሩን ካብ ንስነትኩም ጀሚሩ ምእንቲ ስጉእ ስጋ መለኮት ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፃወት ወዲ ማርያም ድንግል ብድንግልና ሕልና ንፅሕቲ ብድንግልና ስጋ ሕትምቲ ብዝሓለፈ ይምሓርኩም ብዝመፅኻ ይሓልኹም ባፍን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም እግዚኦ መሓረና ክርስቶስ ዝበል 12 እግዚኦ መሓረና ክርስቶስ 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 ብዝሓለፈ ይምሓርኩም ብዝመፅኻ ይሓልኹም ባፍን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም መንዘግዝእትነ ማርያም መሓረና ክርስቶስ ዝበል 12 መንዘግዝእትነ ማርያም መሓረና ክርስቶስ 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 እግዚአብሔር ያህሉ ምስለ ኩልክሙ ምስለ አሜን። እግዚአብሔር ንባሮቱ ይባርከና ዝተቀበልናዮ ዝኩን ደሞ ንሕድገት ሓጢኣት ይኹነና ኩሉ ሓይሊ ፀላኢ ክንዘቅዝ መንፈስ ስልጣን ይሃበና ዕረት ዝመለአት በረኸት ቅዱስ ኢልካ ንዓ ኩልና ንፅበለና ካብ ኩሉ ክፉእ ምግባር ኣርሕቐና ናብ ኩሉ ምግባር ሰናይ ካ ፀንብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ፀጋ ነሳይነ ወየቤተ ረከብነ በኃይለ መስቀሉ ለኢየሱስ ክርስቶስ እትየከ እግዚኦ ናፍትነሰቃ ዘመንፈስ ቅዱስ መታውና ናብ ቅዱስ ቦታኻ ብሰላም ዝገበርካ ጎይታንን ናብ ቤትና ምእታውና ድማ ብሰላም ግበረልና ቅዱስ እግዚአብሔር አምላኽና
عندنا منفس كتكفتلنا حجون نعاها هي وأملاخ خامن لمنك لنا نعاها زريعة يعنتي نقالك هذا سمعي إذا منفس عدلنا قدس እግዚአብሔር አምላክና ስለዝተገብረልና ውዕለት አስተውዕልና ተረዲና መማሰውቲ መመስገንቲ ክንከውን እግዚአብሔር አምላክና መስተዋዕልካ ዓድለና ቅዱስ እግዚአብሔር አምላክና ሕጂውን ህያው አምላኽ ኢኻሞ ንነፍስ ወከፍና ጎደሎና ክትምልእ ሕማምና ክትፍውስ ጌጋና ክትእርም ንልምነካ ኣለና ናባኻ ከተቕርበና ንዓኻ ፈሊጦም ብብርሃንካ ዝመላለሱ ሰባት ኮይና ኣብ ልቢ ነፍሲ ወከፍና ክትውለድ ንልምነካ ኣለና ንዝሓመሙ ፈውሰልና ዝደኸሙ በርትዓልና ፋሒሎም ዘለዋ ክበልና ተጨኒቆም ዘለዉ ድማ ርወሎም ነብሳታ ግብርቲ ገዋይ ማዝከ ቅባ ሚካኤል ኃይለ ሥላሴ ዘርአ ብሩክ ወልደ ዮሴፍ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ናሆም ዓመተ ጽዮን ወለተ ማርያም ወለተ ትንሣኤ ወለተ ኪዳን ወለተ ኢየሱስ ወለተ ሃይማኖት ወለተ ሕይወት ነብስ ኩሎም ሰማዕታት ገነት መንግስተ ሰማይ ዓርፈና ንዝሓዘኑ መጻንዕ መንፈስካ ስለደልና ነቶም ዝሓመሙ ጎይታ ንፈልጦምን ዘይንፈልጦምን ኣስማቶም ዝሃቡናን ዘይሃቡናን ኣብ ዘለዎ ንስኻ ትፈልጦም ኢኻ እሞ ሕጂውን ህያው ኣምላኽ ኢኻ መሓሪ ኢኻ እሞ ኢድካ ኢድ ምሕረት ክትዝርግሓሎም ንልመነካ ኣለና እዮ ወልደ ገብርኤል ኃይለ ሥላሴ ወለተ እግዚእ ሩታ ቅድስት ሃና ፍሬ ወይን ክብራ እግዚአብሔር ጸገ ማርያም ኤልሳቤጥ ዮሴፍ ወለተ ማርያም ወለተ መድህን ወለተ ማርያም ወለተ ሚካኤል ሂሩተ ዮሐንስ ወለተ ብርሃን ወለተ ትንሣኤ ሐረገ ወይን ወለተ ማርያም ወለተ ጊዮርጊስ ወለተ ቅዱሳን ወለተ ጻድቃን በረከተ አብ ኢያሱ ወለተ ትንሣኤ የማነ ብርሃን ላይከ እግዚአ ገብርኤል አጸደ ማርያም እህተ ገብርኤል አጸደ ማርያም ወለተ ኪዳን ሰይፈ ሚካኤል ውዳሴ ማርያም ጽጌ ወይን ወልደ ዮሐንስ ምህረተ ሥላሴ ገብረ ኪዳን ወለተ ኢየሱስ አማኑኤል ወልደ ሙሴ ኃይለ ሚካኤል ስልዋ መልእክተ ጸጋ ኦ ጎይታ ሕጂውን በአና ብድኹማት ባሮትካ ንዓኻ ብምእማን ኩሉ ሓይሊ ጸላእኽን ስዕር ስልጣን ይብካና ኢኻ እሞ ከምቶም ሃዋርያትካ ነቲ ክንደይ ዓመት ለሚሱ ዝነበረ ብኣፍ ደገ ቤት መቕደስካ ጸኒሕዎ ወርቅን ብሩርን የብልናን ዘለና ግን ብስም ኢየሱስ ክርስቶስ ተፈወስ ምስ በልዎ ዝተፈወሰ ሕጂውን በኣና ክትዓይ ፍቓደኛ ኢኻ እሞ ንሕና ድኹማት ባሮትካ ንጽዋዓካ ኣለና ነቶም ኩሎም ዘክሩና ንዝበሉና ካብ ሕማሞም ክፍወሱ ብስም ኢየሱስ ክርስቶስ ካብ ሕማምኩም ተፈወሱ ዝብል ቃል ንዓኻ ኣሚንና ነውፅእ ኣለና እሞ ካብ ሕማሞም ፈውሶም ኦ ጎይታ ንሃገርና ንህዝብና ነገረባብትና ሰላምካን ረድኤትካን ኣውርዘልና ዝሓለፈ መከላከልካ ብዓይኒ ምሕረትካ ጠምተና ንፋስ ሰላም አንፍሰልና ልቢ ኩሎም መራሕቲ ክትንክፍ ንህዝቦም ናብ ሰላም ናብ ፍቅሪ ናብ ሓድነት ናብ ህድኣት ናብ በረኸት ንዓድና ተመሊስና ነመስግነሉ እምበር ተሰዲድና ንሕጎሰሉ ከይኸውን ክትምልሰልና ንልምነካ ኣለና ቅዱስ እግዚአብሔር አምላኽና ብዓብዩ ድማ ነብስና ናባኻ ናብቲ ህይወት ዝኾንካ ክንላገብ ንስኻ ዘለኻዮ ህይወት ኣለዎ ናይ ዘለኣለም ህይወት እሞ ምሳኻ ክንነብር ምርጫና ዝኽኸውን ናይ ትብዓት ክንውስን ንትብዓት ክትበና ጸጋኻ ከተብዝሓልና ንልምነካ ኣለና ምስተውዓልካ ሃበና ከምቲ ንሃዋርያት ዝመሃልካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ክፋት ሕነና እምበራ ፈተና ይተትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ኢኺ ምስጋኾን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ንስበረኽቲ ኢኺ ፍረ ማሕፀንኩም ብሩኽ እዩ ኦም ልተጸጋ እግዚኣብሔር ምሳኺ ወብቲ ዝደስ ይበልኪ ሓጢኣትና ንኽሓድገልና ናብ ፍትወ ኢየሱስ ክርስቶስ ምንታና ምሕረት ለምንልና ኣሜን